ዝጸፈፈ እልድያት፣ ዝማዕረገ ስፌት። cristafordresses.com። ዝመረጽክዮ ዲዛይን ብልክዕ ማዕቀንኪ። cristafordress.com። ኣብ ሰዓቱን ቆጸርኡን ዘብጽሕ ኢስት ኣፍሮ ድረስ። ብዙሕ ምርጫ ብርትዓዊ ዋጋ። ኣብ eastafrodress.com። ብውሕሉላት ዲዛይነራት ዝተጠልፉ ናይ መነን ዙርያታት፣ ናይ ኣኽሱም ጥልፍታት፣ ከምኡውን በብግዚኡ ዝወጹ ሓደሽቲ ፋሽናት ኣብ ኢስት ኣፍሮ ድረስ ኣለኩም። Choice is yours. The choice is yours. The choice. The choice is yours. eastafrodress.com። ሰላም ፍትዋት ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ሰላምን ጥዕናን ክስዕበኩም እንዳተመነኹ፣ ኣብ ናይ ዕረፍቲ ግዜኹም ብኣና ኣቢልኩም ትዘናግዑ፣ ትዛነዩ፣ ከምኡ እውን ገለ ትመሃሩ ክትህሉ ተስፋ እንዳገበርኩ፣ ንሎማዓንቲ ፍልይ ዝበለ መደብ ኢና ሒዝናልኩም መፂና ዘለና። ራሄሌ፣ ማይክ። ሕራይ። እወ፣ ከምዚ ሄለን ዝበለቶ ገዲም ስነ ጥበባዊት፣ ኣውራሲት፣ ክብርቲ ሰናይት ሓጎስ ምሳና ኣላ። ውልዳታ እውን ምሳና ኣለዉ። ምሳና ሓቢርኩም ክትጸንሑ ድማ ንላበወኩም። ደጊምና ደጋጊምና ሰላምታ ኣይረሳዕናን። ዝዓዘዘን ዝኸበረን ሰላምታ ንዓኹም ይኹን። ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ ከምዚ ትከታተልዎ ዘለኹም ንስኻትኩም ባህ ኢልኩም መደባትና ክትከታተሉ ንሕና ዘይንጽዕሮን ዘይንደኽሞን ነገር የለን እሞ፣ ንስኻትኩም ድማ ተሓጒስኩም ብባህታ ንመደባትና ክትከታተሉ በዚ ኣጋጣሚ እዚ ንዕድም። ሎማዓንቲ ፍልይ ዝበለ መደብ ኢና ሒዝና ዘለና። ኣብ ተስዓታት ካብ ዝተቐላቐለት ተዋሳኢት፣ ናይ ሽዑ ጀማሪት፣ ናይ ሎሚ ድማ ኣውራሲት። ንጽህናን ግሉጽነትን ዘሰነዮ ሰሓቕ ዝመለለይኣ፣ ኣፍካ ዘይትኽድን ንፍዕቲ ኮሜድያን፣ ጥበብ ዝሓደራ ምኩርቲ ተዋሳኢት፣ ዘሪኣ ዘፍረየት ንፍዕትን በላሕን ኣደ። ኣብዚ ቅድሜና ኣዝያ ጽብቕቲ ንሳን ደቃን ወቂባ በሪቓ መጽያ ዘላ ሰናይት ሓጎስ እያ። እንኳዕ ደሓን መጻኺ ሰኒ። እንኳዕ ደሓን ጸናሕኩም። ኣይተዕብዩለይ። ግባእኪ ናትኪ። የቐንየለይ፣ ኣዝየ ዘመስግነኩም። ተዌ ኩልኹም ማለት እዩ። ካሜራማናትና ብሓፈሻ፣ ነዚ ዕድመ እዚ ከምዚ ዓይነት ኣድንቖት ጌርኩም ንዓና፣ ንዓይ ምስ ደቀይ ብምቕራብኩምን ብምሕሳብኩምን ንኹልኹም እየ ዘመስግን። ደሓር እስካዕ ክኩ እንዶ ኸዓ ኣይተዕብየለይ። ዓባይ እንዲኺ ሰኒ ሓፍተይ። እንታይ ድዩ፣ እንታይ ድያ ገሪማትኒ እዛ ዓባይ ትብል ቃል? ከይወዳእክያ ከለኺ ሓለፍክያ። ተስዓታት፣ ተስዓታት ትብላስ። ኣቲ ጓል ክንደይ ዶ ኸውን ዶ? Thank you, thank you፣ ቀኒ። ኦኬ፣ ብጣዕሚ ጽቡቕ። ተዓዘብትና እውን ሃንቀውታ መታን ከይንውድኦ። ብመጀመርያ ንሕና እውን ብውክልና ናይ ህድሞና ነባሪ ቲቪ ንዕድሜና ኣኽቢርኪ ምስዞም ውቁባት ደቅኺ ኣብዚ ብምርካብኪ ኣዚና ኢና ነመስግን። መደብና መታን ክንጅምሮ እስኪ፣ ምስዞም ውላድኪ ከኣ እስኪ ኣላልይና። ቀዳመይቲ ካባላና፣ ብናይ ገዛና ቋንቋ ማለት እዩ። ካባላና፣ ካባላና ክብርቲ እያ። ሶሪ። ረይ በሉ፣ ሓዊሰ፣ ኣዮ፣ የእርጋን መጽያ። ኣይትከየፊ፣ ወይ ሰበይ ኮንክን ኣይትከየፊ፣ ረይላ። ብናይ ገዛና ቋንቋ፣ በኳላና ማለት በኹሪ ማለት እዩ። ሜለ እያ ማለት እዩ። ቀዳመይቲ ጓለይ ሜለ እያ። ካልኣይ ከዓ ላሜክ፣ ላሚተይ ከዓ ካልኣይ ማለት እዩ። ቅዱሰይ ከዓ ኣብ መንጎ ኣሎ። ሓይሉ ኣብ ኤዲት እዩ። ካልእ ካልእ ጥበባት ከዓ ብዙሕ ናይ ፊዚክስ ነገራት ከዓ ክስተያት የብል እዩ። ንፉዕ እዩ። ሕጂ፣ ምሳና ኣብ ቀረባ ግዜ ደሓን ክመጽእ ክኸውን እዩ። ይዳለው ኣሎ ንሳዋ መስለኒ። ቢዚ እዩ ዘሎ ምቅርራባትን መጽናዕትን ክስታይ ኮይኑ ኣሎ። እዎ ማለት እዩ። ቅዱሰይ ማለት እዩ። ሳልሳይ እስራኤል። ራብዐይቲ ከዓ ክብረተይ። ካባላና ከዓ ራብዐይተይ ከዓ ናተይ ከዓ ሕሳስ ልደ። ኦ፣ ጽቡቕ ኢና ፈሪና። Thank you። እወ፣ እወ፣ ዜና እዩ። እወ፣ እግዚኣብሔር ይመስገን። ኣሜን። ሓይሊ ኣምላኽ እዩ። ተመስገን ኣምላኽ። ኣዚኹም ደስ ትብሉ ስድራ ኢኹም። ሰኑየ ከም ዓባይ ኣርቲስት ከም ኣላትና እንደበልና ንምክሓልኪ ኮሜድያን እውን ምስ ደቅኺ ከተላልይና ጸኒሕኪ እሞ ኣርቲስት ምዃንን ቆልዑት ምዕባይን እንታይ ብድሆ እዩ ዘለዎ? ከቢድ እዩ። ኣርቲስት ምዃን ከምቲ ብንእሽነትና ብንእስነትና እንደልዮ ዝነበርናን ወይ ከምቲ ትነብሮን ክትሪኦ ብማዕዶ በበይኑ እዩ። ሕጂ እቲ ኩሉ ሻዕ ተሰሪሑ ክትሪኦ ከለኻ፣ ኣክተር ክትሪኦ ከለኻ፣ ከምዚ ክኸውን እየ ተዋሳኢት፣ ከምዚ ክኸውን እየ፣ ከምዚ፣ እዋ፣ ከምዚ ክኸውን እየ ገለ ኢኻ ትብል። ኣብ ህይወትካ ግን ብጣዕሚ እዩ ከቢድ። ከምኡ ኣብ ምዕባይ ቆልዑት ከዓ ከምኡ። ሕጂ ተዋሳኢ መሲልካ ክትረአ ገለ ጥራይ ዘይኮነ፣ ንኩሉ ንክትክእሎ ክኢልካዮ ንክትከይድ ዘሎ ናይ ህይወት ሓርጎፅጎፅ ከዓ ማራ ማዕሪኡ ይኸብድ ማለት እዩ። ሽዑኡ ከምቲ ክትፃወቶን ትላገፆን ወይ እውን ባህርያትካ ኮይንካ ክሳይ ትዛነዮን ከዓ ቆልዑት ምዕባይ ከዓ ደዛኒ ኣይኮነን። ሽዑ ኩሉ ንሳት ምስ ተናወፀካ ወይ እውን ምስ ተሓወሰካ ሓደ ሓደ ግዜ ኣንቴናኻ ጠፋእካ ማለት ግን ቀሊል ኣይኮነን። ግን እግዚኣብሔር መስገን ስድራይ ኣተዓብዮምኒ እዮም። ሳላታቶም ደገፍ እግዚኣብሔር መስገን። ደቀይ እናገደፍኩ ደ ገለ ገለ ደ ክሰርሕ ክወፅእ ከለኹ ሓጊዞምኒ እዮም እግዚኣብሔር መስገን። ክኢልናዮ ከዓ ብሓይሊ ኣምላኽ እየ ድብል እምበር ከቢድ እዩ። ብጣዕሚ ከቢድ እዩ። ድሓር ኣርቲ ማለት ከዓ ከምዚ ክዳን ንሓፅቦ ወይ እውን ካልእ ስራሕ ንሰርሖ ወይ ከምዚ ናይ ጉልበት ስራሕ ወይ ናይ ሸቐጥ ዝኾነ ኣይኮነን። ናይ ርእሲ እዩ፣ ናይ ሙድ እዩ። ስለዚ ሙድካ እንድሕር ደኣ ጥዑይ ክመፀልካ ኮይኑ ውሽጥኻ ክርግእ ኣለዎ። ቅሱን ህይወት ወይ ከዓ ዝተረጋግአ መንፈስካ ናብኡ ዘዕድም መንፈስ ክኸውን ኣለዎ። ርጊእኻ ሽዑ ነቲ ሙድካ መሲልካ ክትሰርሕ፣ ትባላሓት፣ ፊልምታት ክትርኢ። ኣብ ህይወቱ ሓደ ተዋሳኢ ረኣይን ሰማዕን መስተውዓልን ክኸውን ኣለዎ። ንመሃር ነርና 94 በዓል መንግስተ ሰማያት ተወርሶ፣ ኣብርሃም ሃብተኣብ፣ በዓል ኳዳ፣ በዓል ተስፉ ነይተኸለ ክምህሩና ከለዉ ብ94 ቀዳማይ ዙርያ ዝኸደሉ ግዜ ማለት እዩ። በዓል ታፍላ፣ በዓል መሽሙ፣ ከምኡ ንበሃል ነርና፣ ንመሃር ነርና። ሓደ ኣርቲስት፣ ሓደ ተዋሳኢ ረኣይን ኣብ ህይወቱ ረኣይን መስተውዓልን ክኸውን ኣለዎ። በቃ ግን ንስኻ ረኣይን መስተውዓልን እንዳኾንካ ወላ ክትከውን እንዳደለኻ ግን ቀልጢፍካ ከምዛ ናተይ ኣብ ናብራ እቱ ትብል እሞ ተሓወሰካ ካልእ ነገር እምበር ኣነሲ እንድዒ ደሓን እዩ ግን ፅቡቕ። ፅቡቕ ሰኒ ሓፍተይ። መቸም በተዓባብያ ደቅኺ ኣዚኺ ዕውትቲ ኢኺ፣ ኣዚኺ ሕጉስቲ ኢኺ። እስኺ ጥራይ ዘይኮንኪ ካብ ማህፀንኪ ወሊድክዮም ነዚ ፍርያት እዚ በቂዕኪ ዘለኺ ሰኒ ሓፍተይ፣ ንረኣይኺ፣ ንቐራቢኺ፣ ንፈላጢኺ ኩሉ ዘሕጉስ ውፅኢት ዘለዎም ውላድ እዮም ዘለውኺ። ብጠባዮም፣ ብባህሪኦም፣ ከምኡ እውን ብትምህርቶም ንኹልና ይሃበና ይሃብካ ዝበሃሉ ውላድ እዮም ዘለውኺ ሰኒ ሓፍተይ። ዕድለኛ ኢኺ። እስኪ ካብቲ ኣተዓባብያ ሜላኺ እስኪ ቁሩብ ኣብርህ ኣብልልና። ንኹልና ከዓ ዝዓበየ ትምህርቲ ክኾነና። ሓለፋ ሰበይ ገይረ ማለት ምናልባት ከምዚ ተመነዩ ክበኩም እዩ ዝበሃል ነገር ፅቡቅ ተመነዩ ይብለካ ነይሩ ኣባ። ኣነ ኣርባዕተ እየ ዝወልድ፣ ክልተ ጓል ክልተ ወዲ እየ ዝብል ነይረ። ከምዚ ንእሽተይ ኮንካ ትዛረብ ከለኻ ኣርባዕተ እየ ዝወልድ። እንታይ ኢኹም ትብሉ? ኣርባዕተ ብሉፃት ክኾኑለይ ከምዚ። ሕጂ ትምኒታት ጥራይ ዘይኮነ ብሓይሊ ኣምላኽ ወይለይ ካልተ ዝምነዮም ከምኡ ሃበኒ ዶ? ኣይናተይ ናይ ፈጣሪ ይመልኣሎም። ስጋብ ሕጂ መሰረት ኣትሒዘዮም እየ ድብል ኣነ። ናይ ፈጣሪ ነገር እዩ። ሕጂ እውን ብሓይሉ ብጥበቡ ኩሉ ወላዲ ንውላዱ ይፅዕር ኣይኮነን፣ ዘይምነይ ኣይኮነን፣ ኩሉ ነገር ብዙሕ ዘይገብር ነገር ኣይኮነን። ግን ናይ ሓይሊ ኣምላኽ እየ ድብሎ። ሕጂ ሓደ ሓደ ግዜ ከምቲ ዝያዳ ክኾኑለይ ዝደለዮ ይስስዕ ድየ ኮይነ ወይ ከዓ ይደሊ ድየ ኮይነ፣ ኡፍ፣ ተመስገን ካብ ሳሕቲ፣ ተመስገን ካ ደሓነ፣ ካብ ሕጂ ከዓ ናትካ እዩ ይብል ማለት እዩ። እቲ መሰረት ንምትሓዝ ግን ትምህርቲ ብሉፃት ክኾኑ ኣለዎም፣ ትምህርቲ ክመሃሩ ኣለዎም፣ ክሕዙ ኣለዎም፣ ገለ ገለ ኣለካ ምሽ? ኣብ ናይ ስራሕ ነጠፍጠፍ ናይ ገዛ ጥራይ ዘይኮነ ትምህርቲ ወድን ጓልን ከይፈለየ ኣብ ገዛ ንፉዓት ክኾኑ ኣለዎም። ገለ ከምሳት ኣረዳድኣ ነይሩኒ። እንተ ተዓባብየ ኣብ መንጎ ወዳት ጓል በይነይ ኮይነ ድየ ናይ ገዛ ቁርቁስ ገለ ሓገዛት እስእን ነይረ። ድሌታት ናይ ትምህርቲ ናተይ ድዩ ናይ ኣባ ብዙሕ ድሌታት ከምዚ ስለ ዝነበረኒ ከንክሶም ኣለኒ ከምዚ ዝብል ነይሩኒ። እግዚኣብሔር ይመስገን። ሜለ ከዓ ሓንሳእ ምስ ነኸሰት ከዓ ኩሎም ነኺሶም ከዓ ብኡ ብኡ ከዓ እቲ ብልጫ ሓንሳእ ተለሚድካዮ ከዓ ይወራረስ ማለት ስስዕ ትደሊ። ሽዑ እዚኣ ተተጋገየ፣ ኣነስ እዚኣ ክጋገይ እንዳበለ ክኸይድ ሽዑ ኣነስ እዚኣ ክጋገይ ትብል። ሓንቲ ነገር ሓንቲ ነጥቢ ሽዑ በልበል እናበልካ ቤት ትምህርቲ ትረአ። ንምንታይ ከምዚኣ? ከምዚ ክህሉ እዩ ንወድኺ። ወደይ ሕጂ ከማን ኣይኣኸለን። ንምንታይ ኣፍኪ መሊእኪ ተመኪሕክሉ፣ ምሒልክሉ ኢላ ሓደ መዓልቲ ኣብ ደጓዓሊ ምስ ከደ ላሚተይ ጄኤንኤፍ ክትዕረይ ከላ ማለት እዩ። እዚኣ ናይ ሕጂ ኢራፋ ኢላ ክትዕረይ ከላ ወደይ ተጋግዩ ኣይተጋገየን ኤክስ ሂብኩሞ ኢለዮም። እዚ ተሰሚዕዎ እቲ ናይ ነጥቢ ማለት እዩ። ከይደ ምስ ተኻታዕኹ ክንዲ ብፁሕ ውላድካ ኣይትመሓል። ሕጂ ንእሽተይ ሓወይ ኣይበፅሐን ወደይ ትብልዮም ከምዚ ኢሎምኒ። ወደይ እኮ ኣይበፅሐን ትብልዮም። ኣይኮነን፣ ኣይተጋገየን ኢለዮም። ሓንቲ ነጥቢ እያ እዚኣ። ኣይተጋገየን ነጥቢ እያ። ሞስ ንብፁሕ ወላድካ ኣይትምሓል ኢሉ ተኻቲዕን መምህር ገለ ኢለዮስ። ግን እዋ ኣይበፅሐን ትብልዮም ብስምዒት ሽዑ ሳሚታ። እወ፣ ሕጂ ኣነ ግን ከምኡ ይበልክዎም፣ ግን ኣነ ኣይተጋገየን ወደይ ኢለ ተኻቲዐ። ዘ ሴም ታይም ከዓኒ ምንኣሱ እስራኤል ማለት እዩ፣ ቅዱሰይ ከዓኒ መምህር ምስ ኣበለ ሕክያ ደኣ ንጥያጢጠ እያ እምበር መስለኒ። ሕጂ ይስምዓካ እዩ እቲ ናይ ነጥቢ ማለት እዩ። ሰበይ ከም ግን ገዛ። ሓንቲ ቢንጎ ረኺብኪ ማለት እዩ። ብዛዕባ ናይ ብዙሕ ስቶሪ እኮ እዩ ዘሎ ኮይኑ፣ ኣዝዩ ብዙሕ ስቶሪ ኣሎ ኮይኑ፣ ከምኡ ሓንሳብ ጀመርካ ይመፀልካ። መምህሩ ሽዑ መፈላለዪ ስኢናትሎም ሲ፣ እቲ መወዳድርቱ ንቅዱሰይ ከዓኒ፣ ሕጂ ኩሎም እቲ ጌጋታት ኣይትፅበዮ፣ ንስኻ ኣይትቕበሎን ኢኻ፣ ብሳክት ንክትከይድ ነጥቢ ከዓ እሞ ከዓ ብሳክት ከዓ ዋላ እቶም ቆልዑ ንሳቶም ከዓ ኣይቀበልዎን እዮም። ኣነ ከዓ እሱ ምቕባሎም ከዓ ይሕመኒ ኣሎ። ንምንታይ ኣምፂኦሞ ከለዉ ዝጋገዩ ጌጋ? ሕጂ ብሳክት ክጋገዩ ከለዉ ዋላ ሕርቕ ይብል። እዚ ምርባሕን ምንቃል ነተጋገኽስ ምድማር ተጋጊኺ ናይ ሜለ ርስዑ። ምድማር ትጋገይ ገለ እየ ዝብላ ሽዑ። ሽዑ ፈልከት ኢላ ካብታ ብጫ ክትሓልፍ የብላን ማለት እዩ። ሕጂ ከለልያ ሳስያ ነይራ። መገ ተጋጊ ማማ ካልኣይ ወፅኤ። እሱ ከዓ ካብቶም ኣፀቢቑ ጌጋታት ዝበሃል ደይቀበል ጠቕላላ ደይቅበሎ ኢኻ ቅዱስ ከዓ። ሽዑስ እዋ መምህር ኢለ ከይዳ ሽዑ። እዚ ወዲ ኣይተጋገየን። ከመይ ገይሩ ካልኣይ ይወፅእ? ኖ፣ እዚ ቆልዓ እዚ ንፉዕ እዩ፣ ገለ፣ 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 ኣቲ ተኸሻኽሽኒ ውሽጠየ። ኖ፣ እዚ እወ ይፈልጦ እየ ወደይ። ወደይ ሓያል ምዃኑ ፈልጦ እየ። ደይተጋገየ ንምንታይ ካልኣይ ብልጫ ወፂኡ ገለ ብላ። እሞ ገለ ምንሳት እዚ ሕጂ ናይ ኦራል እዩ ነይሩ፣ እዚ ዲክቴሽን እዩ ነይሩ። ሕጂ ሲ፣ ሩፍ ክብል ሲ፣ ሩፉን እዚ ፍሎርን ተጋጊ ገለ መለታት። ኣበይ ኣሎ እቲ ጌጋ? ኣነ ሩፍ ሓቲትክዮ፣ ፍሎር ኤንድ ሩፍ ኣይጠፍኦን ዶ መሊስዎ ዶ? ግን ዘለኪ ብምሉእ ከም ዝመልሱ ከዓ ፌተ ነለኪ ከዓ እቲ ወረቐቱ። ሽዑ ኣብ ወረቐት ነይሩ፣ ከምዚ ሕጂ ኣብ ጥራዝ ገለ ኣይኮነን፣ ኣብ ወረቓቕቲ ነይሩ እቲ ፈተናታት። ሽሙ ጥራይ ትወሃበካ፣ ብምሉኡ ራይት ራይት ምዃኑ ርኢኻ ሓሙሽተ ካብ ሓሙሽተ ገለ ገለ። ኢለ ምሳኻ ተኣኽዋስ። እንታይ እስከ ኮይኑ ጸኒሑ እቲ ሪዛልት እስከ? ነቲ ተምሃራይ ኣቦ ዳይሬክተር እዮም። ስለ ዝኾነስ ወደይ ከምዚኣ ሕምም ካብተን ዝሕማን እየን ከዓ እዚኣ ነገረ መንገድና። ሕጂ ጌጋታት ኣይትቕበሎን ኢኻ። እሶም ከምኡታት ኢሎም ከዓ ሰብ ስለ ዝነኽሱ ንዖም ከዓ ሞራሎም ክትንክፉኖ ኣይደሊን እየ። ኣብዚኣ ሰኑስ ጽቡቕ ነገር ኣዘኪርክኒ። ማለት ሲ እንታይ እዩ ሕጂ ንዓና ከማን ሲ ከይጀመርናስ በቃ ናብ ሰሓቕን ፍሽኽታን እወ፣ እወ። ኣነ ከዓ ሰኒ ብሰሓቕ እየ ዝፈልጠኪ። ሕጂ እንታይ እዩ ወላ እታ መደብና ከማን ሲ ብሰሓቕ ጀሚርካ። ብሓቂ። ሓካይም ከዓ እንታይ ይብሉ እቶም ናይ ሰብ፣ ናይ ጥዕና ሰብ ሞያ ሲ፣ ሰሓቕ ሲ ጥዕና እዮም ዝብሉ። ሓቂ። እወ። ሕጂ ሰኒ ኣነስ ህይወት ክሲ ይረኣየኒ ነው። ሕጂ ኣብኡ ከለኹ ኣልግብ ኣቢለ ክሓተኪ ሲ፣ ማይኬ። ሰሓቕ ንዓኺ ሲ እንታይ እዩ? እስኪ ንገርና ህይወት በቃ። ሰሓቕ እንዲ ልምዱ ስን ዘለኹ። እሱ እኮ ስን ከለኹ ሰሓቕ። ባባይ ሓደ ቅነሲ ሰናይ ጓል ይዕርፍ፣ ሓንሳብ ይዕርፍ ኢሉኒ ባባይ። እወኒ፣ ኣቶ ባባይ ሎሚ ድሕርኒ ስሒቐ ግደፈኒ ክስሕቐ። ኪዱ ስሓቕ፣ ስሓቕ፣ ስሓቕ። በርከ ስእኑ እየ ትስሓቕ። ክስእኑ ኩላ ካፍ መዓት እዩ። ብጣዕሚ እየ ሎሚ ዝስእኑ ከማን ዘለኹ። ሲሪየስ እዩ ነዮ። ዝስእኖ ኣለኹ ሎሚ። ስሓቅ ብጣዕሚ እየ ይስእኖ፣ ብጣዕሚ በቃ ይስእኖ ከማን። ክስእኖ ኩላ ካፍ መዓት እዩ። ኣታ ክድሕሪ ክንደይ ስሒቐ ይብል። መዓስ ከምኡ እብል? ናይ ልበይ ገለ ድያ ስሓቕ ክትም ኢለ ዝሰሓቅኩ። ዋላ ንዓኹም ደማ ክትኮን ትኽእል እኮ እያ። ንዓይ ክርትም ተብለና ሓደ ሓደ ግዜ። ውይ፣ ከምዚ ኢለ ከብደይ ስሕቕ እስኪ እንታይ ገይረ? ኡፍ። ሓሳብ ተብዝሕለኽ ናይ ማለት ቅናያተይ፣ እኮ ማራ፣ ማራ። ሓሳብ ተብዝሕለኽ። ስሓቅ ህይወት ስለ ዘለዎ። ማራ። ዋላ እቲ ጆክ ዋላ ስሓቅ ሲኒ ገብሮ ኸዓ። ስለ ዘለዎ ንዓናስ ህይወት በና ኣሎ፣ ኖ? ናይ ብሓቂ። ደልዩ ኢኻ ድኸዳ። ደስ ብለካ እያ። ደልዩ፣ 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 ደልዩ ሰናይ ታበላ ኢሉ ይስሓቅ ድኸይድ። ናብ ካልእ ሰብ ኣይከይድን እዩ። ውይ፣ ረኪት እያ። ኣኽለዊ ኣበየና ኣለሃ፣ እኔ ስሓቅ። ውይ፣ ከፍ፣ ከፍ፣ ኣበይካ ከሎ። ሓቃ፣ ከምዚ ራሄላ ክትብሎ ጸንሐት፣ ስሓቅ ነቲ ዝደልዮ ሰብ እዩ ዝመጾ። ሲሪየስ፣ ብሓቂ። ብሓቂ። ሓደ ሓደ ግዜ ሓርቅ ከለዉ፣ ኣላ ፋቻ ዘይኮነ ልዕል ኣቢላ መልኩ ስሑቕ ደርፍ ገለ መለ፣ ደለ ነገር ኣልዒለ ኣላጋጽ። ድሕሪ ሓሪቐ ማራ። እይ፣ ተመጺልካ ደሓን እዩ፣ ስሓቅ መቸም እምበር ቀሊል እዩ ሃኒ። እስከ ናብ ፍቕሪ ኸ ክንመልሰኩም። ከምዚ ንርእየኩም ዘለና ኣብ ቅድሜና ዘለኹም ኣብዛ ናይ ሓጻር ግዜ መጺኹም ክሳብ እታ ንቀራረብ ዝነበርኩማ ግዜ ኣብ ነንሓድሕድኩም ዘለኩም ክብረት ፍቕሪ ክንሪኦ ጸኒሕና ኢና። ኣብ ገዛኹም ዘላ ፍቕሪ እስከ ከመይ ትመስል ሰኒ? ከመይ እያ? ቀዳምነት ደሓን ንሰኑ፣ ሰኑ ባዕልኻ። ሰኑ ባዕላ። ሕግዝዋ ትበሉ ኢኹም ግን ሰኑ ክትምልሰልና ደስ ምበለና። ወላ ሓንቲ ከምዚኣ ትርእያ እያ። ሓንሳብ ሓንሳብ ከምቲ ብንእሽኦም ዘለዉ ዝመስለኒ፣ ክመስለኒ ክእል ጎቢዞም ክሪኦም ከለኹ፣ ኣታ ከምዚ እንዶ፣ ኣታ ከምዚ እንዶ ዝበሃል ግን ኣብኡ ከለኻ ኻኒ ክስታይ ትኾን። ምኽንያቱ ስዕረካ እዩ እቲ ዘዕበየካ፣ ፍቕርስ ይስዕረካ እዩ፣ ከምዚ ላግፂ ገለ መለ ክስታይ። ሕጂ ማማ እዚኣ ናይ ብሓቂ፣ ናይ ብሓቂ ማማ፣ እዚ ሕርክን እያ ፀኒሕኪ ማማ፣ እዚኣ ናይ ብሓቂ ሕጂ ላግፂ ኮነተን ትብለኒ ቅረተይ፣ ክመልሳ ገለ ደሊ ገለ በዲልያ ድየ ኢለ ገለ ገለ፣ ማማ እዚኣ ተስርቃ ኮነት፣ ናይ ብሓቂ ሕርክን ኣለዎ ገለታት ገለ ብሉኒ፣ ንፉና ናርኪብኩም ገለታት እብል፣ መሻለካ። ከማይ እንታይ እሞ? ሰኣብቲ ፍቕሪ ሲ ናይ ውሉድን ወላድን ናይ ምንቕቓፍ ናይ ምብሃል ነገር ኣሎ። ኣሎ እንዶ? እዋ። ግድን እዩ ከዓ ስኽህሉ። ሽዑ ኣነ ወላዲት እንደ ክትብል ከዓ ትደሊ እንዲኻ ከዓ ገለ ነገር ንግር ተብል ገለ ገለ። መሳተይ እንዲም ኮይኖም ተዋሪደ፣ ሪኸዮ። ሽዑ ኣነ እንደ ኢልካ ሽዑ ክሳት ትብል ከለኻ፣ ማማ እዚ ላግፂ እዩ፣ ግደፍኒ እዚ ላግፂ እዚ ናትኪ ምህራም ጓዓይሽ። ካብዚ ናትኪ ገለ ገለ። ሽዑ ክረቲ ትፈልጣ ኣላ ሓንቲ። ሓንቲ ትብል ኣላ ክብረተይ፣ ማማ እኮ ዋላ ቢራ ኣይተረመካ ገለ ትብል እያ። ንገርዮም። ሕጂ እዚኣ ተስሕቕ እያ? ኣራሲ ነበር ኖርማል እያ። ካብተን ደስ ገለ ኣላ ብውሽጢ ማለት እያ እዚኣ። እወ፣ እወ፣ እወ። ወላዲ ኮይንካ ድሒርካ ክትሓስቦ ከለኻ የስሕቐካ እዩ ሜሌ። ወረ ኣላታ ካልእ ቋንቋ ደሓን። ክትነግረና ኢኺ። ሰናትና። ኣይንገርፈኩም ኣለና፣ ዓም ብገዛ። ንሳ ክትነግረካ፣ ኣነ ደኣ እንታይ ዶ ሕክያ ክእል ኢና ብጀካ ምግያጽ። እዚ ንገርያ። እንታይ እዩ? ኣይዘከርኳ እንተ ካልእ። እወ፣ ጽቡቕ ላንጉዌጅ ኣሎ፣ ሓቂ ዘረባ። ብፍላይ ኣነ ቆልዓ ከለኹ ዶ ይርስዓኒ ድነበረ፣ ኣይትቃጣዕኒ፣ ኣይትቀጣቐጥን፣ ከምዚ ብማህረምቲ ኣይትተሃራረምን እያ። ብዓይና ግን ብጣዕሚ እያ ቀጺዓ ትውደአኪ። ቆልዓ ከለኹ፣ ቀዳማይ ካልኣይ ክፍሊ ከለኹ ዘይርስዓኒ። ሕጂ ነገራት ንግበርለይ ኣይብላን እየ ነይረ። ከይበልኳ ትገብረለይ እየ ነይራ። ኣነ ኸዓ ናቹራሊ ስክፍቲ ነገር እየ ነይረ። ሕጂ ከለኻ ትናበብ ዓይነት ምሽ ኣሎ ተለዋ፣ በቃ ልዕሊ ነብሳ ከም ትገብረለይ ትፈልጥ እየ። ተዘይኮይኑ ኸዓ ኣነ ከሰክፋ የብለይን፣ ስቕ ክብል ኣለኒ። ዳት ማች ቆልዓ ከለኹ ዋላ ዝተሓላሊኻ ትኸይድ ገለ ነይርና። ሕጂ ከምኡ ባህሪ ኣለዋ ኸዓ ማማ፣ ከምዚ ብኢዳ ክስታይ ገለ ኣይትብለካን እያ። ኣለዋ ግን፣ I don't know፣ ንሳ ጥራይ ትፈልጠን ኣለዋ። መቕፅዒ ነገር ስቕ ድያ ትብል፣ ዋላ ገጽ ድያ ትኸልአካ፣ I don't know። ብፍላይ ቆልዓ ኮንካ ኣለዋ ጽቡቕ ገይረን ፊል ትገብረኻ ነገር። ሕጂ ተረዲኣትካ ኣላ ጽቡቕ ገይራ። እታ እንታይ እያ እታ ኩነታት? ገለ ገለ ጽቡቕ ገይራ ተረዲኣትካ ኣላ። ተቢልካ ተወሓሒጥካ ጽቡቕ ክስታይ ተገይርካያ ጽቡቕ ተዘይኮይኑ። እሞ ደሓን ከም ምስጢር ዳሕራይ ክትነግረና እያ ማለት እዩ። ደሓር ክንገር ኢና። ሕጂ ናብ በቃ ንሰግር። ጽቡቕ፣ ጽቡቕ ሰኒ ሓፍተይ፣ ዕላል ምሳኺ ምቁር እዩ ኩሉ ግዜ። ደስ ኢልና ኢና ኸዓ ንሰምዓኪ። ንሰኑ ዝበዝሑ ተዓዘብትና ኣብ ዝበዝሕ መድረኻት ድሕረ ባይታኣ ኩሉ ይፈልጥዎ እዮም። ሕጂ ግን ፍልይ ብዝበለ እቶም ውሉዳታ፣ ብርሃን ዝኾኑ ውሉዳታ እውን ሒዛ መጺኣ ስለ ዘላ፣ ድሕረ ባይታ ናቶም ክንዕልሎም ኢና። ዕላል ናባኹም እዩ። ንሰኑ ኸዓ ቁሩብ ዕርፍ ከነብላ፣ ማይ ከኣ ስቲ ክተብለልና ሰኑ ሓፍተይ። ተርኪ ጸኒሑ ምትረፍ ሲነ ዲኣ ኣንታ ፈልጠክን ድየ? ፈልጠክን ድየ ኣነ ደኣ? በቃ በቶም ጎረስቲ ሕጂ ክንከይድ። እወ፣ እወ። እስኪ ናባኹም እዩ ሕቶና። ቅድም ድሕረ ባይታኹም፣ ምሉእ ሽምኩም፣ ዘለኹሞ ደረጃ ስራሕ ወይ እውን ትምህርቲ፣ ብድሕሪኡ ድማ ኣተዓባብያኹም፣ ኣብ ገዛኹም ዘሎ ኣተዓባብያ ከመይ ዓቢኹም? ብሄሪሞ ክንጅምር ኢና፣ እንዳቐጸልና ናብ ላሙ፣ ድሓር ድማ ናብ ክብረተይ ክንከይድ ኢና። ኣነ ሄርሜላ ግርማይ እየ ዝበሃል። ማማ እኳ ሜሊ እያ ክትብለኒ ደሊ ነይራ ቆልዓ ከለኹ ምስ ተወለድኩ። ኣጋጣሚ ሄርሜላ ስዒራ ሽዑ መስለኒ፣ ግን ሜለ ኢላ ስለ ትጽውዐኒ ነበረት ምሳይ ዓብያ። ምሳይ ዓብያ፣ ወላ ትዕብልለይ ኣነ እታ ሄርሜላ ሽመይ፣ ኣነ ኸዓ ይጸልኣን ይፈትዋ እየ። ሶ ክልቲኤን ሓደ እየን። ኣነ ቦኽሪ እየ ብገዛና። መጀመርታ ኣብ ቤት ትምህርቲ ፍልጠት፣ እዚ ናይ ሕጂ ቤት ትምህርቲ ፍልጠት ዘሎ ሽዑ ቤት ትምህርቲ ሰላም ዝነበረ ቀዳማይን ካልኣይን ክፍሊ ተማሂረ፣ ሽዑ ቤት ትምህርቲ ኢራፋ ኢለ ቀጺለ፣ ድሓር ዳሉል፣ ድሓር ይስሐቅ ተወልደ መድህን፣ ደንሳዋ ወሪድና፣ ድሕሪኡ ማይ ነፍሒ ጆይን ገይረ፣ ኮምፒውተር ሳይንስ ነይሩ ዲፓርትመንተይ። ኦኬ፣ ሕጂ ኸዓ ኣብ ሞር ኣብዚ ናይ ኣርት ነገር ጸቅጥ ኣለኹ፣ ኣብዚ ናይ ኣርት ስራሕ ማለት እዩ፣ ከም ተዋሳኢት ኣክትረስ ማለት እዩ። ድርሰታት ከዓ ኣለዎ ንጸሓሕፍ፣ ድጸሓሕፎ ድፈታትኖ። ድሰራሕናዮ ከማን ኣላ ሪሰንትሊ፣ ኣብዚ ግዜ፣ ኣብዚ ቀረባ፣ ኖ፣ ካብ ቅድም ኢና ነብል ነርና ምስ ማም፣ ኮኦፕሬት ነገር ጌርና። ሕጂ ኣብዚ ቀረባ ግዜ ከዓ ኣላ ሞር ብሙሉእ ሓይልና ጌርና ድሰራሕናያ ናይ ገጠር ስቶሪ። ክትዝርጋሕ ቀሪባ ኣላ ኣብዚ ቀረባ ግዜ። ምንባብ ገለ ከዓ ፈቱ እየ፣ ሙቪ ምርኣይ፣ ዶኩመንታሪ ፊልምስ ምርኣይ ገለ ከዓ ናቲ ሆቢ ኣለኒ። ካልእ እንታይ? ብጣዕሚ ጽቡቕ። እንኳዕ ደሓን መጻእና ናብቲ ዓዲ ካልእ። እንኳዕ ደሓን ጸናሕና። እንኳዕ ኣሰር ትኽተላ ኣለኺ ብዓቢኡ ከዓ። Thank you። ላሜክ? ኦኬ። ኣነ ላሜክ ይበሃል። ላሜክ ግርማይ። ኣነ ኸዓ እንታይ እሞ ማለት የቐንየልና ህድሞና ገለ ኣኽቢርኩም ዓበይቲ ሰባት ኢኹም እንታይ ንኽብለኩም ኢና። እቲ እወ እንታይ ዝበሃል መሃር ነይረ፣ ዳማርያም እየ ዝመሃር ነይረ። ሓቂ ዘረባ ማማ ብዙሕ ፃዕሪ ገይራትለያ ንዓይ ንኹላትና ማለት እዩ። እንታይ እሞ ማማስ እንደይ ሰብኡት ኩኑ እያ ትብለና፣ በቃ ጀስት ሰብኡት ኩኑ ገለ ንስኹም ከዓ ሪስፔክት ጌርኩምና ከዓ ሪስፔክት ትግበሩና ባዕልኹም ክብረት ሃብኩም። ማይ ነፍሒ ኣግሪካልቸር ኢንጂነር ተማሂረ፣ ሕጂ ከዓ እንዳ ሕርሻ ተመዲበ ኣለኹ፣ እንዳ ሕርሻ ስራሕ ኣለኹ። በቃ ቴክኒሽያን ከምኡ እየ ዝሰርሕ ዘለኹ። ኣብ ኣርቲ ከዓኒ ንንእሽተይ ፍትን ደሊ ንእሽተይ ተርጒምና ነይርና፣ ገለ ምስ ማማ ኮይና ተርጒምና። ኣብዚ ኣጋጣሚ ክመስግኖም ዝደሊ ሰባት ኣለዉ። ብሰንኪ ኮሮና ኣይተረኣየትናን ገለ፣ ግን ብዙሓት ሰባት ሓጊዞም እዮም። ቶማስ መድሃኔ፣ ወላ ኤልያስ ሃሩን፣ ብዓብዩ ኤርሚለ ተዋሳኣይ፣ ማማ በቃ ብዙሓት ሰባት ሓጊዞምና እዮም፣ ሓጊዞምና እዮም። ጀስት ዋጎም ኣይሃብናዮምን፣ ግን በቃ እንታይ እሞ ክብሎም የቐንየልና ክብሎም ደሊ። ካልእ ኣብዚ ኣርቲ መፅእ ኣለኹ ብንእሽተይ ይሰርሕ ኣለኹ። ክሩ ኣለውኒ ዮያዳ ትበሃል ክሩላትኒ። ዮያዳ ኣምላኽ ፈልጥ ማለት እዩ። ብምንታይ ቋንቋ እዩ? ግእዝ እዮም ኢሎም እንቶም ዝነገሩንስ ግእዝ እዮም ኢሎም። ምናልባት ዕብራይስጥ ከይትኸውን ከዓ። ፅቡቕ ደሓን። ደሓን ኣብ መንጎ ክልቲኡ። ኣብ መንጎ ክልቲኡ። እቲ ዓቢ ነገር ትርጉማ እዩ። ትርጉም እዩ። ንፋዕ ሰባት እዮም። ሕጂ ከዓ ምስኦም ጀሚርና ኣለና። ኣዝዩ ፅቡቅ ነገር እዩ። እዛ ገዛና ሲ ዝፈስስ ሰሓቅ ጥራይ ዘይኮነስ ዝፈስስ ጥበብ እውን ኣለዋ ማለት እዩ። ክብረተይ እስከ ንቐፅል። ናብ ክብረተይ ከ ክንከይድ። ኣነ ከዓ ክብረት ትበሃል። ክብረት ሽመይ ማለት እዩ። ሕጂ ንታሽዓይ ሓሊፈ ኣብ ካቴድራል ተማሂረ ኣዚለ ሽዑ ብርጋለም 2 ዓመት ማለት እዩ። ኣብ ብድሕሪኡ ኣብ ኢራፋይለ ብድሕሪኡ ብዳሉል ሕጂ ናብ ታሽዓይ ሓሊፈ ኣለኹ። ኣበይ ቤት ትምህርቲ ክትመሃሪ ዘለኻ? ሕጂ ካልኣይ ደረጃ። እወ ብሕጂ እየ ክፈልጥ ኣበይ ከም ብሕጂ ግሬድ 8 ኢኺ። ነርኪ። እወ። ጀነራል ኢኺ ጌርኪ። እወ። ብጣዕሚ ፅቡቅ ክብረት። ኣዝዩ ደስ ዘብል ዕላላት ኢና ንቕፅል ዘለና። ብጣዕሚ። ደገለፅኪ እውን ኣብ ኣርቲ እውን ኣለኺ መስለኒ ከምዞም ኣሕዋትኪ ማለት ኣብ ገለ እውን ተራኺብና ኣለና መስለኒ። ካብ ብንእሽታ ኢላ ከይትሓልፋ ክፅበያ እየ። ፅቡቅ ጌርክስ ረኺብክንስ ኣለኺ ሕጂ። እስኪ ግለፅልና ኣብ ኣርቲ ከመይ እዩ ሓይልኺ? ምክንያቱ ሲ ነታ ዝረኸብክያ ሰብሲ ኣሸጊርክያ ንኽነርኪ ሽዑ። እስኪ ንገርለይ እስከ። እወ ኣነ ከዓ ይዋሳእ እየ ከምዚ ካብ ኣዚለ ክፍሊ ማለት ካብ ኣዚለ ክፍሊ ሲ ይዋሳእ ነይረ እየ ኣብኡ። ምናእሽቱ ኮይኑ ኣዚለ ክፍሊ ኮልና ብርጋለም ሲ ከምዚ መዛዘም ናይ ትምህርቲ ተዋሲአ ኣብኡ ኣርየ ማለት እዩ። ወላ እውን ኣብ 24 ጉንበት ከዓ ኣብ ጎደናታት ማለት እዩ ኣርየ እየ። ካብ ሽዑ ሲ ይዋሳእ ነይረ ደሓን ውዒ ዝበልኩ ስለ ዝነበርኩስ ይዋሳእ ነይረ እየ። ሕጂ እውን ይዋሳእ እየ ማለት ሲ ደሓን እየ። ግለፅያ ፅቡቅ ጌርኪ ኣብ ምንታይ ኢኺ ተዋሲእኪ? ካብ ዝተራኸብናላስ ኣብያ ሲ ምስ ማይክ ዝተራኸቡ። ምስ ሉሉ ሽኮር ደሓን ዶ? ከመይ ኣለኺ? ፅቡቅ። ሰይቲ ቢንያም ንስኺ ጥራሕ ከይትኾኒ። እወይ። ኣኬን ብለይ። ንዕስከ ሰዓት። ኣብ ካልእ ከዓ ይዋስ ምስ ማማ ዋሳይ ገለ። ኣብታ ናይ ክስታይ ምስ ሰረሐት ንእሽተይ ዶ ክብል ኣላ ኣብ ይርጋለም ቤት ትምህርቲ ናይ መዋእለ ህፃናት ነይራ። ሜል እውን ኣብ ካቴድራል ከላ ኣብኡ እንዳገጠመት እናደረፈት ከላ ኣላ ኣብዚ ፓፐት ተኸዲና እዚ ክስታይ ርግቢት ክስታይ ተኸዲና ገለ ስእሊ ከዓ ክትስእል መዓት እያ። ብጣዕሚ እያ ኣርቲስት ስእል እያ ነይራ። ብጣዕሚ እያ ትስእል ትፈቱ ነይራ። እንደገና ክስታይ ኮይና ሰሪሓ ነይራ። ግን ሓይላ ኣብ ምንባብ ሞር ክስታይ ትገብር ነይራ። ብጣዕሚ ፅቡቅ ነይራ። ክብረተይ ከዓኒ ኣብ ይርጋለም ምስ ተዋስአት ሳሙኤል ገብረ ኣዶናይ ምስ ረኣያ ሰኑ እዚኣ ጓልኪ እያ ኢልኒ። ካብ ባሕቲ መስከረም ስጋብ ሽዳ ብእግሮም እዮም ከይዶም። ተጋዳሊት ኮይና ካርኒቫል ተጋዳሊት ኮይና ቁምጣ ጌራ ገለ መለታት ኣቢላ ማለት እዩ። ኣብ ቤት ትምህርቶም ከዓኒ ካልእ ናይ መዛዘሚ ከዓ ኤርትራ ኮይና ባንዴራን ቬሎን ጌራ ገለታት ጌራ ሽዑ ሳሚ ኣብ ካርኒቫል ገለ ምስ ረኣያ ፀዊዕዋ ሳሙኤል ገብረ ኣዶናይ። ፊልም ኩል ድራማታቱ ገለ ግጥሚ እናሰነየ እዩ ዝሰርሕ ምስ በዓል ፍሽ ምስ በዓል ከውሒ ንሱ ባዕሉ ባኮ ግርሜሶ ማለት እዩ ኤ5 ወዲ ክብሪ ሚካኤለ ዘለውዎ፣ ክልተ ኸዓ ንኣሽቱ ተጋደልቲ ንኣሽቱ ኮይነን ዝሰርሓ ገለ ምስኦም ኮይና፣ ሽዑ ንባፅዕ ከይና ሰሙን ገለ ምስኦም ሰሪሓ። ንሳ ጓል 6 ዓመት፣ ኣቦኣ ዋርሳይ ወዲ 25 ዓመት፣ ኣቦኡ ከዓኒ እሱ ኣብ ሰሊና ተሰወአ ገይሩ ከዓ ሳሚ ከዓ ስርሒዋ። ናይ ባሕሪ ኣብኡ ሰሪሕና ሽዑ በቃ 25 ብሩር ኣብ ኢዮቤል ናይ ኤርትራ ናይ ባፅዕ ክበዓል ከሎ ኣብኡ ሰሪሓ። ኣብቲ ባሕሪ ገለ ክትሕምስ ሽዑ እግዚኣብሔር ኣውፂኡና እዩ ባይዞ ወይ መድኃኔ ዓለም ኣውፂኡና ክትሕምስ ክትብል። ፅቡቅ ነገር እዩ። እቲ ናይ ኣርት ደሎ ብድሆ ሲ ወላ ንሳ እውን ካብ ብንእሽታ ከላ ጀሚራ ተላ ሕጂ እንዳተረርከት ከዲ ክጀኺ። ፅቡቅ እሞ፣ ሕጂ ወላዲትኩም ሰናይ ፅቡቅ ጌራ ብዛዕባኹም ክትገልፀልና ፀኒሓ። ሕጂ ድማ ናባኹም ክንመፅእ። ንስኹም ከዓ ሕጂ ንወላዲትኩም ክብርቲ ሰናይት ከመይ ኢኩም ትገልፅዋ? ንማማ ክገልፃ ሕጂ ከም ኣደይ ድየ ክገልፃ ከም ምንታይ? ከምታ ትስማዓኪ ትገልፃ። ከም ክልቲኡ። ከም ክልቲኡ። ማማ ብጣዕሚ ስትሮንግ ሰብ እያ። ብጣዕሚ ሓያል ሰብ እያ ንዓይ። ከም ኣርቲስት ጥራይ ደይኮነስ ከም ሰብ፣ ከም ጓል ኣንስተይቲ፣ ከም ኩሉ ማለት እዩ፣ ከም ኣርቲስት፣ ከም ኣደይ፣ ብጣዕሚ ስትሮንግ ሰብ እያ ንዓይ። ሲ ሓንሳብ ኩሉ ግዜ ብጣዕሚ እያ በቃ ይግረም እየ። ብጣዕሚ እያ ስትሮንግ ገለ። ኢምፖሲብል ዝበሃል ነገር የለን በቃ። Nothing is impossible። ወላ እታ the word impossible ንባዕላ ፖሲብል እያ ገለ። ኣምፖሲብል እያ ትብል ዘላ ገለ እያ ትብለና ካብ ብቐደም። ዝኾነ ሞያ ነገር ገለ ኣይክእሎን እየ ገለ ንብል ነገር የብላን ኣብ ውሽጣ ክኽእሎ እየ እያ ትብሎ። ወላ እንድኾነ ነገራት ማለት እዩ። ሞያ ኢለ ሕጂ ኤግዛምፕል ዝበካ ዘለኹ ወላ ናይ በዓል ግራምፓ ሞያ ነይርና ወላ ስጋብ ንዓና ፅቡቅ ዲዛይን ናይ ምግባር ሞዴሎታት በዓልና ኣውፂእናስ ምሻሎ። ደይርስዖ ነገር ማለት እዩ። ሕጂ ካብቲ ኣርቲ ነገር ዋላ ውፅእ ኢልካስ ዋላ ንዓይ ስጋብዚ ሕጂ ፅቡቅ ትምህርቲ ዝኾነኒ ማለት እዩ። ሓንቲ ነገር ሒዝካስ ብኣ ጥራይ ከም ደይትኸይድ ፕላን B ፕላን C ዝበሃሉ ነገራት ከዓ ከም ደለዉ ኣብ ካልእ ሞያ ከዓ ሞዝ ዘይክእሎ ሞዝ ዘናተይ ደይ ምኮ ነገር ኢልካ ክትብል ከም ደይትኽእል ክትተዓፃፀፍ ከም ደለካ ክእሎን ኢልካ ንርስኻ ክትእምኖ ከም ደይብልካ ገለ ብዙሕ መንገድታት ሲ ርእዮ እየ and ዕውቲ ከዓ ነይራ ስቲል ኣብ ኩሉ። ሕጂ ብጣዕሚ እያ ስትሮንግ ማማ። ከምዚ ብሰሓቅ ብዋዒ ብገለ ገለ ስለ ዝፈልጣ ኩሉ ሰብ እቲ the other side of her ኣይፈልጦን እቲ another face of her። ኣነ ግን ከም የሬታ ትግርኛ ተዛረብ ትደን ላህብረተይ በቃ ሕጂ ተጠንቂቓ ስነ ስርዓት ገይረ ትግርኛ ዛረበ። ሓቂ እያ ኩሉ ግዜ ኢኻ ክወጥ ጥንቀቕሎም ሞሊቐና ንበቃ ስነ ስርዓት ገይረ ትግርኛ ዛረበ ሕጂ። ነጭ ቋንቋኻ ከቢድ እዩ ይመፀካ። ከምዚኣ ኢላ ኣሻዲናትኒ ሓራይ by the way። ተብትብዮ ጥራይ እናበለት። ሕጂ ከምኡ ኣይፈልጦን እዩ እቲ ካልእ ገጽ ናታ ማለት እዩ። ግን ብጣዕሚ እያ ሓያል ሰብ ማማ። ከም ዘይትሰዓር ሰብ እያ። ተስፋ ዘይትቆርጽ ሰብ እያ። ጽባሕ ካልእ መዓልቲ እያ ገለ እያ ትብለካ። ወላ ሓንቲ ጸገም ኣለዎ። ካልእ መዓልቲ እያ ጽባሕ። ጽባሕ ዘዳለወልና ኣይንፈልጥን ኢና። እግዚኣብሔር እንታይ ሒዝልና ኣሎ ጽባሕ ኣይንፈልጥ። ክርስትያን ተስፋ ኣይቆርጽን እዩ። ንሕና ተስፋ ኣይንቆርጽ ኢና። ኣምላኽና የዳልወልና እዩ ገለ እናበለ ኢና ንኸይድ። ሕጂ ዋላ ቀጻሊ ዝደጋገማ ፍሬዝ ኣለዋ ኣብ ገዛና ገለ። ንኣሽቱ ነገራት እየን ዝመስላ፣ ግን ከኣ ንሓቂ ዘረባ ቀለልቲ ኣይኮናን። ሕጂ ከም ኣደይ ብጣዕሚ ኩሉ ነገር እያ ንዓይ። ከም ሰብ ከኣ፣ ከም ኣርቲስት ብጣዕሚ ሓያል ሰብ እያ። ደይትሰዓር ምሻሎ ጊቭ ኣፕ ደይትገብር ተስፋ ደይትቆርጽ ሰብ። ሎሚ ዋላ ሞይታታ ብትኽ ኢላ ገለ ከላ ጽባሕ ብተስፋ ትሓድር፣ እግዚኣብሔር ከኣ ይረድኣ ብእውነት ይሕግዛ ገለ ዓይነት። ንስኻ ከኣ ህይወት ከምኡ ምዃና ትመሃር። ዋላ እውን ኣብቲ ኣዝዩ ተስፋ ዘቑርጸካ ወዲቐ ድበልካሉ ህሞት ጽባሕ ካልእ ምዃና፣ ተስፋ ድበሃል ነገር ከም ዘሎ፣ እግዚኣብሔር ከኣሎ ምዃኑ ካብ ከቢድ ነገራት ከውጸካ፣ ንስኻ ከኣ ክትሕግዞ ከም ደለካ ተስፋ ቆሪጽካ ክትድርብያ ደይኮንካ ደለካ ንነብስኻ። ደሓን እግዚኣብሔር ኣሎ፣ ደሓን ጽባሕ ካልእ መዓልቲ በቃ ደሓን እንዳበልካ ክትከይድ ከም ደለካ ከኣ ተማሂረ ኣነ ብውልቀይ ማለት እዩ። ሶ ኣዝያ ሓያል ሰብ እያ። ከምቲ ክትስሕቕ፣ ክትጻወት፣ ክትላገጽ ገለገለ ትውዕሎ ከይመስለኩም። ብጣዕሚ ጽቡቅ። እታ ሕቶ እውን ከይመስለኩም። ከምኡ እቲ ዕላማኣ ሲ፣ እወ። ኣብ ትሕቲ ሓንቲ ሓያል ወላዲት ሲ ሓያላት ውላድ ስለ ዘለኹም፣ እቲ ሰብ ካብ ብፍሽኽታ ጥራይ ዝፈልጠካ ኮይኑስ፣ ከመይ ዓይነት ወላዲት ምዃና ሲ ክትነግርና ኢልና እና ጽቡቅ፣ ጽቡቅ። ሓቅኻ Thank you፣ ሚኪ፣ ሄርሜላ። Thank you፣ እግዚኣብሔር ኣኽብረለይ። ከመይ እዩ እስከ ንገረና። ብፍላይ እስኻ ከዓኒ ሰብኣይ ናይ ገዛ ስለ ዝኾንካ፣ ከመይ ምዃኑ እስከ ካብ ናይ ሄርሜላ ፍልይ ኣያ ገዛ እዩ። እወ፣ እወ። እታ ሰብኣይ ትብል ቃል ኣይበጻሕኳ። ኣብ ዘላታ ሰብኣይ። ኣነ ኣነስ እንታይ እሞ ሕጂ ዝዛረበሉ ከቢድ ነገር ኣሎ። ናይቲ ናይ ገዛና ጥራይ ሰብኣይ ኣይኮነን፣ ብዙሕ ስብነት ርእየ ኣለኹ። ብዙሕ ገዛታት ማለት እዩ። መስ ሓይሊ ኣለዋ። ሓይሊ ኣለዋ። ኣይውዳእን እዩ ሓይላ። ማለት ኣይውዳእን እዩ ሓይላ ብሕማቕ ዘይኮነስ፣ ብኤነርጂ ይውዳእን ናታ። ኣይውዳእን እዩ በቃ። እንደ ኣነ ከማን ገለ ተውህቦ ክህልወኒ። ተደሰሰ እምበር ኣይበጻሕኮን ኣለኹ። ግን ክሳይ በቃ መራ ሓያል ሰብ እያ። መራ ከምዚ ሰሓቕ ስንዓስ ብላዕሊ እዩ። እዎ። ናይ ልባ ትስሕቕ እያ። ግን ኣብ ትሕቲ ሓይላ እዩ። ማስ she is strong. ስትሮንግ ብፍላይ ኣብ ኣምላኽ እምነት ኣለዋ። ገለ ማለት ፈተና ጌጋ ኢኹም ይበሃል እዩ። ግን በቲ ናታ ስትሬንግዝ ኣይውዳእን እዩ። ንሳ በቃ ናይ ብሓቂ ንሳ። ማማ፣ ሕጂ ከም ኣደ ከም ዝበሎ ሓያል እያ ብጣዕሚ። እቲ ሓይላ ኸዓ ካብቲ ብዙሕ ሓደ ምንታይ ትሪኦ? ንዝኾነ ከምዚ ጸገም ተጋጢሙሲ ካብኡ ወላስ እንታይ ተውፅእ? ከምዚ ካብኡ ወላስ ካብኡ ወላ ክትላገጽ ትፍትን። ካብቲ ወላ ጭንቕ ኢላ ከላሲ ክትላገጽ ክትስሕቕ ገለ ትፍትን። ከምዚ እቲ ጸገምሲ ክተብሎ ትብል በቃ ወላ ንዓኻስ ከተርእየካ ኣይትደልን እያ። ከምዚ ወላ እንዳተረኣየካስ ግን ትሽፍነልካ ማለት ከም ትስሕቕ። ወላ ብጸገም እያ ትስሕቕ፣ ሰሓቕ መጸላ። ትላገጽ። እወ፣ ሕጂ ዓቃል እያ ኸዓ ካብ ኩሉ ዓቕሊ ኣለዋ ሓቂ ዘረባ። ሓያል እያ ከምቲ ዝበሎ ማሲ ዝስኸየልኒ ኢሎሞ እዮም። እወ በቃ ሓያል እያ። ኣርቲስት ኸዓ ከም ኣርቲስት ሓቂ ዘረባ ኣደይ ብምዃና ዘይኮነስ ናይ ብሓቂ እያ ንፍዕቲ። ብኣኣ ናተይ ሞዴል እያ ብዝኾነ ነገር ብዋጋ ሓያል ምዃን፣ ብዋጋ ንፉዕ ኣርቲስት ምዃን ናተይ ሞዴል እያ። ኮሜድያን ጥራሕ ከ ኣይኮነትን። በዚ ኣጋጣሚ እዚ ናይ ብልበይ ኮሜድያን ጥራሕ ኣይኮነትን። ናይ ብሓቂ ትራጀዲ ክሰርሕ ከላ ንሳ ተብኬካ እያ። ናይ ብሓቂ ከምዚ ስሕቅ ከላ ተስሕቀካ ምሽ? እንድሕር ትራጀዲ ትሰርሕ ኣለካ ብጣዕሚ እያ ተብኬካ። ከምዚ ከም ተዋሳኢ ሲ ተዋሳኢ ምሽ ኩሉ ክኽእሎ ኣለዎ ሓቂ። ሕጂ ከም ተዋሳኢ ሲ ኮሜድያን ጥራሕ ተስሕቀካ ጥራሕ ኣይኮነትን። ዋላ እውን ከምዚ ትራጀዲ ትሰርሕ ከለካ በቃ ብኽያት የለኻን። ሕጂስ ከም ተዋሳኢት ተኾይኑ ብጣዕሚ እያ ንፍዕቲ፣ ከም ኣደ ብጣዕሚ እያ ሓያል፣ ናተይ ሞዴል እያ ማለት እዩ። ጽቡቕ፣ ጽቡቕ። ናይ ኩላቶም እቲ ደስ ዝብለካ ከዓ እቲ ኣገላልፅኦም ብጣዕሚ ይምስጠካ። ናትኩም ብልሒ፣ እቲ ናትኩም መንፍዓት ከምዚ ዝረኣየኒ ዘሎ ካብኣ ዝወረስኩሞ ኢኹም። ልዕሊ ኩሉ ከዓ ኣብቲ እምነት ዝብል ነገር ከዓ ኣብቲ ዘለኩም እምነት ማለት እዩ። እንታይ እዩ ዝበሃል? እቲ ከይረኣየ ዝኣመነሲ ንሱ እዩ ብዙሕ ዓስቢ ዘለዎ። ሰኑ ከዓ ወላ ኣብቲ ሽግር ግዜ ወላ ኣብቲ ገለ ነገር ንዓኹም ከይረኣየት ብዙሕ ነገራት ትፍትን ከም ዝነበረት ብልሳንኩም ክትነግሩና ጸኒሕኩም ኢኹም እሞ እስከ ከም ወላዲት ጎዲልና ትብልዎ ነገራት እንተሎኸ? ማለት ኣርቲስት እንተዘይትኸውን ንሳ ካብተን ካልኦት ኣዴታት ኣርቲስት ዘይኮና ማለት እዩ፣ ጎዲልና ወይ ከዓ እዚ ስኢንናዮ ትብልዎ ነገር ብዓይኒ ግዜ ክኸውን ይኽእል፣ ብዓይኒ ዝኾነ ነገር ንዓኹም ዝስምዓኩም ማለት እዩ። ኩሉ እቲ ጽቡቕ ነገር እንዲኹም ክትነግሩና ጸኒሕኩም። እስከ በዚኣ ከዓ ክፍትነኩም። እስከ ብላሜክ ክንጅምር ዋላ ሕጂ ንሜሉ ከነብሬክ መታን። እሳ ኣብቲ ዝተፈለየትና ሰዓት ተሪር ኣብ ልብናስ ንፈትዋ ኢና ሓቂ ዘረባ። እንታይ እሞ ሕጂ ከቢድ እዩ፣ ንፈትዋ ስለ ዝኾነ ክትፍለየና ከላ ንሓምም ኢና። ግን ከዓኒ ንፀውራ ከዓ ኣላሚዳትና እያ። ማለት ንስኻ ከምዚ፣ ንስኻ ከምዚ ተራስና ዘሎስ እንታይ ምዃኑ ኣይርደኒ ነይሩ። ድሓር ግን ኣብቲ ንሳ ትገሸሉ ሰዓት፣ ኣብቲ ንሳ ትሽገረሉ ሰዓት ወይ ድማ ዝኾነ ግዜ ትስእነሉ ሰዓት ንስኻ I'm strong enough ትብል ሰዓት ሽዑ በቃ ንስኻ ስዋ ሞስ ንበይነይ ስታንድ ክንገብር እየ ከምዚ ገይራትኒ ትብል። ሽዑ ትሕጎስ። እታ ገለ ስብእነት ሲር ኣለኹም ነብሰይ ገለ ትሕጎስ። እጂ በቃ ከመይ እያ ዝብል። ማስ ንፈትዋ ኢና። ምሳና ኣብ ዘለትሉ ንሕጎስ። ምሳና ኣብ ዘየትሉ ከዓ ንስትሪንግዝ ምሂራትና እያ። ጀስት በቃ እሳ እያ ክብላ ዝኽእል ኣነ። ሜሉ። እዋ፣ ከምዛ ዝበላ እያ። ጎዲልና ትብሎ ነገር የለን። ግን ቆልዓ ኮንካ ገለ ሚሞሪታት ኣለካ ምሽ ዶ? ቆልዓ ኮንካ። ሕጂ ማማ እንታይ ሽግር ኣለዋ? ከምዚ she is so loving፣ ፈቃረ። ተርእየካ እቲ ፍቕራ። ኩሉ ሰብ ፈቃሪ እንድዩ ወይ ኩሉ ወላዲ ንውላዱ ፈቃሪ እንድዩ። ንሳ ግን ተርእየካ ማለት እዩ። ተረዲእኩምኒ? ሞር ተሐንቅቐካ፣ ተበሽቅጠካ፣ ገለ ምሒር ጀላዓላዕ ሸብዳዕዳዕ ደይኮነስ ግን ተርእየካ እቲ ፍቕሪ። ሕጂ ንስኻ ከዓ ክስታይ ትኸውን ማለት እዩ። እሳ ተጎዲላትካ ቁሩብ ጸላዕላዕ ብለካ ገለ። ትለምዶ ትኸምኡ። ሓደ ኣቦ ወላ ማራ ንውላዱ እንዳፍቀሮ እንከሎ እንድሕር ደኣ ቁሩብ ዓቂኑ ይርእዮ ኣሎ ኮይኑ ንዓ እዩ ዝሕዛ። ማማ ግን ሞር ተርእየካ ምሳኻ ስሕቕ ትጻወት ትላገጽ ትራሰን ተብል ገለ ላይክ ቆልዓ ኮንካ ከዓ ቁሩብተይ ንዓ ርኢኻ ኢኻ ሕጂ ከምኣ ጥራይ ኢኻ ትደሊ ኩሉ ግዜ ካልእ ኣይትጻወሮን ኢኻ ካብኡ ድጎድል ነገር ማለት እዩ ኩሉ ግዜ ናቹራል እዩ። ሕጂ ከምታ ድበላ ከምዚ ብጣዕሚ ኢና ንፈትዋ። ንፈትዋ ማለት ሲ ኩሉ ሰብ ንወላዲኡ ይፈትዎ እንድዩ። ይቐንእ ነይረ ቆልዓ ከለኹ ወፅያ እንድሕር ኣቢላ መፅያ ሰቐል ዓቕለይ ይፀበኒ ቀጨውጭው በቃ ብኸይ ብኸይ መፀኒ ገለ። ከተረድእኒ እኮ እየ ሓሲበ። እታ ኮንኪ ሕጂ ከምዚ ኸይድክ እሞ ይጥዓመንን እሞ ዶ ኮንኪ ኸን ሕጂ ኣነ እንታይ ክገብር እሞ ይተሓስልያ ትሜለ ጓል በቃ እሞ በቃ ሕጂ ስቕ ኢለ ጫጭ ከይለበኪ። ክንዲ ዝዓስዓስ ኣሎ። በቃ ሕንቃቐይ ሕጂ ክዝክሮ ከለኹ ከተረድእኒ ትምህርቲ ክፅበየክ ምሴስ ቀልጢፈ ኢኻ ድቅስ ነይረ ቆልዓ ከለኹ ትኽስ ገለ ብል ወይ ጓለይ ወይ ጓለይ ደቂሱ ተደሪድኩም ገለ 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 ከምኡ ኣሎ በሽቀጥቀጥ ነገር። ሕጂ ናይ ነገር ብኹሪ ገለ ከዓ ኣሎ መቸም ትፈልጥዎ ኢኹም። ሕጂ ምሒር ክስታይ ይኾነካ ሽዑ ዓቕልኻ ፀበካ በቃ ፀላዕላዕላዕላዕላዕ ገለ ብጣዕሚ ትሽገር። ሕጂ እግዚኣብሔር ይመስገን ዓባየይ ክሳብ ሕጂ ብህይወት ኣላ ቲቴ ዓብያትና እያ። ዓብያትና እያ ንኩላህና ዓብያትና እያ። ሓትነይ ፌበን ሓፍትያ ኣብ ኣዲስ ኣበባ ኣላ ኣብ ዝሃለወቶ ሰላም ትሃሉ። ኣዕቤናን እየን ካብ ሕቆአን ኣየውረዳንን ዳርጋ ከም ኣደይ ኣዕቤናን እየን ማለት እዩ። ብፍሉይ ቲቴ ከዓ እሞ ነብሰይ ተሓፅበኒ ገለ ሓደ ሰብ ከይስዕማ እታ ጓል ገለ ከይተርስሕለይ ወላ ሓንቲ ይኮነን ግን ዳት ማች እግዚኣብሔር ይመስገን ብፍቕሪ ኣዕቤናና። ፌበን ሓፍተይ ከዓ ከምኡ መዓልታዊ ተሓፅበን ነብሰይ ጨጉረይ ገለ መመሺጣ ካብ ምሒር ምስዳድ መማህርተይ እናመሻጢት ኣለዋ ገለ ነይሮም ኣብ ቅድሚ ኣምላኽ እናመሻጢት እኮ ኣለዋ ሜለ ወረሽን የብለይን። ኖ ጨጉራ ኩሉ ግዜ ተተመሺጣቶ ኣትሒዛቶ እያ ትመፅእ ቀያየራ ፌበን ሓፍተይ። ሕጂ ብፍቕሪ ኢና ዓብየናና እግዚኣብሔር ይመስገን። ኩሎም ኣኮታተይ እውን ከምኡ ሓንጊሮም እዮም ዝወዙን ነይሮም። ትምህርቲ ኣዚለ ከለኹ ኣይወፅን እያ ገዛ ቀልጢፋ እያ ጀሚራትና ኣዚለ 3 ዓመትን ፈረቓን ገለ ከለኹ ሓንጊሮም ወስዱን ካቴድራል ዓለም የድሪ ከምኡ በቃ ክመፅእ ከለኹ ኬከይን ይገርመኪ እዩ። በርህ ክንዲ ላዕሊ እኮ እዩ። ኣይ ኖ። ክምለስ ከለኹ ከዓ በቃ ኬከይን ገለ መለይን ካፕችኖይን ሰትየ ገለ እየ ንምለስ። እግዚኣብሔር ይመስገን ብሕንቃቐ ኢና ዓቢና። ሕጂ እዚ ከምዚ ምዃንካ ሽዑ ንዓኻ ግሽግሽ ክትብል ከላ ወይ ገለ ክትኮነካ ከላ ኣይትፃወሮን። ፀላዕላዕላዕላዕላዕ በቃ ጨው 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 ብኸጥራይ መፀካ ስቕ ኢሉ ገለ ዓቕልኻ ፀበካ ገለ ክኸውን ነርና እምበር እግዚኣብሔር ይመስገን ደሓን እዩ። ዋላ ኣብቲ ማማ ትገሸሉ ነበረት ከም ዝብለኩም ዘለኹ በዓል ግራኒ ገለ ስለ ዝነበራ ደሓን ኢና ግን ኣይትፃወሮን ኢኻ። ኣይ ዶንት ኖው፣ ኣይትቕበሎን ኢኻ። ዋላ ፍሊክ ትብለካ ከላ ሕጂ ሕውስቲ እያ። ምስ ኩሉ ሰብ ትኸይድ ትስሕቕ ትፃወት ተብል ገዛውትና ኣለዋ ጎረባብቲ ማሕበር ዝኾነ ነገር ብስራሕ ትወፅእ ገለ በቃ ዓቕልኻ ፀበካ። ሕጂስ ኣብዚኣ እስከ እንታይ ዶ ገይረ ኣብኡ ከይድክ ሰዓት ትገብሪ? ዋ እሞ ማሕበረይ እንዲን ከነዕለን ከኣ ንሰን ባዕለን ንፈልጣ እሞ እንታይ እሞ ሕጂ ስቕ ኢልካ ትዘራዕላ ገለ። ሕጂ እኮ ኢኻ፣ ሕጂ እዚ ዓመት እዚ እኮ ኢኻ ኣኒ። ኣነስ ብዙሕ ማሕበራት ነይሩ ኣይነበረን እኮ። ቀደም ብስራሕ ሕጂ እኮ እዚኣ፣ ሕጂ እዚኣ ቀረባ ግዜ እኮ በቃ። ወላ እንዳ ጓል ደሓን ጽቡቅ ጌርና ክንመጾ ኢና ንስኻ ደሓን። ወላ ሕጂ ጎቢዞም ከለዉ ዘይቆጻጸሩኻ ተዋሪና። ሓይሊ ኣይውዳእን እዩ። ሕጂ ንኹሉ ዝተረኻኽበሉ እያ ዓይነት ጎዲልና ድብሎ ነገር ከ የብለይን እግዚኣብሔር ይመስገን። ክንደይ እኳ ከማና ንኹሉ ሰብ። ኣነ ወላ ሓቂ ዘረባ ከም ዝብሎ ዝጸንሑ እንድሕር ከይዳ ሕጂ ብፍላይ ብዙሕ ኣይትገይሽን እያ። ከምቲ ቀደም ኣይኮነትን። ቀደም ብዙሕ ኣይትገይሽ ነይራ። ክትገይሽ ከላ ሕጂ ሞር ከም ዝበልዎ ንሶም እዮም ክሳይ። ሕጂ ብዙሕ ኣይትገይሽን እያ። ግን ወላ ክትወፅእ ከላ ደገስ ኣነስ እንታይ ድየ ከም ዝበሎ እዩ። ኣነ ይጎደለኒ ሓቂ ዘረባ። በጋጣሚ ከዓ ምዕባይ ኣሕዋተይ ስለ ዘለዉ ከምዚ ወላ ደኣ ይልመዳ ማማ ሕጂ ካብ ከምዚ ሕውስ ሕውስ ናይ ምባል ወላ እንድሕር ጓና ኾንካሲ በቃ ከምዚ እንድዒ ወዳ ኾንካ ይስምዐካ ኣይተጋይሸካን እየ። ወላ ኣነ ጓላ ከለኹስ ካልእ ወላ ጋሻ ካልእ ወላ መፅዩ በቃ ወዲ እቲ ገዛ እዩ ዝመስል። ማራ ድዩ ተጋይሾ። ሕጂ ከምኡ ስለ ዝኾነት ስለ ትለምዳ ከምዚ ዝበልዎ ክትሽገር ኢኻ። ግን ኣነ ሓቂ ዘረባ ንሶም ስለ ዝነበሩ ምሳይ ብዙሕ እቲ ንሳ ምኻዳ ኣየስተውዕለልኒ። ሕጂ ግን እንታይ ይኸውን እንድሕር ትወፅእ ኣላ ናብ ዝኾነ ማማ ክትከዲ ዲኺ? ኢሂ እንተኾንኪ ክኸይድ እንድየ እሞ ማማ እሞ ገለ ኢለ የዕለብጥ። ከምዚ ክትከዲ ዲኺ ኢለስ ኩሉ ግዜ ድርብሻ። ኣንቲ ክገድፎ ዶ እዚ ምኻድ ስራሕ ዶ ክገድፎ ኪድ ንስኺ ገለ ትብለኒ። ክገድፎ ዶ እዚ ምኻድ ገለ እያ ትብለኒ። ምክንያቱ ሲ ኩሉ ግዜ ከማን ደሸቕራ ክትከዲ ዲኺ ሕጂ ገለ ብላ። ሓቆም እዮም ከም ዝበልዎ እሳ ክትወፅእ ከላ ብዙሕ ኣይብለካን እዩ ግን ሳላ ንሶም ምዕባይ ኣነስ ንእሽተይ እንድየ ዘንኣስክኒ ሕጂ። ናይ ኩላትኩም መልሲ ሕጂ እቲ ጎዲልና ትብልዎ ነገር ናይ ግዜ ጉዳይ ጥራሕ እዩ ነይሩ ማለት እዩ። ጽቡቕ ነገሩ ግን ኣብቲ ዘላቶ ግዜ ከዓ ንሳ ከዓ ንኹሉ ዝኸውን ኤነርጂ ኣለዋ፣ ንኹሉ ዝኸውን እወ። ነገራት ትሽፍነና ነይራ እያ ኢልኩም ኢኹም እሞ ብትኽክል። ጽቡቕ ደሓን ከም ዘይጎደለኩም ክንሓስቦ ኢና። ጽቡቕ ኣብ ገዛ ምህላዋ እዩ ደድልዮም ሰኑ። ካብ ገዛ ከይወፀት ባዞ ፊዮሪ መሲላ ኮፍ ክትብለሎም። ሓቆም እዮም ከዓ ኣደ ካብ ገዛኻ ተወፅያ ኣደ ካብ ገዛኻ እንድሕር ወፅያ ዓቕልኻ ይፀበካ። ኣነ እውን ኣይክእልን እየ ናፍቖት ግዲ ኮይነ መስለኒ። እዘን ኩለን ንፈልጠን ኣብ ቀረባ ኣንስቲ ኣሕዋተይ ገለ ገለ ድየን ወይ ዝኾና ገለ ናብራ ክስታይ ገይርወን ስዑድያ ክኸዳ ኮንትራት ወይ ኣብ ዝኾነ ክስታያት ክስራሕ ንህይወተን ክቕይራ ከብላ መዓንጣ የላን። ክፍለይ ኣይክእልን እየ ኣነ ካብ ደቂ። ብጣዕሚ ኣነ ናፍቆት ኣይክእልን ኣነ ከማነ ነብሰይ። እንተስ ካብዚ ኣስመራ ከይትወፅእ ምስ ካቴድራል ከም ተባሃልኩ፣ ኣዝያ ካቴድራል ፎርማ ናይ ኣስመራ ከም ተባሃልኩ፣ እንተስ ኣዚዘለይ ካብኡ ንላዕሊ ማለት ለውጢ ህይወት ኮይኑ ይስምዓካ እምበር እግዚኣብሔር ይመስገን። ግን ህይወትካ ለውጢ ክትገብር ክትሰርሕ ምሙር ትደሊ ገለ መለ ምሽ ናይዚ ሞያና ነገር ኣሎ ዶ? ግን ናፍቆት ስለ ኣይከኣልኩ እንዴ ዋላ ገለ ዋላ ገለ ዝመደብ ኩሉ ግዜያት ገለ ዕንቅፋት ረክብ ገለ ኣነ እውን ምፍላይ ዳርጋ ኣይክእሉን እየ ዘረባ። ሓቅኺ ሰኒ ሓፍተይ፣ ከቢድ እዩ። እሞ ኸዓ ከማኺ ሓያል ጥዕምቲ ኣደ ካብ ገዛ ደየላ ክትጸንሓካ፣ ሎንዶን መገሻሲ ውዒላ ክትጸንሓካ ከማን ደስ ኣይብለካ። ትምህርቶም ፈንከት ከይብሉኺ ገለ ናይ ቀረባ ሰብካ ገለ መለ ገለ ትምህርቶም ከይብሉኺ ከም ስለምንታይ ከምዚ ትምህርቶም ክሓምቁኺ እዮም፣ ከይትስእንዮ ከይትስእንያ ሓዝዮም ኣጆኺ ግዜ ሓላፋይ ከምዚ ከምዚ ክኣቱ ሽዑ ከምዚ ድዩ እወ ከምዚ ኣብነት ከዓ ጥቀሰልካ ከምዚ ኢላ ከይዳ ደቃ ከምዚ ከምዚ ኢሉ ከቢለ እዎ ከምዚ ካሎ ፍርሒ ሽዑ ፈራሕ እየ፣ ብጣዕሚ እየ ፈራሕ። ፍርሒ ከምዚ ከዓ ሽዑ ከም ዘይትርሕቆም ገብረካ ሰብ ጠሪ ይኮንስ ወላ ኣነ እውን ኣይክእሎን እየ። ምናልባት እታ ሕቶ ክምልሱለይ ዶ ይኽእሉ ይኾኑ ኢለ እየ ሓሲበ እሞ፣ ሰኑ ውዒቲ ድያ ወላ ረባሺት እያ? ኩሎም እንደምሰሉ ግን ንሳ ግን በዓላ ረባሺት እያ። ክልቲኡ ይኮነትን ራኪተይ። ኖ፣ ይፈላለዩ። ዋዒ ብዙሕ እዩ ዓይነቱ። ሕጂ ብልምዲ ኣብዚ ሕብረተሰብና ወይ ውዑይ እዩ ወይ እውን ውዒት እያ ክንብል እንከለና ንብዙሕ ነገር ጀነራላይዝ ዝገብር። ብውልቂ ከመይ እዩ ዝውዑይ ግለጹለይ ኢለዮ ብንጹር ዝገለጸለይ ሰብ የብለይን። ከከምታ ንዖም ትርድኦም እዮም ዝገልጹልካ። ዋዒ ማለት ንብዙሕ ሰብ ምስሓቕ፣ ምጽዋት፣ በቃ ሕውስ ምዃን፣ ዘይ ኣፍ ደይ ክድን ምዃን፣ ደይ የጋይሽ ምዃን እዩ። ዋዒ ከዓ ካልእ ትርጉም ከዓ ኣለዎ። ሜቢ ቁሩብ ካብ ዲሲፕሊን ክስታይ ድኩን ድበለ፣ ሜቢ ብዙሕ ኢነርጂ ደለዎ፣ ሜቢ ብዙሕ ድዛረብ። I don't know፣ ከከምታ ንዕኦም ትርድኦም እዮም ድገልጽዋ እታ ዋዒ ትብል ቃል። ኣይትርድአንን እያ ንዓይ። ሕጂ እታ ዋዒ ትብል ቃል በብውልቅና ዲፋይን ንገብራ ካብ ሃለና ከከምታ ንዓና ዝተረዳኣትና፣ ዋዒ ብዙሕ እዩ ዓይነቱ ንዓይ። ሕጂ ውዑይ ስምዒት ምህላው ዓይነት ድዩ? I don't know። ሕውስቲ ኣማማ ከመይ ክገብረልክ መሲል ኣብኡ ክዳሓን ነታ ንጽርቲ ክትኮነኒ። ሕጂ ምሻሎ ብጽቡቕ መገዱ ብሕማቕ መገዱ ዝበሃሉ ከምዚ crazy in a good way in a bad way። ሕጂ ዋዕኻ በታ ጽብቕቲ ማ ንውሰዳ። ዋዕ ሕጂ በታ ጽብቕቲ ንውሰዳ። Thank you ማይከይ። ምክንያቱ ብዙሕ መንገዲ ስለ ዘሎ። ክስሕቕ ክጻወት ገለ ሪኦም ይባእሴ። ስነ ስርዓት ይቕሬታ ግበሩለይ። ይባእሴ in a sense ከመይ excuse me ይሓቶም እየ። ኣይምልሱለይን እዮም። ኣይትርድአንን እያ ንዓይ ፐርኬ። ባዕሎም ውዕይቲ ኢሎም ባዕሎም ገለ ይውድእዋ እታ መግለጺ። Which is ንዓይ ኣይትርድአንን እያ፣ ኣይትወሓጠለይን እያ፣ ቅንዕቲ ከዓ ኣይትመስለንን። ማማ ሰሓቒት ጥራይ፣ ሕውስቲ ጥራይ፣ ወላ ሓንቲ ካልእ የብላን። ብኸመይ ትስሕቕ እያ ትሓስብ፣ ወላ ሓንቲ ካልእ የብሉን። ኣብዚኣ ብሓንሳብ ተኣኪብና ኣለና፣ ብኸመይ ትላገጽ፣ ትስሕቕ፣ ትጻወት፣ ትዘናጋዕ፣ ዳን ወዲእና። ድሕሪኡ ካብ ዝወጽኣ፣ she's minding her own business። ካልእ ጉዳያ ትገብር ኣላ ማለት እዩ። ኣብ ገዛ ኣለና፣ ብኸመይ ንስሕቕ፣ ንጻወት፣ ንዘናጋዕ፣ ትሓልፍ ትውድእ። ብድሕሪኡ ክትሓስብ ትጅምሮ ካልእ ጉዳይ ኣለዋ፣ ካልእ ህይወት ኣለዋ። ሕጂ እታ ማይክ ከይዳ ሓገዝካኒ ግን ውዒት in a positive way፣ in a good way እሞ ንሕሰባ፣ ሕውስቲ እያ። ማዕረ ክንዲ ኣይኮነትን ከማን ውዒቲ። ምክንያቱ ናይ ሰባት ስምዒት ትሕሉ እያ። ኣለዋ፣ ምሻሎ ባህሪ ሰብ ኣሎ፣ ጠቕላላ ደይሰምዕ ድዛረብ ጥራይ ኮነ ኣይኮነትን ዝሰምዓካ እያ። ከምዚ እኮ እዩ እሞ ከምዚ፣ ምሻሎ ሓሳባት ትቀባበል እያ፣ ንዓይ ጥራይ ስምዑ ገለ ኣይኮነን። ዋላ እታ in a good way ሲ ሕውስቲ ይብላ ኣነ፣ ኣነ ንዓይ ሕውስቲ ክብላ ትቐለኒ ካብ ውዒቲ ክብላ። ምክንያቱስ ንዕማማ ውዒት ኣይኮነትን። ጠቕላላ ውዒት ኣይኮነትን። Come on። ዋላ ነቲ ዋዒ ነገር ሓንሳብ ሓንሳብ በዝሓ፣ like fed up ትኸውን እያ ዋላ ንሳ ንባዕላ። ንዓይ ኣይኮነን ኣብ ሰብ ተሪኣቶ። ውይ፣ በዚ ሓሳብ ዋዒ ገለ። That much feel ትገብሮ ማለት እዩ። ሕጂ feel ትገብሮ ተለኻ፣ she is a lot conscious about it። Conscious ኮይና ተለኻ ውዒት ኣይኮነትን ኣላ ብዛዕባኡ ማለት እዩ። ሕጂ ሕውስቲ እያ ንዓይ። እታ ሕውስቲ ትብል ቃል ዝያዳ ትገልጻ ኮይኑ ይስምዓኒ። ሰሓቒት እያ፣ ተጻዋቲት እያ። ካብታ ዋዒ ንላዕሊ እዚኣ ትገልጽ ኮይኑ ይስምዓኒ። ከም ኣነ ብፍላይ ኣብ ገዛና ከም ባህርያታ ጽቡቕ ገይረ ከም ዝፈልጦ ኣነ ኸኣ ማማ ውዒት ኣይኮነትን። ጠቕላላ ከይተሽካዕኩም። ከይተሽካዕኩም። ቢዝነሳ ትገብር ኣላ። ጽቡቕ፣ ብምጥቕላል ሜሉ መሊሳትልና ኣላ እዛ መልሲ። ንሰኑሲ ብሓንቲ ቃል ግለጽዋ እንተትበሃሉሲ፣ እንታይ ምበልኩም? ከነውሕደልኩም። ከነውሕደልኩም። ኣነ ሓንቲ ቃል ጥራይ ትፍቀድ። ሓያል። ሓያል። ስጋይ ስጋ ከበሃል ኣለዋ እዛ ቃል። ጽቡቕ። ሰሓቕ። ሰሓቕ። ጽቡቕ መግለጺ። ጽቡቕ። ደሓን ወይ እውን ናይ በኹሪ ክልተ ሂብና ኣለና። በቃ ደሓን ፈቃር ክላ ፈቃር። ፈቃር። ልዕሊ ኩሉ። ጽቡቕ። ልዕሊ ኩሉ ጠቕሊላ እያ ገሊጻታ ዘላ ንሰኑ። ወርቂ መሲላ መጽያትና ነለ ጸሓይ መሲላ ሰኒ ማዕረይ ቁኖ ከጸብቐላ መዓት እዩ። ክዳን ሓበሻ የጸብቐላ እዩ። ኩሉ እዩ ዘጸብቐላ። እወ። ሜለ ድረስ ገበላትኒ ክብረተይ ካብ ማማይ ትቁንን በጃኺ ኢላትኒ። እወ፣ ሓቃ። Thank you, honey. ጽቡቕ፣ ጽቡቕ ፍቕርኹም የዳብረልኩም። ኩሉ ግዜ ከምዚ ኢልኩም ከዓ ምስ ኣዲኹም ብፍቕሪ የንብርኩም። ደስ ዝብል ስድራ ቤት እዩ ዘለኩም እሞ ንሕና ከዓ ኣዚና ኢና ንሕጎስ ብኣኹም። ጽቡቕ። እሞ ዝኸበርኩም ተኸታተልትና ከምዚ ትከታተልዎ ዘለኹም ምስ ስድራ ቤት ስነ ጥበበኛ ሰናይት ኢና ዘለና። ምስ ውሉዳታ እውን ዕላል ንዕልል ኣለና። ንስኻትኩም ደስ ኢልኩም ነዚ መደብና ትከታተልዎ ክትህልዉ ሰብ ሙሉእ ተስፋ ኢና። እቲ ዝዓበየ ወፍሪ እትገብሮ ከም ወላዲ ኾንካ ናብ ውሉድካ እዩ። ምኽንያቱ ቆልዑት ከተዕቢ እሞ ኸዓ ኣርባዕተ ቆልዑት ከተዕቢ ኣዝዩ ከቢድ ነገር እዩ። ሽዑ እኳ ስድራ ቤትኪ ኣብ ጎንኺ እንተነበሩ ይሕግዙኺ እንተነበሩ እቲ ሙሉእ ሓላፍነት ግን ኣባኺ እዩ ነይሩ። ዝገበርክዮ ወፍሪ ኣብዞም ውሉዳትኪ ከመይ ይመስል ነይሩ? እወ፣ ኣብዛ ሕቶኺ ምልእ ከብለላ የለ ሓፍተይ። ብፍላይ ውልቃዊት ኣደ ወይ እውን በይና ውሉዳታ ትዕቢ ኣደ ኮይና ከቢድ እዩ፣ ብድሆታት ኣለዎ። ብድሕሪ ምፍልላይኪ በይንኺ ኾንኪ ከመይ ጌርኪ ክኢልክዮ? ከመይ ሓይሊ ረኺብኪ? ንደቅኺ ሓያል ኣደ ከምዚ ንሪኣ ዘለና ኣደ ኾንኪ ክትዕብይሲ ከመይ ሓይሊ ረኺብኪ? እስኪ ሰኒ ማዕረይ ዝሓለፍክዮ ተመክሮ ኣካፍላ በለና። ከቢድ እዩ፣ ብጣዕሚ እዩ ከቢድ። ናብ ቅድሚ ዓሰርተ ክንደይ ዓመት፣ 13 ዓመት፣ 14 ዓመት መሊስክናኒ። ሽሕ እኳ በዓል ቤተይ ኣገልግሎት ተነበረ፣ እቲ ጾር ዝበዝሐ ከምዘን ዘለዋ ሕጂ ኣሕዋትና መሳቱና ማለት እዩ። ሰሪሕካ ደቅኻ ምዕባይ ገለመለ ይኹን እምበር ኣብ ጎነይ ኣለኒ ኢልካ ተብለሉ ካብ በረኻ ክመጽእ በዓል ቤትካ ሞራል ጥራዞም ክግንጽለልካ እንታይ ጌርኩም ከምዚ ዝብለልካ ዋላ ነይሩካ ክብለካን በይንኻን በበይኑ እዩ። ሕጂ እቲ ጾር ኣብቲ ዳምዳም ኢልካ ቅጫኻ ተምጽኣሉ፣ መጺኻ ቅጫኻ ተብስለሉ ገዛ ሞራል ትደሊ ገለ ዝኾነ ኣለኒ ትብሎ ገለ ብዘይዚ ግን ከቢድ እዩ ልክዕ፣ ብጣዕሚ እዩ ከቢድ። ካብ ክትገልጾ ከለኻ ዝኾነ ነገር ምስ ሓለፈ ጥዑም ይበሃል። እግዚኣብሔር ይመስገን ተሰጊሩ። ኣጋጣሚ ከምዚ ሜለ ዝበለቶ ዓንተወይ ናይ ኣባ ሞያ ስለ ዝነበረኒ ኣብ ምስፋይ ጫማ፣ ቦርሳ፣ ቁልፊ፣ ዝተፈላለዩ ነገራት ኣባ ስለ ሰርሕ ስለ ዝነበረ ምስኡ መሰረት ነይሩኒ። መኪና ሰርቶ ማንዋል ገዚኤ ይሰርሕ ነይረ፣ ዲዛይን ናይ ቦርሳ ናይ ክስታያት ሰርሕ። ደቀይ ከዓ ኣትሒዘዮም ከምቲ ኣነ ምስ ባባ ምስ ወላዲየይ ኮይነ ዝሰርሖ እንደብሎ ነበርኩ። ኣብቲ ሰዓት እቲ ሽዑታት ኣትሒዘ ምስ መንእሰይ ሳምሶም ሓጎስ ቀዳማይ ዙርያ ሕጂ ሳዋ ኣሎ። ምስኡ እውን እቲ ስራሕታቶም ስለ ዘይገድፍዎ ኣነ ደኣ ናብ ሞያ ናብ ኣርት ቢላ እምበር እቲ ስራሕ ገና ኣብ ሞያስ ኣብ ገዛና ስለ ዝነበረ ነቲ ዝመፀኒ ነገር ኮላይ ንክብድህሲ ሞር ሓይሊ ገይረ። እዚ ስራሕና እዚ ሞያና ከዓ ትርእይዎ ኣለኹም። ከምዚ ዓንቶ ይበልኩኹም ከዓ ከምዚ ዝኾነ ናይ ጉልበት ስራሕ ወይ ከዓ ከምዚ ናይ ሸቐጥ ወይ ገለ ክሳይ ዘይኮነ ናይ ሙድ እዩ። ሽዑ ርእስኻ እንታይ ተሰርሕ እንታይ ተብል ኣይርዳእካን እዩ። ዝኾነ ነገር ማለት ሎጂክ ርዱእ ነገር እዩ። ጥቕጥታት ኣሎ። ሕጂ ዝኾነ ቁርቁስ በዚሑ ወይ ከዓ ገለ ነገር በዚሑ እዩ ሽዑ ምስ ተፈንጀረ እቲ ፍታሕ ዝመፅእ ሓቀይ። ከምኡ ዋላ ይኹን ደኣ እምበር ጥርሰይ ዋላ ብመጠኑ ይቀበሎ ደኣ እምበር እቲ ጾር ግን ከምቲ ዝበልኩኹም ምፅእ ኢሉ ኣለዎም እንዶ ሕሕ ዝብለለይ ከምሳት ገለገለታት ይወለካ እዩ። ብዙሕ ነገር ወለካ፣ በቃ እንታይ እሞ ክገልጾ ኣይክእልን እየ። ተስፋታት ትገብሮ ኣሎ በረኻ ስለ ዝኾነ ጥራይ ዘይኮነስ መፂኡ ክሓልፈልና እዩ ፅባሕ ንጎ ወይ ከዓ ዝኾነ ነገር ከምዝስ ኣለዎም ክትብሎን በይንኻ ጾር ክስከሞን ከቢድ እዩ፣ ብጣዕሚ እዩ ከቢድ። ግን በቲ ካልእ ዓይነት ርኢ ከዓ ከምዚ ምውሳነይ ከምዚ በይነይ ምዃነይ ይፀውሮ እጂ ኸማን በረኻ ከሎ ጸዊረ ነይረ፣ ከምዚ ገይረ ሰሪሐ ኣቱ ነይረ። ሕጂ ከማን ክጸውረ እየ። ሕጂ ከማን እወ፣ ማንዋል መኪና ሳርቶ ገዚኤ፣ ምስ ኣሕዋተይ ሓጊዞምኒ፣ እንዳረኣዩኒ ሞዴሎ ባዕለይ ከውፅእ፣ ምስ ሓወይ ዝበልኩኹም ኣብ ገዛና እንዳሰራሕና ገለ ዝነበረ፣ ባዕለይ መኪና ክሕዝን ምስ ደቀይ ክሰርሕን፣ ባዕለይ ቆራሪፀ ሞዴሎ ኣውፅኤ፣ እዚ ዲዛይን ኣውፅኤ፣ ቦርሳታት ክሰርሕን ከብልን መሊሰ ሓይለ። ዝኾነ ነገር ከጋጥመካ ከሎ ከዓኒ መፍትሑ ትናዲ ኢኻ። የሐይለካ እዩ መሊሱ። ሓይለ መሊሰ ተበጊሰ፣ ኖርማል፣ እግዚኣብሔር ይመስገን፣ ደድሃብኮም ከዓኒ ጎዮም፣ ጎዮም ከም ማራ ጎዮም ሽዕኡ፣ እዚኣ፣ በዚኣ ልኸይ፣ በዚኣ ስፈይ፣ በዚኣ ግዛእ፣ በዚኣ ውሰድ፣ ላሚተይ እንካ፣ ሜለ እንኪ ስርሒ ስፈይ፣ ነናትና ንሕዝ ከዓ ኩላትና ሽዑ መሊስና ሓይልና ገለታተይ ከዓ መሊሰ እንታይ ኮይነ ማለት እዩ። ኣትሒዞም ንኸ ኣሕዋተይ መሊሶም ሽዑ ኣብቲ ሰዓት እቲ። መሊስና ገዛና ናብ ናይ ቦርሳን ዲዛይንን ገለታትን ክስታይ ከይድና ማለት እዩ። ሓይለ በዚ ክሰርሕን ከብልን ክኢለ ማለት እዩ። ቁርተይ ሽዑ ናቕፋ ምቕያር ስለ ዝነበረ ከማነይ ካብታ ዝሰርሓ ነበርኩ ዲዛይን ቦርሳታት ዝሰራሕኮ ባዕለይ ዝሰርሖ ነበርና ናይ ዓድና ውሽጣዊ ስራሓት ኩሉ ናይ ዓድና ዝስራሕ ዝነበረታት ክስታይ ኮይኑ ናይ ብዱባይ ዝመፀን ብገለን ዝመፀን ከማነይ ነቲ ናይ ውፅኢት ናይ ዓድና ክወዳደሮ ጀሚሩ ከሲረ እምበር ፅቡቕ መይሲ ከይደ ማለት እዩ ተተኪሰ። ግን እግዚኣብሔር መስገን ሓሊፉ። ሽዑ ኣብ ናብራ ከምኡ የጋጥመካ እዩ። ከምዚ ኢልና እንዳኸድና ከለና ሓደ መዓልቲ፣ ኣብ ዝሓየለት ኣድ ኢሎም ኣምፂኦምኒ ዳሚተይ 6 ኪሎ ከሎ ዳሉል ቤት ትምህርቲ እንዳ ማርያም ከይቀፅለ ከሎ ኣብነታዊት ኣድ ተባሂለ ፀዊዐ ማለት ብልጫ ኩሎም ወስዱ ነይሮም እዮም። ስጋዕ ሳዋ ዝኸዱ ነናቶም ነይሩ። በዚ ሰኑ እንታይ እዚ ገለ ንሽዑ ሰሚር ብልጫታት እዚ ብኣርባዕተ ወገን ናይ ኣርባዕተ ደቂኺ ወሲድክዮ ገለ ዓመት ዓመት ወስዱ ነይሮም። እግዚኣብሔር መስገን። ዝተረኣየ ገለ ንሽዑስ ኣብ ኣግዞ ከዓ ወፅኤ ኣጋጣሚ ጋዜጣ ገለ ከዓ ከምዚ ኢልካ ሽዑ 2017 ከዓ ኣብ ኣግዞ፣ ናይ ኣደ ገለ ወፅኤ። ሰኑ ሕጂ ከዓ ንኸግበልኪ ገለታት ኢሉ ገዛና መፂኡ ኢንተርቪው ገይሩለይ ርእዩኒ። ናይ ብሓቂ በቃ ኣርባዕተ ወገን ናይ ኣርባዕቲኦም ብልጫ ሚልክዮ ገለ ኣታ ንሱ እዩ ባንከይ፣ ባንክ የብለይን። ኣነ ባንክ ገንዘብ የብለይን፣ ሲ ሚልዮናት፣ ትሪልዮናት ደቀይ ናይ ኣርባዕቲኦም ናይ ቢልዮናት ዝታት እዩ ናተይ ኢሉ። ሕጂ ስጋዕ ሕጂ ሰሚር ስዒድ ክዝክራ ከሎ፣ ሰኑ እንታይ ኣኽልኪኒ እዚኣ ዘረባ ክስከድከምለይ ይብለኒ ብውሽጢ ደውፃ። እሲ እዩ ባንከይ፣ ካልእ ባንኪ የብለይን። ሓንቲ ዓመት ሰተት ኣይትብልን እያ፣ ናይ ኣርባዕቲኦም ከምዚ። እግዚኣብሔር ይመስገን፣ ከምዚ እንዳበልካ ግን፣ ሓይሎም፣ ብሓይሊ ኣምላኽ ማለት እዩ፣ ክሕይሉ ኣለዎም። ከምቲ ድበልኩሞ ወፍሪ እዩ ብጣዕሚ፣ ከምኡ ንኣሕዋተይ ሽዑ እዚ ወፍሪ እዩ ሰኑ፣ ኣጆኺ። ሕጂ ኣብ ኣርቲ እንተዝሓልኪ ዋላ ከም ኣርቲ ክንታይ ትኾንኪ ዋላ እንተ ርዳእ ትርኢ ትርኢ ዘይብልካ ከዓ መሊስካ ከዓ ጥፍእ ትብል ኢኻ። ካልእ ሞያ ትፍትን፣ ካልእ ስራሕ ክትሕግዝ ክሰርሕ ትደሊ ኢኻ ትፍትን፣ ብገለ ፌል ትገብር፣ ብገለ ትትስእ፣ ገለ ትፈታትን። ዘለካ ናሃር ምሽ ኣለካ። ኣምላኽ ፍለጥ በቃ እስኪ እዚኣ ክፍትና እየ ከምቲ ዝበለቶ ኣይፍትኖን እየ ይበሃል ስራሕ የለን። ፈቲናዮ ትፍትን በቃ ትሰርሕ። ከመይ ጌርካ ሰሪሕካ ክሳይ ትገብር ገለ ንህይወት ክትብላ ትደሊ። ስቲል ናው እዚ ሞያና ትርእይዎም ትፈልጡ ኢኹም። ደመካሕ ኣይኮነን። ኣብቲ ኣብ ዓድና ሲ ቀደም 90ታት ከምቲ ዝበለቶ ራኪተይ ክንጅምር ከለና ሲ ዓባይ ኣርቲስት ክኸውን እየ፣ ዓባይ ተዋሳኢት ክኸውን እየ። በዓል ግዜ ነሽ፣ በዓል ወይኒ፣ ጎደናታት ክሰርሕ ከለና ሲነማ ኣዝመራ መጀመርያ ግዜ ካባና ኣነን ፍኖት ኢሳቕን ክንሰርሕ ከለና ጎደና ቁፅሪ 4 ምስ በዓል ወዲ ፈራዳይ ገለ ተማሃሪት ባርካ እየ ነይረ። 94 ማለት እዩ። 95። በዓል ወይኒ፣ ኖ፣ እንታይ ደራፊት? ኣነ ደራፊት ክኸውን እየ ገለ በል። ንእሽነት ኣሎ ሕጂ ገለ ገለ። ኣነ ደራፊት ክኸውን እየ ገለ፣ ተታቒዕካ ኢኻ ትዛረብ፣ ኣይግድሰካን እዩ በቃ። ኖ፣ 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 ንስኺ ሓያል ተዋሳኢት ኢኺ ትኾኒ። ለንኻ ወይኒ ተወልደኻ ብጣዕሚ ካብተን ድንቓን እያ። ግዜ ወይኒ የድንቐን እየ፣ ፈትወን እየ። ንስኺ ካብተን ሓያላት ተዋሳኢት ኢኺ ክትኮኒ። እወ፣ በቃ ከም ኣክተር ናይ ኣሜሪካ ኣክተር ክንከውን ኢና። ገለ ኢኻ ትብል ሽዑ ብዛዕባ ገንዘብ ክንስእ ኢና፣ ገለ ኢኻ ምስ ዓበና ከምዚ ክኸውን ኢና፣ ክንምዕብል ኢና። ትምህርተይ ምስ ወዳእኹ፣ ዓባይ ኣክተር ክኸውን እየ። ከም ናይ ኣሜሪካ ፊልም ህንድያኒ ከምዚ ዓበይቲ ኣክተራት ንሪኢ ዘለና ኢኻ ትብል። ኤኒወይ ግን፣ እግዚኣብሔር ይመስገን ደሓን ንሪኦ ንኸውን፣ ዋላ ናተይ ዘይብልና እንደገና ተሪኦምና፣ ተመረስትና ንኣሽቱ ኸዓ ተስፋ ንገብር እምበር ሓያል እዩ። ካብ ዝገርመኩም፣ ካብቲ ኣብ ህይወተይ፣ ኣጸቢቑ ብልጫታት ክስታይ ዝገብረኒ ሞባይላት፣ ኖኪያ ነይረን መጀመርያ። ድንጉል የውፅኤ። ሽዑ እንደገና ወፂኣ እዛ ኖኪያ መስኣሊት ብልጫኦም ስእን ነይረን ንደቀይ። ብልጫታት ወሲዶምሲ፣ ኖና ብልጫታቶም ኣነ ጊፍት ገለታት ክገዝአሎም ገለ ናይ ብልጫ ድወሰድዎስ፣ መሰኣሊ ካሜራ ሞባይል ይጭነቕ። ምክንያቱ ሞባይል ኖኪያ ነይራ። ኣብቲ ሞባይላት መጀመርያ ዝመጻሉ ገለታት ዋላ ካሜራ ይሽገር ዋላ ማዕረ ከምዚ ነይረ። ንኩሎም፣ ዕምበባ ፊዮሪ ነይራ ናይ ገዛና ዘዋሪት ዋንጫ ንብላ ዝብላ ነይራትኒ። ንኩሎም ንኣርባዕቲኦም ክኣኽላኒ ኣይክእላን እየን እታ ፊዮረይ። በታ ሓንቲ ነቲ ሓደ ይውዕለሉ፣ ጎየ ነቲ ከይደ፣ ነቲ ሓደ ይገብረሉ፣ ነቲ ሓደ። ምክንያቱ ዓመት መፀ ፊዮሩ ክገዝእ ኣይክእልን እየ። ካልእ ዝፅበየኒ ኣሎ፣ ኣገራግ ኣለዉ ገዛና። እዚ ዘይከሓድ ነገር እዩ፣ ኖርማል ምሽ? ሶ፣ እወ። ኖን ካልእ ጊፍትታት ክገብረሎም ኣብ ምልጫኦም ደቀይ ማለት እዩ። እግዚኣብሔር መስገን ክተፃዊሮሞ ሓሊፎም። ምክንያቱ ከምቲ ዓንቶ ወይ ዝበለቶ፣ ይርድኡለይ እዮም ደቀይ። ኣነ ኣምላኽ ይተመስገን ዝብሎ ይርድኡለይ እዮም። ብሕጂ ከማን ከምቲ ብህፃንነቶም ዝነበሩ ዝተረድኡለይ፣ ብሕጂ ከማን ክርድኡለይ ዝያዳ ይደሊ። ምክንያቱ ናቶም ዕድመ፣ ናቶም ፊቸሪቲ ኣነ ካልእ ክኾኑለይ ኢለ ዘዕበኽዎም ዝሃነፅክዎምን፣ ሕጂ ኣብቲ ናተይ ድሌታት ደይ ዓገብክዎ እሶም ክኾኑ ዝግብኦምን ንዓይ ክገብሩለይ ዝግብኦምን ድሌታተይ ናተይ ንኸማልእ፣ ናይ ኩሉ ከማልኡለይ ክኾንዎ ዝግብኦምን ገለ ሓሲበ ምናልባት ሓመም ይኸውን ወይ እውን ንሶም እውን ሓስቡ ኾኑ እምበር ብጣዕሚ እዮም ዝርድኡለይ። ከም ቆልዑት ዓይኖም ሪኦም ከምዚ ከቐኒኦም ኣይቀንኡን፣ ከምዚ ግበረልና ኣይብሉን። ከምቲ ድበለቶ ድደለይዎ ከይበልዎ እዮም ጸሎም ነይረ እየ። ብጣዕሚ እያ ከማ ትብል ክልተ ሻዕ ትልዕላ። እግዚኣብሔር መስገን እየ ዘመስግና በዚ ኣጋጣሚ እዚ። እንታይ እሞ ብልጫ ብሉ እቶም ንኣሽቱ። ወዲ ቤት ትምህርትናስ ይብል ግርህ ኢሉ ሕጂ ላሚተይ ከምዚ ተረኣዮ፣ ማማ ከምዚ ግዝልና፣ ማማ ከምዚ ሓድሽሽና ገለታ ትብል እዩ። እዛ ቀስ እያ ትብል፣ እያ ትብል። ግዛ፣ እስኻ እኮ ማማ ከምዚ ትበላ እስከኒ ገለ መፅእ። ወዲ ቤት ትምህርትና እኮ ብልጫ ተወሲድካ፣ ከምዚ ክግዛእ ኢልኒ እዩ፣ ሳይክል ኢልኒ እዩ፣ ሳይክል ግዛእ ኢልኒ እዩ። ብልጫ ሓጂ ብገዛኻ ምሽ ኣለካ? ከምዚ ተባሂለ እየ ገለ ይብል እቲ ሓደ ንእሽተይ ገለ። እንታይ እሞ? እያ ትብል። እንታይ እሞ ይብል። ለሚድዎ ንሱስ፣ እቲ ንእሽተይ ለሚድዎ ንሳ ከምኡ ኢላስ፣ ንሱ ከዓ ለምዶ። እንታይ እሞ ብልጫ? እንታይ እሞ ብልጫ? ብልጫ፣ እንታይ እሞ ብልጫ? እንታይ ሕጂ ነቲ ዘለኻዮ ነቲ ናትካስ ተመስገን ኢልካስ ምኻድ በቃ። ብልጫ፣ ብሉጻት ኩኑ እምበር እንታይ እሞ ብልጫ? ማማ እኮ ኣብ ዝበለኩም ክትገብረልኩም እያ። ክትገብረልና እያ በቃ እናበሉስ ዋላ ከይገበርኩሎም እዮም ዝኸዱ። እግዚኣብሔር ይመስገን። ተቐዳዲመ ከዓ ፕሮሚስ ኣይኣትወሎምን እየ። እታ ናብራይ ይፈልጣ እታ ውሽጠይ። ሕጂ ከምዚ ኣምፂኻ ከምዚ ገለገለ ዝበልክዎም መዓልቲ እንተነይረን ክርስዐን ከዓ ስለ ዝኽእል ናይ ምርሳዕ ባህሪ ከዓ ኣሎ። የለምፁን እዮም ባይ ዘ ወይ ኣቢለዮም እየ ግን ከዓኒ እግዚኣብሔር መስገን ከዓ ይርድኡለይ እዮም። ሕጂ ከምዚ ብንእሽትኦም እንተረድኡለይ ብሕጂ ክርድኡለይ I hope so። ንኣምላኸይ ዓብዪ ጸሎት እየ ዝገብር። ክርድኡለይ ማለት ምሽ ኣለካ፣ ንኣሽትኦም ብዙሕ መጻኢታት ኣለዎም፣ ብዙሕ መደባት ናታቶም ኣለዎም። ኣነ እውን ደልየ እየ ከምቲ ዝበልኩኹም። ግን ክርድኡለይ፣ ተረዲኦም ንነብሶምን ንዓይን ከምዚ ዓቢ ነገር ከብሉ ይደሊ ማለት እዩ። ንኣምላኸይ ጸሎት እየ ዘብጽሖ ነገር እዚ እዩ። እንታይ እሞ ብልጫ፣ እንታይ እሞ ተወሰድካ? ወሲድና ዲና? ወሲድካ ዶ? እዋ ሕጂ ለሚዶሞ ክብረተይ ቅዱሰይን ከኣ እንታይ እሞ ብልጫ፣ እንታይ እሞ ብልጫ ቀዳማይ፣ እንታይ እሞ ካልኣይ፣ እንታይ እሞ ብልጫ፣ እንታይ ካልኣይ? እዚ ብልጫ ስለ ዝወሰድካስ ጊፍት ክግበረልካ ገለ ገለ ከምዚ ሓድሽ ነገር ገለ የለን። ብቐዳማይ ሽዑ እንታይ ኢላትኒ? ሽዑ እንታይ ኢላትኒ? ብቐዳማይ ንዕናይ ክብረተይ ክምሰልኪ ኢልያስ ኣጋጣሚ ክንሓጽብ ገለ ሓዲርና ገለ ምሽ ኣለካ ክትጎየይ ምስ ናብራስ ደኺመ ተሓቢአ ክስእላ ዋ ማማ ናይ ቆልዑት፣ ዋ እቲ ማማ ናይ ቆልዑት ግዳ ግደፍና እስከ ገለታት ዋ ዋላ በለ እምበር ተሓቢአ ክኸይድ ኢለ እስከ ከድኩ ደኺመ። ተሓቢአ ክስእላ እየ ዘጓለ ኢለ እስከ ከድኩስ ደኺመ። ሕጂ ሲ፣ እግዚኣብሔር መስገን እምበር ማዕረ ከምዚ ኣነ ዘሰማስላ ኣብ ህይወተይ ሓንቲ ካልእ ተሪፉኒ ገለታት ደይብላ ንደቀይ ዋላ ከምቲ ዝድለ ኣብቲ ብልጫታቶም ደምፅዎ ነበሩ፣ ዓመት ዓመታት ደምፅዎ ነይሩ። ኣርባዕቲኦም ትመናጠል ኢኻ፣ ናይቲ ሓደ ወሲድካ ናይቲ ሓደ ትወስድ፣ ናይቲ ሓደ ክድንጉዮ፣ ክድንጉዮ ናይቲ ሓደ ገለ እሞ ከዓኒ፣ ዓብ ነገር ኣብቲ ገዛ ብጀካ ዕምበባ ጌርካ ፓስቶ ጌርካ ገለ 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 ብዙሕ ክስያት ብሎ ነገር የለን። ሳክት ክስታይ እዩ። ሕጂ፣ እግዚኣብሔር ይመስገን ይመላእ ኣሎ። ማይ ናተይ ናይ ፈጣሪ ኢኻ ማለት እዩ። ናይ ፈጣሪ እየ ድብሎ እምበር ክንደይ እንድዮም ደለዉ ካልእ ወላ ሓንቲ ክስተይ ከይበልካ ከምዚ ቢልና ገለ ኢልካ ፈንጣሕጣሕ ከም ገዛኻ። ማማ እኮ እንድሕር ደልያ ክትገብረልና እያ፣ እንድሕር ረኺባ ክትገብረልና እያ ኣብ ርእሶም ሒዞሞ። ከይብልና እያ ትገብረልና ሒዞም ኣብ ርእሶም። እዚኣ ኣብ ህይወተይ እታ ዝጎድለኒ ነገር ንዕኦም ክገብረሎም ድደልዮ ከኣ ትኾነለይ ዝጉህዮ ኣነ ሓገዝ ተዝረክብ ዶ ከምዚኣ ዶ ምኾኑ ነይሮም ከምዚ ዶ ምወሰኹ ግን ከኣ ደሓን እግዚኣብሔር ይመስገን። ናይ ብሓቂ ሰኑ ማለት ሲ፣ ሓቆም እዮም ተዓንቶይ ዝበልዎስ ሓያል ኣደላትና ነይሮም ወኒ ንሕና ከማንስ በዛ ሓያል ልሳንክስ ንሕና ከማን ሓይል ረኺብና ናይ ብሓቂ። ድሓር ከኣ ከምቲ ዝበልክዮ እንታይ እዩ እቲ ቅድም ዝሓለንክዮ ሲ፣ ኣጆኺ ገና እዩ ዘሎ ግዜ። I hope so. በፂሑ ኢኺ። I hope so. ኣምላኽ ኣሎ። ንሕና እውን ከምኡ ንምነይ። ድሓር ከኣ ከምቲ ዝበልክዮ እውን ብድሆ ንሓደ ሰብ ሲ ይስሕሎ እዩ። ብጣዕሚ። ክንድቲ ዝበዝሐ ብድሆታት ሲ ብጣዕሚ፣ ንዑ ጥሒስካ ምውፃእ እዩ እቲ ሓያል ሰብ ዝገብረካ። ብጣዕሚ። ስለዚ ናይ ብሓቂ እንድሪኽ ኣሪኽና እንዲኺ ሕጂ ፅቡቕ ናይ ብሓቂ ደስ ኢልና ንሕና ከማን። ኣብኣ ውስኽ ከብለልኪ ምስታ ክትለጥ ፅናሕኪ ማለት እዩ። ኣብ ውሉድካ እታ ቀንዲ መሰረታዊት ነገር ትገብራ ብጀካ እቲ መግብን ዝስተ ርኽድን ማለት እዩ፣ ትምህርቲ እያ። እዚኣ ኩላትና ንሰማማዕ ኣለና መስለኒ። ኣብ ትምህርቲ ሰኑሲ ኣረኣእያኺ ከመይ እዩ? ብፍላይ ኣብዞም ውሉድክስ ከመይ እዩ ኣብ ትምህርቲ ኣረኣእያኺ? ብጣዕሚ ትምህርቲ ማራ ማለት ኣብቲ ኣነ ዘይረኸብክዎ ነገር ኣነ እንዳደለኽዎ ባባየ እናደለዮ ከሎ እዛ ጓለይ ሓያል ምኾነትለይ ሓያል እያ እዛ ጓለይ እንዳበለ የዕቢና ኣባይ፣ የዕቢና ከምቲ ኩሉ ወላዲ ማለት እዩ እንዳበለ ንዓይ ከዓ እምነቱ እንዳገለጸለይ ከምዚ ሓንቲ ኣብ መንጎ ወዳት ኮይነ መጨረሽታ እያ ፌቨን ተወሊዳ ሓስ ልደት ሓፍተይ ማለት እዩ። እታ ጓለይ ሓገዝ ኣይረኸበትን እምበር ኣታ እዛ ጓለይ እኮ እንዳበለ ትምህርትኺ እንዳበለ ከምቲ ዝድለ ስለ ዘየበልኩ ደቀይ ከዓ ከይተደቕሱ ብናብራ ኣብ ስራሕ ገዛ ተናዋልድ እዮም ኩላቶም ብሓንጎሎም ብሓሳባቶም ከይተደቕሱ ብርቱዓት ክኾኑለይ ኣለዎም እብል ነይረ። ገና ኣዚለ ክፍሊ ከላ ጓል 3 ዓመት እያ መዋዕለ ህፃናት ኣትያ፣ ጓል 5 ዓመት 6 ከይመልአት እያ ካቴድራል ጀሚራ። ሽዑ ኣብ ሰላም ቤት ትምህርቲ እዛ ዓንቱ ዝበለታ እዛ ፍልጠት 50 ቅርሺ 60 ቅርሺ ነይራ። ብደሞዝ ኣይኮነን ስራሕና፣ ደሞዝ ኣይነበሮን፣ ካልእ ሙያ ኣይነበረንን። ወይኒ መንግስቲ ሰማያት የዋርሳ ቤኪ ብሓንሳእ ነርና ኣባል ሊቀ እያ። ሰናይስ እንታይ ኢኺ ደሞዝ ኣለኪ ኢኺ? እሽኪነይቲ እዛ ወይነይ እንታይ ደሞዝ ኣለና ኢኺ ናይ መንግስቲ ገዲፍኪ ናይ ገንዘብ ተእትውያ? ኩሉ ሻዕ ደቅኽስ ኣብ ናይ ገንዘብ ገለ ወይ ክሒ ትሕይለለይ። ምስ ብሉፃት ተወዳዲራ ምስ ሓያላት ተወዳዲራስ ገለ ናይ ገንዘብ ኣይኮነን እሞ፣ ምናልባት ኣብኡስ ከምዚ ኒሕ ጌራ ክሳይ ተበለት ኢለስ ማራ ደልየ ነይረ፣ ከምኡ ብላ ነይረ። ደሞዝ ዘይብልና ስራሕናስ ኣብ ወርሓዊ ደሞዝ ክፍሊ ደለዋስ ተእትውያ ብለኒ። በጃኽናኪ ኣነ ደቀይ ማዕረ እንዳስላሴ ማዕሩ እንዳስላሴ ካባኻ ክብሉ ገለ ያትንሲ ኣትውይኒ ግን እሞ ደሓነይ ደይስ 50 ቅርሺ 60 ቅርሺ እያ በቃ ኣምላኽ ፈልጥ። ገለታት ኢለስ ክስታይ ኣቢለያ የምህሮም ነይረ። ሽዑ ብጣዕሚ ይደሊ ነይረ። ጄን ኤፍ ኬነዲ ከዓ ማለት ሕጂ ኢራፋይለ ዘላ ከዓ ከምኡ ናይ ገንዘብ ነይራ። ዋላ ውሑድ ትብል ካብ ናይ ሰላም ኣርባዕተ ኣስመራ ገዛ ምስ ከድና ምስ ረኸብኩ ማለት እዩ ምስ ቀየርኩ ገዛ ከዓ ናብኡ ሰዲዶም ማለት እዩ። ሕምምቲ ኢኺ ንስኺ ምሽ ሕምምቲ ኢኺ እንታይ ኢኺ ኣብ ናይ ገንዘብ ተእትውዮም? ኣታ ኣምላኽ ፈልጥ ጨፈፍ ኢለ እኮ ዝኸፍላታ 70 60 ቅርሺ ግን ኣምላኽ ፈልጥ በቃ ክሕይሉ ኣለዎም። ሽዓ ነፊዓ ምስ ሰረት ምስ ኣትሓዝናያ ምስ ወረቐት ለይትን ቀትርን ስቲልና ብጣዕሚ እያ ወረቐት ትፈቱ ሜለ። ንሳቶም ከዓ ናታ ኣሰር ሒዞም ላሚቴ ክፍቲ ክሽነ መጎጎ እንዳሓዝኩ ከለኹ ዕንጨቲ ንስንክት ኣብኡ መፂኡ ዘንብበለይ ጥራዙ ከይደርበየ ከንብበለይ እንዲ ሓጎሳ ኣታ ካብቲ ቦታኦም ተኣለ ኣልግሰላ እስከ ክትብሎ ኣዶና ገዛና ምሽኪነይቲ መንግስቲ ሰማያት ተዋርሳ እስከ ካብቲ ቦታኦም ተኣለ ኣብኡ ክኣቱ እዩ ምሳኺ ክፍለይ ጠቕላላ ካባይ ክሳይ ሽዑ ወዲ እኮ ኣዲኡ ክፈቱ መዓት እዩ ይብለና ነይራ። እሙን ብጣዕሚ ርሑቕ ካባይ ኣይርሕቕን ነይሩ ቶታሊ ማራ ክስታይ ነይሩ። ማራ ንስኺ ከዓ ገዲድኪ ኣለኺ። ወዲ እኮ ገለ ገዲድኪ ኣብቲ ሽዑ እቲ ናቱ ግዜ ክብረተይ ኣብቲ ናቱ ግዜ እዛ ጓለይ ማዓረይ እቲ ናቱ ህፃን ከሎ ዝዓበዮ ከምቲ ዝበሎ ይበኪ ምሳይ ክስታይ ዝነበረ ማለት እዩ። ኣነ ናቱ ስቴፕ ኣለዎ እዛ ጓለይ። ሕጂ ጥራዝ ከንብብ ከዓ እሱ ከዓ ከምኡ ኣንብቡለይ እናሰራሕኩ ከለኹ እስከ ኣንብበለይ ናይ ምንባብ ክስታይ ክሕዞም ኣንብበለይ ኣብኡ ከለዋ ሽዑ ኣነ ይርድኦ ሽዑ ከለኹ ኣነ ሓቶም እታ ከምዚኣን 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 እስከ ከምዚኣ ድገመለይ እስከ ይደጋግሙለይ እዮም ንሳቶም። ዋላ ካብቲ ብዙሕ ምድጋም ሽዑ ኣነ ሓግለ ነገር ክሕዜ ካብኣ ሽዑ ይሓቶም። ሕጂ በዚ መሰረት ምፅእ ኢልካ ጥራዝ ናይ ምሓዝ መግቢ ከይበልዑ ገለ ብኣ ሕጂ ምስ ነኸሱልካ በቲ ብልጫ ገለ ምስ ረኣዩካ ከዓ ሽዑ ብኣ ጌርካ ትነክስ ትሕዝ በቃ ብኣ ጌርካ ሽዑ ክስታይ ይኾነካ ማለት እዩ። ሞራል ይኾነካ ንኩላትካ ሓደ ተንኪስካ ከዓ ወልፉ ክኸፍእ መዓት እዩ። እዛ ድዩ ወሰድካ እዚ ገለ ሕጂ ትበሃል ማለት እዩ። ቅዱስ ቅንኢ ይሓድሮ ጎረቤትና ሕጂ ጓሉ ከምኡ ወሲዳ ቅድሚ ዓሚ ሲ ቅዱስ ቅንኢ እዩ ናይ ጎረቤትካ ዝህኑ ገለ ብለኒ ኣሰይ ፅቡቕ ገለ ትበሃል ማለት እዩ። ትሕጎስ እምበር ከቢድ ነገር እዩ። ብጣዕሚ ከቢድ ነገር ትደልዮ ነገር ንውላድካ ደይገበርኩሉ ኢልካ ትብል እንደገና ግን ከዓ ጉስም ተብላ ትሰግረኻ ኣምላኽ ይመስገን። ስለዚ ኣብቲ ናይ ትምህርታዊ ክስታይሲ ኣብ ዓወታት ኢና ዘለና ማለት እዩ። እንዳ ማርያም ክእትወኒ ከላ ኣነ ኣይረስዓኒ ማለት ኣነ እንዳ ማርያም ሲ ከምዚ ማራ እዩ ክቡር ክፍሊቱ። ሕጂ ብነጥቢ የእትውኻዮም ግን ከዓኒ ማራ እዩ ክቡርካ ክፍሊቱ። ግን ሓቂ ዘረባ እንታይ እሞ ብዙሕ ፃዕሪ ካይዳ እንዳ ማርያም እትያትኒ እንታይ ጅስ መኽፈሊ እንታይ እሞ ክብለኩም እየ ብዙሕ መኽፈልስ ክንደይ ሽግር ኣፍላስ ግን ኣይትሓስብን እያ ብዛዕባ መኽፈሊ ብዛዕባ እንታይ ዝበሃል ኣይትሓስብን እያ። ብልጫ ከይወሰድኩ መፅየ እንዳ ማርያም ተማሂረስ ኩሉ ሻዕ ፕራይዝ ዊነር እየ ነይረ ኣብቲ ቤት ትምህርቲ። ሽዑስ እንዳ ማርያም ምስ ኣተኹስ ኣይተፀበኽዎን እቶም ተምሃሮ ሻብዓይ ወፅየ። ተፀሊለ እንታይ ቢዚ ኣቺቨር ጥራይ ወሲዱ ናይ ፈለጣ ቲኤን ጥራይ ወፂኡ። ተፀሊለ ሽዑ ማማ እንታይ ኢላትኒ ከምዚ ኣነ በቃ ዝወደቕኩ ኮይኑ ተሰሚዐኒ ፎሬቨር ዝወደቕኩ ከምዚ ወደቕካ ዘይትፈልጥ ኮንካስ ኣይትፅበዮን ኢኻ። ሽዑስ ዋ እንታይ እሞ እንታይ ሕጂ ዝኾነ ኮይኑ እዩ እያ ትብል ሰናይት። ኣየፅናዕካን ዲኻ ገለ ኮንካ ዝኾነ ኮይኑ እዩ ግን ንስኻ ግን ቤስት ኢኻ ዘለኻ። ሕጂ በቃ እቲ ሞራለይ ተባራቢሩ ሞራልና ይሰብረት ትብል ኤንድ መኽፈል እናተሸገረት ክንደይ ሰባት እያ ትሽገር ነይራ። በቃ ክንደይ ሰብ እያ ሃበን ትብሎ ትሽገር ነይራ ብጣዕሚ ማለት እዩ። ኣነ ዝፈልጦ ማለት እዩ። እንዳ ማርያም ከዓ ከቢድ እዩ ከዓ እቲ ፕራይዝ ናቱ ከዓ ብጣዕሚ ከቢድ እዩ። በቃ ግን ትኸፍሎ ነይራ፣ ትኸፍሎ ነይራ። ሕጂ ኣነ እሱ እዩ ትኽፍሎ ዝጸንሐት እዩ። ብጣዕሚ ሳክሪፋይስ ገይረ ኣብ ትምህርትና። ቴንክ ዩ። ናይ ብሓቂ እንታይ እዩ እቲ ኣብ ናይ ትምህርቲ ዘለኪ ኣጠማምታ ሲ ጽቡቕ ምዃኑ እሞ መስዋእቲ ተኸፊልክሉ ከዓስ ስቲል ተዓጽድዮ ስለ ዘለኺ። እግዚኣብሔር ይመስገን። ብሓቂ እግዚኣብሔር ይመስገን። ሕጂ ወይነይ ይሕግዘኒ ነይሩ እዩ፣ ባይ ዘ ወይ ይሕግዙኒ እዮም፣ ኢደ ኢሎም ይሕግዙኒ እዮም፣ ብጣዕሚ እዮም ዝበልክዎም ይሕግዙኒ እዮም። ኣብ ገዛ ድዩ ዝሰራሕክዎ ቦርሳታት ድዮም ክሰፍዩለይ፣ ክቆራርጽኩሎም ዝሰፈኽዎ ድዮም ከስፍዮም ድየ ከተሓሕዞም ድየ ኩሉ ነገር ሸቐጥ ክወስደለይ ድዩ እቶም ዓማዊለይ ሰብ ድኳናት ምስቶም ዓማዊል ብዙሕ ክስታይ ከዓ ስጋዕ ለይቲ ሰዓት 3 ዝሰፈኽሉ ሕቆይ ብዙሕ ቃንዛታት ሕቆ ሕማም ሕሊፈ ገለ መለታት ረኽስታት ናይ ውሽጢ፣ ስጋዕ ለይቲ ሰዓት 3 ክሰፊ ይሓድር። ምክንያቱ እንድሕር ደኣ እቶም ዓማዊለይ ደንጉየዮም ካብ ካልኦት ክገዝኡ እዮም። ሶ ሰራሕተኛ ክቆጽር ኣይክእልን እየ። እቲ ኣታዊታቱ ካብ ብዝሒ እዩ እቲ መኽሰብ። ቆጺረ እንታይ ክተርፍ እያ እኒኣ ኣነ ምስ ደቀይ ማለት እዩ። እዚ ስጋዕ ሰዓት 3 ናይ ለይቲ ክሰፊ ኣለኒ። ሞባይለይ መብራህቲ ብዚ ወሊዐ መንዲል ኣብዚ ኣሲረ እቲያ ኖኪያ ማለት እዩ። ከምዚ ክሰፊ እየ ዝሓድር ማኑዋል ኣይድቅስን እየ ማለት እዩ። ቀልጢፈ ንዕኡ ወዲኤ ንንጉስ ክቦም ኣለኒ። ኣንጊሁ እሶም ሓጊዞም እዮም ከዓ ሓቂ ዘረባ ንፉዕ እዩ ነይሩ፣ መራ ንፉዕ እዩ ነይሩ። ወደይ ከዓ ዘይፈተኖ ነገር የለን፣ ብጣዕሚ እዩ ዝሕግዝኒ ነይሩ። እግዚኣብሔር ይመስገን። መቸም ከቢድ እዩ፣ ከቢድ እዩ። ሽዑ ይፅግም፣ ከምዚ ክፅገመኒ ከብል ክርኢ ከለኹ፣ ክደሊ ከለኹ ከምዚ ገለ ሰለይ ኣቲኺ ትብለኒ ወይኒ ምሽክነይቲ። ሽዑ ኣነ እስኺ ድሌትኪ ደቀይ ብሉፃት ኣብ ትምህርቲ ዶ ትብልኒ ነርኪ ሓቀይ ትብለኒ ሽዑ ወይኒ ምሽክነይቲ። እወ ኮይኖም ኣለዉ፣ ከም ደለናዮም ደቅና ኮይኖም ኣለዉ ትብለኒ። ሕራይ በሊ፣ ስቕ በሊ፣ ሕራይ ስቕ በሊ፣ በሊ ብልፅም ኣለዉ። ሕራይ ወይኒ በቃ ሕራይ በሊ በቃ ደቀይ ትምህርቲ ክነፍዕሉ ኣለዉ እንዲ ክትብሊ እወ በቃ ኮይኖም ኣለዉ ኣትሒዝክዮም ኣለኺ ኢላ ተፀናንዓኒ። ከምኡ ግን ትብለኒ ሕራይ በሊ ይብላ ኣነ ከላይ። እዛ ዓባይ መምህር ናይ ህይወተይ እያ ነይራ። ወይነይ ከዓ መንግስተ ሰማያት የዋርሳ። ብዙሕ ካባይ ስለ ዘይትፍለይ ነበረት ካብ ቀደም እቲ ህይወትና ዳርጋ ሓደ ስለ ዝነበረ ክኾኑለይ እዮም ኢልክዮም ምሽ? እወ ኮይኖም ኣለዉ። ከከም ድሌትና ኮይኖምልና ኣለዉ። ትብለኒ ሕራይ በሊ ይብላ ምሽክነይቲ። እሳቶም እውን ፅዒሮም እዮም። ሓቂ ዘረባ ብጣዕሚ እዮም ፅዒሮም ኣብ ትምህርቶም ድዩ ኣብ ሃይማኖቶም እግዚኣብሔር ይመስገን። ፍርሃት እግዚኣብሔር ዘለዎ ከዓ በዲሉ ይብድለካን እዩ። ኣምላኽ ከዓኒ ኣይብድለናን እዩ፣ ኣይርስዓናን እዩ ንውላዱ። ተመስገን ኣምላኽ ይቐፅለሎም እየ ድብል። ሓጊዞም እዮም ኮላይ ብጣዕሚ እዮም ከዓ ዝፅዕሩ። ፃዕሪ ጥራይ ኣይኮነን ድሓረይ ልቢ ምስ ገበሩ ገለታት ዋላ እቲ ህይወት በይነይ ምዃነይ ንዓኣቶም ከዓኒ ክሳይ ገይሮም እዩ ኣሐይልዎም እዩ ከም ዝፅዕሩን ከም ዝነፍሑን ከማነይሲ ክሳይ ገይርዎም እዩ እምበር ናይ ገዛና ደኣ መስሓቂ ብልጫ ወሲድካ ገለ ከምዚ ኢሎም ግርህ ኢሉ ቆልዓ ኮይኑ ገለ ጌፍቲ ከምዚ ከምዚ ሕጂ እኮ ብልጫ ገለ ተኮይኑ እስከ እስከ ሽዑ ኣነ ካብ ምሕር ከምኡ ምበሃሎም ዓበይቶም ንኣሽቱ የደንጉፅኒ። ኣኽ ያነ ደቀይ ይብል ነይረ ኣብ ውሽጠይ ኣይገልፃን እየ ኣይገልፃን እየ። ናይ ብሓቂ ከዓ እኮ ማዕረ ክንዱ ኣይኮነን። ኣነ ግን ውሽጠይ ከምኡ ትኹኒ። ኣነ ግን ውሽጠይ ግን ከማ ነይረ። ኣነ ውሽጠይ ግን ዝስማዓኒ ነይሩ። ኣነ በዚ ኣጋጣሚ እዚ ገሊፀ እያ ውሽጠይ እያ ዝነበረት እዚኣ ኣይገልፃን እየ ኣርእዮምኒ ኣርእዮምኒ ግን ኣኽ ግብኣኩም ነይሩ ይብል ውሽጠይ ኣይገልፃን እየ ግልፂ ኣይፈልጥን እየ ንዖም ሕጂ ሓዲሳቶም ኣይውፃን እየ ግን ነይረ እዛ ቃል ውሽጠይ ግን ይብላ ነይረ ይግብኣኩም ነይሩ እየ ድብል ነይረ። ሕራይ ሰኑ ከምዚ ክትብለና ጸንሐት ናይ ቅድሚ ንውሕ ዝበለ ዓመታት ምስጢር እያ ክተውፀልና ጸኒሓ። ምኽንያቱ እቲ ክህቦም ዝግባኣኒ ዝነበረ ኣብ ከባቢኦም ዝርእይዎ ዝነበሩ ኩሎም ቆልዑት ከም ጊፍት ዝኣመሰለ ነገራት እሶም ብልጫ ሒዞም ክመፁ ከለዉ ሲ ዋላ ሓንቲ ኣይህቦምን እየ ነይረ ትብለና ጸኒሓ እያ። እንተኾነ እንታይ እዩ፣ እቲ ነገራዊ ህያባት ክባላሾ ይኽእል እዩ። ግን ንሳ ዘይባላሾ ነገራት ብዙሕ ነገር ሂባትኩም እያ። ፍቕሪ፣ ሓልዮት፣ ርእሰ ተኣማንነት ብዓቢኡ ኣብ ትምህርቲ ብሉፃት ኮንኩም እውን ክትወፁ ሓጊዛትኩም እያ። እስከ ብኣኹም መዳይከ ከመይ ነይሩ ስምዒታትኩም? ብልጫ ሒዝኩም ንገዛ ክትኣትዉ ከለኹም ካብ ኩሎም መሳትኹም ፀብለል ኢልኩም ኢኹም ትወፁ ዘለኹም። ምሳኹም ዝነበሩ ብልጫ ዝወስዱ ተምሃሮ ከዓ ብወለዶም ዝግበረሎም ዝተፈላለየ ነገራት ክህሉ ይኽእል እዩ። ንሪኦ እውን ኣለና ኣብዚ ግዜ እዚ እንታይ እንታይ ይወሃቡ ኣለዉ። እስኹም እንታይ ይስማዓኩም ነይሩ? ዋላ ሓንቲ ይቀረበልኩም ነይሩ፣ ግን እንታይ ይስማዓኩም ነይሩ? ከም ቆልዑት ኮንኩም ካብ ብፍላይ። ንዓኣ ተዛሪብኩማ ዘይትፈልጡ ሓቀኛ ስምዒታትኩም ሕጂ ክትገልፅዎ ደስ ምበለኒ። ሜሊ ብኣ ክንጅምር ኢና። ባይ ሕሸኪ። ሕጂ ዝኾነ መልሲ ተሂበኪ ድሕሱ ዘለኹ ክመስለኪ ድሓን በቶም ካልኦት ምባል ሕሸኪ። ድሓን በኣ ክንጅምር ኢና። ሕሱብ ድሓን እምን እያ ከምኡ ስለ ዝነበርኩ ዘይእመን ዝመስል ነበረ ናይ ገዛናስ እምን እያ ድሓን እዩ። ንዑ ኢና ከዓ ደሊና። መኖ ሕጂ ከም ሰብ ዋላ ከም ብዓይና ከምኡ ስለ ዝመስላ ዓመት ዓመት ብልጫ ትወስድ ወላ ሓንቲ ነገር ከዓ ገለ ስለ ዘይተደየለ ከምኡ መስላ ኮይኑ ዝስምዓ ነይሩ ኮይኑ እያ ከምኡ ትብል ዘላ እምበር ኣነ እግዚኣብሔር ምስክረይ ወላ ሓንቲ ተሰሚዕኒ ይፈልጥን እዩ። ምክንያቱ ኣነ ቅድሚ ብልጫ ተማሃሪት ኮይነ ብልጫ ምውሳድ የገለገለ ቀደም ብቆልዓይ እንከለኹ ከምዚ ዝበልኩኹም ብሕንቃቐ ብቐበጥበጥ ብፅጋብ ብሃፍቲ ገለ እየ ዓብየ። ሕጂ ከቢድ ኢለ ኣይኮንኩን፣ ኩሉ ውላዱ ከምኡ እዩ፣ ግን ንወላዲ ከምኡ እዩ ንውላዱ። ኣነ ከዓ ሞር ምስቲ በኹሪ ዝነበርክዎ ኩሉ ሓይላ ዓቕማ ገንዘባ ኩሉ ነገራታ ንዓይ ከይበለት ክትገብረለይሲ ርእየ ብዓይነይ። 10 ክዳን ርዕርዕርዕርዕርዕ ከይትቆርር ስጋብ ሕጂ እየ ዘይፃወር ቁሪ ገለገለ። ንዝኾነ ይኹን ቫኬሽን ትኸይድ ሻምፖ ኮንዲሽነር ንዓይ ተምፅን እያ ንጨጉራ ንጓለይ፣ ፌኮ ንጓለይ፣ ካልሲ ንጓለይ፣ ከምዚ ንኩሉ ንወላዲ ከምኡ እዩ ንውላዱ። ሽዑ ከዓ ሞር ኣርቲስት ኮይናስ ህብብቲ ተዋሳኢት ኮይና ገለ ምስ ሓይላ ምስ ዓቕማ ምስ ገንዘባ ምስ ብቕዓታ እያ ነይራ ኣብቲ ግዜ እቲ ምስ ኢነርጃ ማለት እዩ። ኣብዚ ከምዚ ግዜ ኣነ ተወሊደ። ሕጂ ኩሉ ነገራታ ስለ ትገብረለይ ዝነበረት እሞ ከዓ ከይበልክዋ ፅቡቅ ገይረ ፈልጣ እየ ኣነ። ከይበልክዋ እያ ትገብረለይ፣ ከይበልክዋ ኩሉ ነገር ስሙሉ እዩ። ምሳሕ ዝተመሳሕክዎስ ድራር ኣይደግሞን እዩ ነይረ። ኣክቹሊ ንዓይ ተዋቂዕኒ እዩ እዚ ክልተ ህይወት ድሓር ሓራይ፣ እዚ ድሓር ዘጋጠመናን ሕጂ ከይሓባእኹ ክነግረኩም ዝኽእል ነገር ኣነ እዚኣ እያ። ኪኖ እቲ ብልጫ ስለ ዘበልኩ ዝጎድለኒ ነገር ፐርሰናሊ ክሓስቦ ከለኹ ኣነ ከም ሰብ ክልተ ህይወት ተዋቂዕኒ ብዘይ ቀልዓለም። ኣየናየን እንድሕር ዳ ኢልኩምኒ እታ ኦነስት ኮይነ ክዕለኩም ዝኽእል ነገር እዚኣ እያ። ኣየናይ እንተልኩምኒ ሓደ ህፃን ቆልዓ ኮይኑ ክውለድ እንከሎ ምስኡ ሒዝዎም ዝዓቢ ነገራት ኣለዉ። Which is ክሳብ ወዲ 6 ዓመት 7 ዓመት ከዓ ዝህነፀሉ ሰዓታት እዩ። በቃ 90% ናይ ህይወቱ ግረው ሲ ሒዝዎ ኣሎ ምስኡ። መን እዩ ንሱ? ባክግራውንድ ድሕረ ባይትኡ ገለገለ ፅቡቅ ገይሩ ሒዝዎ ኣሎ እቲ ህፃን እቲ። ካብ ድሕሪኡ ደሎ ህይወት 10% ገለ ካዥዋል እዩ እቲ ቼንጅ ብዙሕ ኣይኮነን። ከም ቆልዓ ከምዚ ገይራ ጠፍ ኣቢላኒ ትፈልጥን እያ። ክትሃርመኒ ክጅምር ከላስ የብል ነይረ። ሓሳሕቲ እያ ትሃርመኒ ነይራ። Which is ቆልዓ ከለኹ ዶ ይርስዐኒ? ይስንብድ። እንታይ ኮይና ሃሪማትኒ? ላይክ ልዕሊ ምህራም እያ ትቐፅዓካ፣ ብስቕታ ክትቀፅዓካ ከላ እኮ ክትከብድ መዓት እያ፣ ክትከፍእ መዓት እያ። ወዲኤ ኣለኹ፣ ተኸቲታትኒ ወዲኤ ኣለኹ፣ ተባሳጨ ወዲኤ ኣለኹ ማለት እዩ። ርድእቲ እያ ምሽ? ክትሃርመኒ ገለ ተጀሚራ ግን ሳሕትታ ማለት እዩ ተጌራቶ ይሕድሸኒ ነይሩ። What happened? ይሓርቕ በቃ ይባሳጮ ነይረ። That much። ሕጂ ከምዚ ገለ እያ ዓብያትኒ። ደሓር ተቐየረ ህይወት ከዓ ካልእ ኣንጻር ካልእ ህይወት ኮይኑ ማለት እዩ። ከም ሰብ ፐርሰናል ንዓይ ከም ሓንቲ ተራ ህፃን ክሪኦ ከለኹ ኣብቲ ንዓይ ደጋጠመኒ ነገር ካልእ ሰብ ተወሊደ መፀ ካልእ ዓይነት ህይወት ሲ ደሓር ካልእ ተቐይሩ እቲ ላይፍ ስታይል። ኩላትካ ቆልዑ እንዳበዛሕካ ኢኻ ትኸይድ ኣሕዋት ኣለኻ። እቲ ስታይል ተቐይሩ፣ እቲ ላይፍ ስታይል ተቐይሩ፣ እቲ ህይወት ተቐይሩ፣ እቲ ዝነበረ ሕንቃቕን ቀበጥበጥን በሽቀጥቀጥ ገለገለገለ ተቐይሩ። ንቡር እዩ ናይ ህይወት ቼንጅስ ኣለዉ፣ ግን ክልተ ህይወት ኮይነኒ ንዓይ። ከምኡ ከዓ ከም ዝበልኩኹም ካብ ብኻልእ ከዓ ተሰሪተ ጠቕላላ ምቕባል ስእኖ ነይረ። እዚ ሕጂ እቲ ደሓር ዝነበረ ህይወት ማለት እዩ። ሕማቕ ኮይኑ ይኮነን፣ ብኣኣ ድመፀ ይኮነን፣ እቲ ዘጋጠመ ናይ ህይወት ነገራት ግን ከም ዝበልኩኹም በቃ ጋን ኾነኒ ነይሩ። What is going on? ገለ ዓይነት ጋን ዶ ትፈልጡ? ጋን ኸውን ነይረ። ሶ ሕጂ ከምዚ ስለ ዝፈልጣን ማማ ንዓኣ ከይበለት ንዓይ ትኸውን ሰብ ስለ ዝነበረት ብልጫ ወሲደ ፊዮሪ ቀቢላትኒ ጊፍት ክትገዘለይ ማይነር ቲንግ ነይሩ ንዓይ። እንታይ እሞ ምሻሎ ኣብ ከምኡስ ኣይተብፅሓንን ያኒ መዓልታዊ ካልእ ዓይነት ህይወት ኢና ንሕልፍ ነርና፣ ካልእ ዓይነት ገለ። ሶ እዚታት ኖርማል ነይሩ ንዓይ። ልዕሊ ኩሉ ከዓ ማተሪያሊስቲክ ክትከውን የብልካን ኣብ ህይወት። ኣነ ብኸምኡ ርድኦ። ማስ ከምቲ ዝበለቶ ሄለያ ቀዲማ ነገር ባላሾ ይስበር የብል ገለገለ። ልዕሊኡ ግን ፍቕሪ ኣሎ፣ ልዕሊኡ ሓይሊ ኣሎ፣ እቲ ትወስዶ ሓይሊ፣ እቲ ኮንፊደንስ ኣሎ። ብጣዕሚ እያ ኮንፊደንት ማማ በዚ ኣጋጣሚ። ኦ ማይ ጋሽ፣ ብጣዕሚ እያ ኮንፊደንት። ኦፍ፣ ብጣዕሚ ኦቨር ኮንፊደንስ ኣለዋ። ካብኡ እሱ ኣለዎ ከዓ ናትካ። ካብቲ ናታ ኮንፊደንስ እያ ኣነ ከማን ከምኡ ኮንፊደንስ ትወስድ። ኣብ ነገራት ዝተመርኮሰ ከዓ ኣይኮነን እቲ ናታ ኮንፊደንስ፣ ኣብቲ ውሽጣ ዘሎ ፍቕሪ፣ ኣብቲ ተስፋ፣ ኣብቲ እምነት ገለ እዩ እቲ ናታ ኮንፊደንስ። Come on, what is this? ወላ ሓንቲ ኣይኮነን ንዓ ጉዳይ ኣይኮነን ዝንኣሽቱ ነገራት። ሕጂ ንስኻ ከምኡ እንዳረኣኻ ወላ ንዓኻ ቀንጠመንጢ ነገራት ክስታይ ኣይትኸውንን ኢኻ። ዓበይቲ ነገራት ኢኻ ትሓስብ ወይ እውን ከምኡ እዩ ደሎ ኣብቲ ርእስኻ። ሶ ከም ስለ ዝፈልጣ ንማማ ሓቂ ዘረባ ኣብ ንኣሽቱ ነገራት ኣቢለ ኣይፈልጥን እየ። That's why ከማን እቶም ንኣሽቱ ክስታይ ክኾኑ ከለዉ what ገለ ድብል ነይረ። እንታይ ማለት እዩ ገለ? እሳ ኣይተብሎም እያ ልዕሊ ኣዋኽማን ኣነ እየ ደብሎም ነይረ ሓቂ ዘረባ። ያ፣ ብጣዕሚ ፅቡቅ። ሕጂ ማለት ስሜሎ ከም ዝበልኪ እንታይ እዩ፣ ኣጋጣሚ ንስኻ ኣብተን ክልተ ፅቡቃት ፌስ ስለ ዝነበርኪ ኣዝዩ ደስ ዘብል እዩ። ሕጂ ከም ሰብ ኮንካ ጥሒስካ ክትሓልፍ ሓደ ዓብ ነገር እዩ። ከም ንእሽተይ ኮንካ ከዓኒ ኣሎ ቄር ድብለካ ግዜ ኣሎ። ሕጂ ከምዛ ሕጂ እውን ኣጋጣሚ ኢልካ ፀኒሕኪ ብቃልኪ እንታይ ኢልክና፣ እቲኦም ንኣሽቱ ቁሩብ ገለ ክብሉ ከለዉ ሲ ኣነ ክስታይ ፅቕጥ ኣብሎም ነይረ ኢልክና። ፅቡቅ ነገር እዩ። ሕጂ ናብ ላሜክን ናብ ክብረትን ክንከይድ ሲ እቲ ካልእ ቤት ትምህርቲ ልሙድ ኮይኑ፣ ልሙድ ኮይኑዋ በቃ። ሻብዓይ ክፍሊ እንዳ ማርያም ግን ኣብዚኣ ትወፅእ ግን ምናልባት ትመፅእ ትኸውን እያ። ገለ ማራ ብዙሕ ፃዕሪ ኢኻ ኣቲኻ። ሽዑ ተረኣኻስ ሻብዓይ ወፂአ ሻብዓይ ክፍሊ። ስለዚ እቲ ዕላማኻስ ኩሉ እቲ ዕላማይ ማማ ንክትመፅእ እዩ ነይሩ። እወ። ካብ ቀዳማይ ዝወፃእኳ ክወፅእ ዝሓሰብኳ። ግን ናይ ወፃኹን ሓፊረ በቃ ካብኡ እንዳሕር ክላ መዓስ ትመፅያ ግን እዚ ግን እወ። እዚ ክብለካ ከለኹ ግን እዚ ማቴሪያሊስቲክ ነይርኒ ሓቂ ክዛረበካ ብጣዕሚ ይግደስ ነይረ እየ። ከምዚ ብልጫስ ጥራዝ ተሂቦምናስ ይሓርቕ እንተኮይኖም መፅሓፍ ዘይቡና ወይ ገለገለ እየ ዝብል ግን ሜለ ትፈልጣ ኢኻ። ሳዕዳ ፅቡቅ እወ፣ ሄርሜላ ኣስ ሜላ ሓቂ ዘረባ ብዙሕ ነገር ዲሲፕሊን ዝበሃል ነገር ኣትሒዛትና እያ። Yes, she's discipline። ማማ ሓያል እያ፣ ሜላ ኸ ዲሲፕሊን እያ። ብጣዕሚ ፅቡቅ። ዲሲፕሊን፣ ስፒሪቹዋል ዲሲፕሊን፣ ናይ ኣተሓሳስባ ዲሲፕሊን፣ ናይ ሰብ ዲሲፕሊን፣ በቃ ናይ ኢሞሽንስ ዲሲፕሊን ብዙሕ ስለዚ ኣትሒዛትና እያ። ድሌታት ነይሩካ እዩ? የመስግና እዩ። ናይ ብሓቂ ኣብ ሰዓት ዝስ ብክልቴን ኣነ ኣይጎስየን እዩ፣ ሓቂ እዩ። ናታ እዩ። ኣነ ወላ ሓንቲ ይኮንኩን። ሰነን እዩ። ብፍላይ ሄርሜላ ማለት እዩ ዲሲፕሊን ብጣዕሚ። ፅቡቅ። ናብታ ንእሽቲ ክንኣቱ ሕጂ። ቤስት ኣቺቨር ወሲድካ ከዓ ፅንሒ ክብረተይ ክቆልፈኪ። ናይ ቤስት ኣቺቨር ተወሲዱ እቲ ቶፕ 10 ግን ከይደ ክንዲ ምንታይ ገንዘብ ኣጥፍኤ ፓስቶ ከብልዓካ። ናብ ብርሃነ ኸይድና። ናብ ብርሃነ እና ፓስቶ ቤስት ኣቺቨር ቶፕ 10 እዮም ከይወፅኡ። ሜለ ሽዑ ሳዋ ዲኺ ነርኪ? ነርኪ ዲኺ? ገዛ ገዛ ፅበይኩም። ገዛና። ሕሽዑ ቦርሳ ዝበልኩኹም ቦርሳታት ዝሰርሓ ዝነበርኩ ግዜ እዩ። መሳርሒ እየ 2400 ናብ ቦርሳ ነይሩ። መገዛዚ ናይ ፕላስቲክ። ገዛ ነይራ ንሳ ጭርሺ ብልጫ ክትብል ስለ ዝነበረ። ቶፕ 10፣ ናይ ቶፕ 10 ተባቢልና መምህር ሳምሶም ትካቦ ብጣዕሚ እየ ዘመስግኖ። በዚ ኣጋጣሚ እዚ ብጣዕሚ እየ ዘመስግኖ ሓወይ እዩ። ንሕና ቤት ትምህርትና ሰኑ ኢለኒ። ሓድሽ ቤት ትምህርትታት ሰሪሕኩም ኣለኹም፣ ሳሚ በጃኻ ደቀይ የእትዎም። ኣብ እንዳ ማርያም ሳዋ ክትከይዳ ጓለይ የእትወለይ። ገለ ቤት ክትሕዝ መሰረት እሞኒ ጽቡቕ ነጥቢ ሒዛትለይ ክትኣቱ እንዳ ማርያም። ሕጂ ብዙሕ ግዜ እንታይ ኢኻ ትኣምን ከምኡ ምሽ ኣለካ? ኣብ ብሉጽ ናይ ገንዘብ እንድሕር ኣትዮምስ ብሉጻት ክኾኑ እዮም። ነቲ ዘለዎም ሓርእሶምስ መይዞም ክጥቀምሉ እዮም። እወ፣ ኖ፣ ኖ፣ ኣይኮንኩን፣ ምቅላል ኣይኮንኩን። ኣይ፣ ኮይኑ ይስምዓኒ ነይሩ ኣነ። ኣብ ናይ መንግስቲ ምምሃር ዘለዉ ተምሃሮ ብጣዕሚ ብሉጻት ኣለዉ እኮኒ። ነይሮም እኳ እዮም። ሕጂ ኣጋጣሚ ናይ ኩሉ ደኣ ሓደ ኮይኑ እምበር ብጣዕሚ ብሉጻት ኣለዉ። ኣነ ግን ከምኡ ኮይኑ ነይሩ እምነተይ። ብሉጽ ከምዚ ገንዘብ ሂብካ ተማሂርካስ ብሉጽ ትምህርቲ ተምጽእ ኮይኑ ይስምዓኒ ነይሩ ብርእሰይ። ከምኡ ትገብር። ብሰንኪ ኣነ ጸገማተይ፣ እቲ ድሌታተይሲ ብሰንኪ ጸገማተይ ክጎስዩ ኣይደልይን እየ። ክመሃሩ ኣለዎም ኣብ ጽቡቕ ቤት ትምህርቲ። ከምኡ እምነት ነይሩኒ፣ ከምኡ ኮይኑ ይስምዓኒ ነይሩ። ደሓር ግን ኣይኮነን። ሕጂ፣ ከምኡ ኢለ ስለ ዝሓሰብኩ ኣብ እንዳ ማርያም ኣእትወለይ ንጓለይ ኢለ በነስ ሕጂ ሳዋ ክትከይድ እያ ይብሎ ንሳሚ። ክልተ ክላስ ከኣ ተሰሪሑ እንዳ ማርያም። ኢለ ኢለ ሰኑ እዚ መዋእለ ህጻናት እዩ። መዋእለ ህጻናት ኣሕር ኣትዮም ኣብኡ ከኣኒ፣ ኣብኡ እዮም ዝቕጽሉ፣ ገይሮም እዮም ዝቕጽሉ እንዳ ማርያም ማለት እዩ። ሶ በጃኻ ነዚኣ የእትወለይ። ኖ ሰኑ ከምዚኣ ብሚኒስትሪ ትምህርቲ ተነጊርና ኢና ኢለኒ። ኣታ ሳሚ በጃኻ ሳዋ ሕጂ ክትከይዳ። ሰኑ ሕጂ ወላ ሓንቲ ኣየብለክኒ። ንስለ ጻዕርኺ ንስኺ ስለ ዝኾንኪ ግን ንስለ ጻዕርኺ ንስኺ ስለ ዝኾንኪ ጥራይ ግን፣ ካልእ ግሬድ ኣምጽለይ እምበር ኢለቨንስ ኣይነእትዋን ኢና። ሕጂ ክትከይዳ ሳዋ በቃ ብኣና ዝወጹ ብኣና እዮም ዝኸዱ። እሳ ግን ሕጂ ኣይነእትዋን ኢና ገለታት ኢልኒ። ሕጂ ግን ያለክ ብለኒ። ካልኣይ ክፍሊ ኣለኒ ይብሎ። ክብረተይ ሽዑ ዕጫ ኣይበጽሓን። ካልኣይ ክፍሊ ኣለኒ ብዕጫ ገለ እዩ ነይሩ ሽዑ። ሻድሻይ ክፍሊ ከኣ ኣለኒ። ሻብዓይ ሕጂ ናብ ሻብዓይ ዝሓለፈ ከኣ ኣለኒ። ይብሎ። ጽቡቕ። በቃ ሻብዓይ ክፍሊ ኣምጽዮ። ሽዑ እዩ መጀመርታ ትምህርቲ እዩ። ኣምጽዮ። ኣቨሬጅ ክንደይ ሕጂ ብንፉዓት ትምህርቲ ዶ ብገለመለ ብገንዘብ ዶ ብከምዚ ገለ ዝበሃል ነይሩ። ብዶ ወላ ሓደ ኢና ኣየትለይ ባ ሓሶት እዩ ባዚ እንታይ ማለት እዩ ብገንዘብ ዘይከውን ነገር ብጉቦ ይኮነ ብገለመለ ይኮነ ሕስው ኣቢልካ። ወደይ ከኣ ብትምህርቱ ከኣ ንፉዕ እዩ ከምጸልካ እየ ባጀት ኢለዮ። ክንደይ ኣቨሬጁ 92። እዚ ደኣ ኩሉ ኣቱ ኣምጽዮ። 92 ኣቨሬጁ ነይሩ። ተኺሉ እቱ ሳሚ ብጣዕሚ እየ ዘንቆ። ሕጒስኒ ሽዑ የእትይዎ ንወደይ ኮላይ ተሓጋጊዝኒ። ሰኑ ስለ ዝኾንኩ ጥራይ ከእትዎ ስለ ዝጻዕረኺ ኢሉ ሽዑ የእትይዎ ማለት እዩ። እንዳ ማርያም ቶፕ 10 ወጺኡ ሽዑ ምስ በለ ክሕጎሰለይ ኢለ መሳርሒ ገንዘብ ሒዘ እየ ዝኸድኩ። ኮፍ ኢለ ዶ ተበጥሪመ ዶ ገለታት ሻሂ ንሰይ ዶ ይበሎም ንደቀይ። ኣቲ ማሚና ፓስታ ባ ናይ ታሕጓስ ባ ኮካ ሞሕራይ ደሓን መልስከ ገለ ኢሉኒ ከይደሉ እየ። ሽዑ ግን ኣነ ግን ኣይተረኣየንን ደሓን ግን ቶፕ 10 እንኳዕ ወኸደለይ ኢለ በርከ ክብዕብልዎ ከም ዝኽእሉ ፍሉጥ እዩ። እቶም ተምሃሮ ማለት ምስተን ክትወዳደር ኣለካ። ስቲል ብድሕሪኡ እንታይ ክብሎም ኣነ ጀሚረ ከምቲ ዝበሎ ዓንተ ወይ ከይኮነ ኩሉ ኢኻ ትጽዕር። ከይኮነ ምስ ኮነ ኣይደልን ኣይደልን ኣይተስምዑኒ ኣይተስምዑኒ። ኣጽኒዕኩም ዶ ኣጽንዑ ከይኮነ ደሓር ከምዚኣ ማማ እሞ ከምዚ ኣይደልን እየ። ከምዚኣ ምኽኒት ከምዚኣ ኮይናትን ኢልካ ምሽቑራር ኣይደልይን እየ ኣይርእዮን እየ። ኣጽኒዕካ ዶ? እወ፣ ኣምጽእ ብልጫኻ ተሓፍስ። እንድሕር ዘይጸዓርካ ግን በቃ ከይኮነ ኩሉ ምርቲ ኮይኑ ኮይኑ እዩ። ሓቂ ከይኮነ ጸግን ከይተሰብረ ወግን ገለገለ። Anyway፣ ገላቢጠ እቲ ምስላ። ከምኡ ኢልና ሽዑ ግን ካሐጉሶ ኢለ ብሪጋ ምስ ገበርና፣ ግመይ መሳርሕየይ ናይ ገንዘበይ 2500 መሳርሕየይ ገንዘበይ ተሰሪቐ ምስታ ሴራይ፣ ሓዳሽ ታሴራ። ትራጀዲ። ተሳክሎ ትራጀዲ ኮነ። ታሲ፣ ኣንቱም ማዕረ ሰዓት እቲ ንዓይ 2400 ሞ ትራጀዲ እንዲ። ሽዑ ዶኒ? እሞ ድሕርቕ ነገር። ታሴራይ ከዓ ሓዳሽ፣ መበል ሳልሳይ ግዜ ካብ ታሴራ ጠፊኣትኒ። ታሴራ ከዓ ኣይኮነን እዩ ነይሩ። ኣታ ኣነ እንታይ ድዩ ዜግነተይ ባባየ ኢለ ሽዑ ናብ ሓደ መዓልቲ፣ ባባየ እንታይ ድዩ ዜግነተይ? ኤርትራዊ ዶ ኣይኮንኩን? ሪጀክት ይብለኒ ኤርትራዊ መንነት ሰለስተ ግዜ። ደሓን ሰናይ ጓለይ ክለ ተባሂልና ታሴራይ ሓዳሻ ገለ መለ ተሰሪቐ። ሽዑ ናይ ክስታይ ክወስድ ከሎ እየ ግን ኣነ ንሞራለይ ለመፀ ኣነ እዚ ተሓጎስኩ ማለት እዩ። ኣነ ኣይተረዳእን። ጽቡቕ ነገር እዩ። ተሓጎስኩ እምበር ከምኡ ኢልና ከለና ኮና ሒዝና ከለና ማለት እዩ። ክብረተይ ከም ንእሽተይ ሲ እንታይ ይስማዓክ ነይሩ? መሓዙትኪ ገለ መለ ኣብ ናይ ብልጫ ዝኾነ ናይ ብልጫ ገለ ተባሂለን ሲ ቬሎ ክግበረለን ወይ ገለ ከሎ ሲ ንዓኽስ ከመይ ይስማዓክ ነይሩ? ከምታ ኣዴኺ ግልፂ ከ ነይረትና ንስኻ ኣጆኺ። እንታይ እስከ ሓንቲ ነገር ግን ኣላ ዝጎደለት። ማማሲ ጥቕላላ ይገበረሎም ነይረ ትብል ቃሲ ኣብዚሓታ። ኣይኮነትን ነይራ። ትገብረልናስ ማሲ ከምዚ መጀመርታ ከምዚ፣ ኣብቲ ኢራፋይለ ከምዚ ሽልማት ቡኻ እዮም፣ ቦርሳ ገለ መለ እዮም ድቡኻ። ሕጂ ብኡ ጥራሕ ትሕጎስ ኢኻ፣ ቆልዓ ስለ ዝኾንካ፣ ንእሽተይ ስለ ዝኾንኩ። ድሓር እንዳዓበኹ ምስ ከድኩ፣ ኣነ ከዓ በጋጣሚ ዝነኣስኩ ስለ ዝነበርኩ፣ ንሶም ከዓ ብብልጫሲ ተማንዮም ጸኒሑ ምስ ብልጫ። ማራ በቃ ከምዚ ምሻለካ፣ ሕጂ ብቲ ገዛናስ ብልጫ ምውሳድሲ ከምዚ ምሻለካ ፍሉይ ነገርሲ ይኮነን። ግድን ከተምጽኦ ኣለካ። ከምዚ በቃ ኣባል ናይቲ ገዛና ኮይኑ እቲ ብልጫ ሕጂ መበል ሻድሻይ ሰብ ኮይኑ ብቲ ገዛ ሕጂ ኣነ እንድሕር ብልጫ ኣምጽኤ ቀዳማይ ክፍሊ ስለ ዝኾንኩ በቃ ይኽደን። ኖ፣ ሓቂ ዘረባ ኣይጎደልን ኢሎም እምበር ኣነ ወላ ሓንቲ፣ ኣነ ሓቂ ዘረባ ማለት እዩ። ኣብታ ገዛ ኣነ ድደልዮ ሓቂ ከምቲ ዝበለቶ ማቴሪያሊስቲክ ክትከውን የብልካን ዝበለቶ ሜለ። ከምኡ፣ ከምዚ ንብረት ኣይደልን እየ ነይረ። ከም ተገብረለይ ኣይብልን እየ ነይረ። ናይ ብሓቂ ዕግብቲ እየ ነይረ። ናብራይሲ ደሓን ጎዲልኒ ኣይብልን እየ ነይረ። በጋጣምስ ከምኡ ዓይነት ኣተሓሳስባ ኣይጸንሐንን። ግን ማማ ኸዓ ኣይገበርኩሎምን ኢላ ኣብዚሓታ እምበር ብሽክለታ፣ ሞባይል ገለ ናይ ዝተገዝአ ደይኮነስ ትገብረልና ነይራ እያ። ትሕጉሰ ከምዚ ቡን ትገብር ገለ መለ ምሻለካ፣ ዘሕጉስ ነገር ትገብረልናስ ነይራ። ኣነ ኸዓ ከም ዝበልኩም ተለሚዱ ጸኒሑ ኣብቲ ገዛ ገለ ስለዚ በቃ። እቲ ዘይረአ እቲ ብፍቕሪ ዝግለጽ እዩ ማለት ነይሩ። እወ፣ ሕጂ ሜለ ኸማንሲ ከምዚ እንድሕር ገለ ኢሎም ይቐጽዖም ገለ ኢለ ኣነ ግን ሓቂ ዘረባ ማለት እዩ። ወይ ንዕኦም ንኸራስን እየ ግዝእልና ድብላ ንማማ ወይ ገለ እምበር ማማ ግዝእልና ኢለ ክፈልጥ እየ። ኣይትፈልጥን? ኣነ ግዝእለይ ኢለ ኣይፈልጥኒ። ወሪድዋ? ተደልያ ባዕላ ትገዝአለይ እምበር ኣነ ግዝእለይ ኣይፈልጥኒ። ከምዚ ኢልና ኢላስ ሜለ ትቐጽዐና እኒሃ ከምቲ ላሜክ ዝበሎ፣ ትቐጽዐና ማለተይሲ ኖ፣ ኖ፣ ኣይኮነን። ትቐጽዐና ማለተይስ ብኔጌቲቭ ኣይኮነን። ብኔጌቲቭ ኣይኮነን። ኖ፣ ኖ። ኣነ ካብ መሰረቱ፣ ንርዳእ። ኣይብልኒ። ግዝእለይ ተረዳው። ከምዚ ኣይብላንን ማማ። ማማ እየ ምስ ረኸብኪ። ተረዲእካኒ? ምስ ረኸብኪ እዚኣ። ያ፣ ምስ ረኸብኪ ማማ እየ። ግን ማማ ኣይትንገርያ፣ ከዓ ፈሊጣቶ ኣላ ይበሃሉ። ኣይትንገርያ እስከ፣ ፈሊጣቶ ኣላ፣ እስከ በል ሕጂ። እስከ ካልኣይ ክላስ በል፣ እስከ በል፣ እስከ በል። ፈሊጣቶ ኣላ፣ ፈሊጣቶ ኣላ፣ ፈሊጣቶ ኣላ። ገረኪያ። ዕጹባት ብሽዑ ከይትቕጽል እሞኒ፣ ኣነ ከይሓስብ፣ ከይሓዝን። ፈሊጣቶ ኣላ፣ ፈሊጣቶ ኣላ፣ ሕጂ በቃ ኣማን ተስምዐና ዘላ እምበር እዚኣ ከም ትሓዝን ማለት ሲ ኖርማል ነገር እዩ። ብፍላይ ኣነ ዝነኣስኩ ዝነበርኩስ እንታይ ዝበልኩምስ ብልጫ ኣምፂኺ ዶ? ብሓይሊ ግዲ ማሲ ኣምፂኺ ዶ? ባ እምበር እምበር ኖ፣ ኖ። ኣነ ንሰለስቲኦም እየ ሰለስቲኦም። ወላ ሜለ ጥራሕ ኣይኮንኩን ትፈርሓ ነይረ ሽዑ። ሕጂ ይሓይሽ እምበር፣ ሕጂ ፍኹስ ኢሎምለይ ገለ እምበር፣ ሽዑ ንሰለስቲኦም እየ ትፈርሖም ነይረ። ሽዑ ወላ ነቲ እስራኤል ከማንስ ቀሪቡ ተባሂሉስ ይፈርሖ ነይረ እየ። ብልጫ ተዘየምፅኤ፣ እዋይ፣ ትሽቑረር፣ ኣይ፣ ኖ፣ ኖ፣ የምፅእ እባ ነይረ። ደየምፅእ ከለኻሲ ኣብቲ ሻድሻይ ሻውዓይ እምበር የምፅእ እየ። ግን፣ ግድን ኮይኑ በቃ ኣነስ እንዴ፣ ወላ ሓንቲ ተሰሚዕኒ ይፈልጥኒ እዩ፣ ብሰይ ኣኹ። ሰኑ ሓፍተይ፣ ምቁር ዕላል እዩ ዘሎ። ሓቂ ዘረባ፣ ካባኺ ንላዕሊ እኳ ተዘይበልክዎም፣ ደቅኺ እውን ልሳንኪ ወሲዶም እዮም። ጥዑም ዕላል፣ ጥዑም ዘረባ እዩ ዘለዎም። ልቦና ዘለዎ ኸዓ ብስል ዝበለ፣ ወላ ካልእ ስትረፍ ክብረት እያ ንእሽተይ። ካብ ክብረት ዘይትጽበዮ ዕላል ኢኻ ትሰምዕ፣ ግን፣ ደስ ኢልካ ኢኻ ኸዓ ትሰምዖ። ስለዚ ብኹሉ ነገር እዩ ክፍሪኺ፣ ናይ ብሓቂ ዕድለኛ ኢኺ ሰኑ ሓፍተይ። እስኪ፣ ኣብ ኣተዓባብያ ደቅኺ እዩ ዘሎ ጌና ትሕቶታትና። ወላዲ ከመይ ክኸውን ኣለዎ ኣብ ኣተዓባብያ ደቁ ትብሊ እስኪ ሰኑ ሓፍተይ? እንታይ ዓይነት መንገዲ ክኽተል ኣለዎ? ቀጻዕ ዲኺ? ቀጽዒ ይሃብካ ትበሃል ኢኻ ሓንሳብ ሓንሳብ። ጎይታ ቀጽዒ ይሃብካ ስለ ዝተባሃልካ ግን ስቕ ኢልካ ትሪኦ ማለት ኣይኮነን። ትቐጽዕ ኢኻ። ምናዳ ኣብ ሃገርና ወላዲ ንውላዱ እንዳቐጽዐ፣ እንዳገንሐ፣ ኣቀጻጽዑ ይፈላለ ኸውን። ገሌና ኢድን ሸበጥን ንድርቢ ንኸውን፣ ገሊኡ ዓይኑ የፍርሕ ይኸውን፣ ከከም ኣቀጻጽዓኻ ኣለካ። ሕጂ እስኪ እቲ ወላዲ ክገብሮ ኣለዎ ትብልዮ ውጽኢት ናይቲ ኣተዓባብያኺ ከኣ ስለ ዝኾኑ እዞም ብሉጻት ደቅኺ፣ ተመክሮኺ ኣካፍል ኣብልና ሰኒ ሓፍተይ። እንታይ እሞ ክብል እየ ራኪተይ፣ ከምቲ ዝበልክዮ ቅጽዒ ይሃብካ እዩ በቃ። እቲ ንስኻ ትደልየሎም ከምቲ ዝተባሃልናዮ ኸዓ፣ ንስኻ ትደልየሎም ተርእዮም እሞኒ፣ ምናልባት እታ ቃል ኣላ፣ እቲ ንቆልዓ እታ ዝመላለሰላ መንገዲ ኣርእዮሞ፣ ብኣኣ ክመላለስ እዩ፣ ኣይከልግስን እዩ። እሳ ምናልባት ኣላ፣ ቅጽዒ ይሃብካ ኣለኻ፣ እግዚኣብሔር ይመስገን። ብስነ ስርዓቶም ድዮም፣ ሃይማኖቶም፣ ከምኡ ክስታ ክኾኑኻ ከለዉ ይመልኣለይ፣ እግዚኣብሔር ይመስገን። ሕጂ እውን ናትካ ይመልኣለይ እየ ድብል፣ ምክንያቱ ብዙሕ ነገራት ስለ ዘስፋሕፍሕ ዘሎ፣ እዚ ግዜ እዚ ሕማቕ ግዜ ስለ ዘርከብና፣ ቅጽዒ ይሃብካ እየ ድብል ኣነ። ምክንያቱስ፣ ሕጂ ከምዚ ጽግመካ ኣብ ህይወት ገለ ዝኸዱ ኣርቲስት ኣለዉ መሳርሕትና፣ ኣብ ደገ ዝዓብዩ ቆልዑት ሰኑ ናትኪ ብሉጻት እዮም፣ ተዓዊቱልኪ ብሃይማኖትኪ፣ በቲ ልምድና፣ በቲ ዝዓበናሉ፣ በቲ ስነ ስርዓት፣ ሕጊ፣ ክብረት ወላዲ ኢኺ ተዕብዪ ዘለኺ። ንሕና እኮ ደቅና ኣይናትናን እዮም። ከምዚ ክብሉኻ ከለዉ ሽዑ ትጸናናዕ። ንሕና ኣብ ደገሲ ኣይናትናን እዮም። ኣጆኺ ሓለፋ እዩ፣ ኣጆኺ ገለ ይብሉኻ ሕጂ። ብዙሓት ክድውሉለይ ከለዉ፣ ኣጆኺ ክብሉኻ ከለዉ፣ ገለምታት ሞራል ትገብር። ልክዕ ክብርታት ኣለና ንሕና። ክብርታት ኣሎ፣ ስነ ስርዓት ኣሎ፣ ባህልን ልምድን ኣሎ፣ ሃይማኖታት። እዚ ሕጂ ቀይዱ ንነብሱ ኣብቲ መስመር ከም ደኣቱ ይገብረና ማለት እዩ፣ ብሓይሊ ኣምላኽ። ኣነ ኸዓ እንድዒ ከምዚያን ከምቲያን ክብል ኣይክእልን እየ ራሄለይ። ኣነ እንድዒ ናይ ኣምላኽ እምበር ኣነ እንታይ ብዙሕ ፈጣሪ በልክኒ ኢኺ። ግን ብዙሕ ምቅጻዕ ዓቐን ዝሓለፈ ክኸውን የብሉን። ከምዚ ልምዲ ከኣ ኢኻ፣ ከምዚ ዝበልክዮም ክስተይ ኣሎ፣ ገለ ኣሎ፣ ክእለትካ ኣሎ፣ ተተፈጥሮኻ፣ ልዕሊ ኩሉ ግን ካብ ብህፃኑ እታ መሰረት ዝሓዘላ ዝበለታ ዕድመ እንድሕር ደኣኒ ክስታይ ጌርካዮ፣ ደኾን ኣብ ሓደ ክስታይ ኣቢልካዮ መሰረታት ሒዝካዮስ ኣይክልግስን ይኸውን እብል ኣነ። በታ ትምህርቱ፣ በታ ስነ ስርዓቱ፣ በታ ዘርኣኻዮ ማለት እዩ ኮይኑ ይስምዓኒ። ብዙሕ ኣብ ስድራ ቤታት ዝዓቢ ሕጂ ሕንቃቐታት ኣሎ። ናይ እንዳ ዓባዩ ሕንቃቐታት፣ ናይ ስድርኡ ገለን ብገለ ገለ። ኣታ ከምዚ ከበሎታ፣ ኣታ ኪስ ከበሎ፣ ኪስ ስዲ በሎ፣ ከም ተጻረፎ ጽርፍታት ሕጂ ብዙሕ ክስተስምዖ ጌጋ። ምክንያቱ ጽቡቕ ዘሎ መስሎ፣ ንሕር ኣነ ከም ተጻሪፈ፣ እሱ ክጸርፎ እዩ፣ ክደግሞ እዩ፣ እቲ ቆልዓ ጽቡቕ ዘሎ መስሎ ገለ። ሕጂ እዚ ብጣዕሚ ስድነት መልሓስ ኣብ ገዛና ሓጢኣት እዩ። ወደይሲ፣ እታ ቃል ንኸይውጻኣ፣ ቤት ትምህርቲ ኢራፋይል፣ ዓንቶይ ከማን ኣጋጣሚ እቶም መምህር ዝዘከርክዎም ነጥቡ ክሳይ ጌርኩሞ፣ ጌሮሞ ከይደ ክዛረብ ምስ ከድኩ፣ እንታይ ነዚ ሓንቲ ነጥቢ ኢልኪ ገለታት፣ ንሓንቲ ነጥቢ ዝዛረብን ፈረቓን ወድኺ ኣይተጋገየን ገለታት ኢሎም ክመልኡሉ ከለዉ ተጋገዩ ዝበልኩኹም ኣብ ቤት ትምህርቲ ደቁ ዓሊኣ። ዓባይ ትምህርቲ ኣነ ዓይ ማማይ እታ ቤት ትምህርቲ ኢለ ንሓምሻይ ክፍሊ እዩ ዝመሃር ነይሩ። ኢራፋይል ክትዕረይ ከላ እዛ ኣይ ቻይና ዘዕረይዋ ብሕቆ ቤት ትምህርቲ ብሕቆ መደበር ደላ እዛ ኢራፋይል ክትዕረይ ከላ ደጉዓሊ ነይሩ ሓምሻይ ክፍሊ። ሽዑ እዚ ተባኣሲ ብጣዕሚ ተባኣሳይ ቀይሮሞ፣ ብጣዕሚ ተባኣሳይ ቀይሮሞ፣ ብጣዕሚ ብስድነትን ብምዕግርጋርን ብባእስን ኣቢሎሞ። ሕጂ እታ ቃል ከውፅኣ ኣይደሊን እዩ። ረብሾሞ፣ ረብሾሞ ብጣዕሚ ተባኣሳይ። ገርሂ ወላ ሓንቲ ባእሲ ተዘይተንኪፍካዮም ብምልኦም ከይተንከፍካዮም ኣይትንክፉን እዮም። ከይተንከፍካዮም ከይተዝብልካዮም ሕጂ እግዚኣብሔር ይመስገን ዝኾነ ወላዲት እየ ድብል። ስቲል ናው ጅግዳይ ልቢ ገይሮም ገለ መለታት ዓርቁ እምበር ኣይበኣሱን እዮም። ከማይ ከም ዝኾነት ጓል ኣንስተይቲ ወላዲት ከም ናተይ ይፍጠረላ። ኣፈይ ወፅየ ተዛሪበ ኣይፈልጥን። ዋላ ነዲረን ጨዲረን ተመጻኻ ደቀይ ሕምጽጽ ኮፍ እቱ ይሂ ተኾንካ እንተ ኣጋጢሙ ማለት እዩ። ነግራማት ከጋጥሞም ይኽእሉ እዮም። ይሂ ተኾንካ ንጸወታ ሓሲበዮ፣ ጸወታ ሓሲብካ እንድሕር ቀይርዋ ገዛኻ ትመጽእ፣ እንድሕር ደይከኣልካያ፣ እንድሕር ገዛኻ ትመጺ፣ እንድሕር ደየበልካያ፣ ተዘየሎ እንታይ ደባኣስ ኣለኩም? እንድሕር ኣይከኣልካዮን ኣይመሰነፍካዮን። ከምዚ ሕጂ ንዓይ ባእሲ ኣስሚዖምን ይፈልጡ። ምስ ጎረባብቲ ተዛሪበ ተባኢሰ ከምዚ ኣቢለ ኣይፈልጥ። እግዚኣብሔር ይመስገን። ሕጂ ካብ ጸርፊ እየ ክመጸኩም ደልየ፣ እቲ ስነ ስርዓት እንድዩ ኣብቲ ገዛና፣ እዚ ከምዚ ወዲ ከልቢ ሓጢኣት እዩ። ነውሪ ጥራይ ኣይኮነስ ሓጢኣት እዩ። በቃ መጸካ ገለ ማህረምቲ ካብ ኣምላኽ ወረደካ ኮይኑ ኢና ዓቢና ኣብ ገዛና። ኣብ ገዛ ብርሃኑ እየ ኣነ ተወሊደ ዓብየ። ኣነ ክነግረካ፣ ኣብዚኣ ናይ ማማ ሓንቲ ነገር ከዓ ናታ ክሬዲት ኣላታ። ምክንያቱ እዚ ንሕና ቀጺዑ ይሃብካ እንደላትና፣ ግን፣ ንባዕልኩም ዲሲፕሊን ሰብ ዝኾንና ኣይኮነን። ማማ እንታይ ትገብር? ብሕልና እያ ትቐጽዓካ። ፍሉይ ናይ ማማ ባህርያት ዝረኣኽዎ ሃሪማትና ኣይትፈልጥን እያ። ተሃሪሙ ዝፈልጥ ሰብ የለን ኣብ ገዛና። ምክንያቱ ብሕልና እያ ትቐጽዓካ። ካልእ ማማ ዝኸፍአት መቕጻዕቲ ትገብረታ እያ፣ ተዋሳኢት እያ። ሕጂ ተዋስኦ ካ ትፈልጥዎ ኢኹም፣ ናይ ጽባቐ እዩ፣ ጽባቐ ኤስተቲክ እዩ። ሕጂ ማማ ግን ከባድ ነገር ናታ ፕራክቲካል እያ ትምህር። እንታይ እያ ትገብር? ንእስነት ኣለዋ፣ ገለ ኣለዋ፣ መልክዓ ገለ ጽብቕቲ እያ፣ ኩሉ ነገር ምሽ ተውህቦ ኣለዋ። ተዋሳኢት እያ ብዓቢኡ ከዓ። እቲ ኣርቲስት ትፈልጦ እያ፣ ግን ኣይነኣሰትን። ሕጂ ኩላትና እኮ እንታይ ዝበሃል ዘይንደሊ ኣይኮናን እኮ። ስምዒት ዘይብልና ምስ ከምዚ ዝበሃል እኮ ዘይኮንና ኣይኮናን እኮ። ስድነት ዘይስዕርና ገለ ኣይኮናን እኮ። ግን ብነብሳ እያ ትምሕደካ፣ ብነብሳ እያ ፕራክቲካል። ሽዑ ብሕልና ተቐጺዓ ሰብ እንታይ ትገብሮ? ሓንቲ ትገብሮን ኢኻ። ሕጂ እቲ ቀጺዑ ሃበኒ ትብሎ ዘላ እቲ ቀንዲ ኣነ እቲ ሓቂ እቲ ውሽጡስ ንሳ ንነብሳ እያ ትቐጽዓ። እንደ ዓባይ ክትሪኣ ከለኻ በቃ ትስንብድ እያ። ጓለይ እኳ ገለ ትብል ትስንብድ እያ። ምሽ ከምዚ ኣርቲስት ይኮነትን። ሕጂ ከምኡ ስለ ዝኾነት ብነብሳ ስለ ትምህረካ እያ። That's it። እምበር ካልእ ወላ ሓንቲ ንሕና ናትና ኣድቫንቴጅ ወላ ሓንቲ የለን። ሓቂ ማለት እዩ። ብሓቂ ክዛረብ ተኾይነ ማለት እዩ። ናይ ማማ ብጣዕሚ ዘድንቖ ነገር። ኣምላኽ ይሃብኪ፣ እግዚኣብሔር ይሃብኪ። Thank you። ናይ ብሓቂ ዓቢ በረኸት እዩ። ከምዚ ኢልካ ብስምዒት ክትገልጾ ምኽኣልካ እውን ንዓና እውን ብዙሕ ነገር ትምህረና ኣለኻ ላመይ። ብጣዕሚ። ኣብዚኣ ሳብ ከለኹ እንታይ ሕቶ መጺኣትኒ መሲልኪ ሰኑ፣ ምስዛ ናይ ራኪ ማለት እዩ። ወላዲ ንውሉዱ የማእዝኖ እዩ። ካብ ጽቡቕ ድሌት ተበጊሱ ዋላ ካብ ካልእስ የማእዝኖ እዩ። ንኣብነት ሕጂ እንታይ ኣሎ፣ ካብ ጽቡቕ ነገር ተበጊስካስ ወድኻስ ዶክተር ጥራይ ክኸውን ትደልዮ። ሕጂ ንሱ ግን ሙዚቀኛ ክኸውን ደሊ። ላ ኖ ኖ፣ እስኻ ናብዚኣ ኢኻ ትኸውን ኢልካ ተማእዝኖ ኢኻ። ሕጂ ገሊኡ ሰማዕ ኣሎ፣ ነቲ ናይ ወዱ ነገር ኣንቢቡ ብናይ ወዱ ዝኸይድ ኣሎ፣ ገሊኡ ኸ ኖ እዚኣ ዝብል ኣሎ። ሕጂ ሰኑ ካበየኖት ኢኺ? ምኽንያቱ ደቅኺ ከኣ ናብ ኣርት ከኣ ይመጹና ስለ ዘለዉ ሲ፣ ካበየኖት ኢኺ? ኣብ ምምእዛን ደቅኺ ሲ ከመይ ኢኺ? ትሰምዕዮም ዶ ወይስ ንስኺ ዝሓረኽሎም ኣብቲ መድረኽ ክሳተፉ ትደልዪ? ኣነ ድሓረኽሎም በብናቶም ትምህርቲ ክስታይ ገይሮም፣ እቲ ናብራና ስለ ለውጢ ደይብሉ ኣርቲ ኣብ ዓድና ብሉጻት በብናቶም ትምህርቲ ነፊዖም ድሌቶም ክኾኑለይ። ሽዑ ልቢ ምስ ገበሩ ኣብቲ ድሕሪ ኮሌጅ ደሎ ገለ ሞያ እንድሕሪ ብልጭ ኢልዎም ከኣ ከንጸባርቆ ክእሉ ምስ ዓበዩ እምበር፣ ኣነ መሰረት ቀንዲ ደትሓዝኩ ትምህርቲ ኢንጂነር ብኢንጂነር ክወጸለይ፣ ዶክተር ብዶክተር ክትወጸለይ ገለ ገለ እዩ ነይሩ ትምኒተይ። ኣነ ይኣኽለኒ ደቀይ ክኾኑለይ ደሊነ እየ ዝበልክዎ ሰዓታት ኣሎ። ኣሎ እኮ፣ ኣሎ እኮ ኢንተርቪው። ኣብቲ ኣነ ዝደልዮ ዝነበርኩ ማለት እዩ መሰረት። ካብ ህይወትካ ስለ ትሪኦ ለውጢ ስለ ትደሊ። ምክንያቱ እንታይ ህይወት ኣለዎ ተዋሳእትና ሓደ ከምኡ ምስ በለ ኣክቲቪቲ እንታይ እዩ? ደሞዙ የሐጉሰካን እዩ። ሓደ ናተይካ ደሞዝካ ትሕዝ፣ ስራሕካ ጽፉፍ፣ ኣትሊስት እቲ ንሰብ ዘድልዮ መናብሮ ገዛ ኣይትግዛእ እሞ መኪና እሞ ይትሓዝ፣ ግን እኹል መናብሮኻ ደቅኻን ነብስኻን ትዓግበሉ ጽቡቕ። ከምቲ ባባየ ንዓይ ብሞዩ ብገለ እዩ ገዝኡን ገለ መሊኡ ንደቀይ ኢሉ ብፍቕርን ብክስታይ ክስታይ ዘዕበየኒ፣ ከምኡ ፍቕሪ ሙሉእ ናይ ፍቕሪ ናይ ወላዲት ጌርካ ደቅኻ ከኣ እኹል መናብሮኦም ከምዚ ስለ ዝደሊ ዝነበርኩ ኣነ ከምኡ ክኾኑለይ። ተዋሳኣይ ኮንካስ ኣርቲስት ናይ ዓድናሲ ሽሙ ሰማይ ድራሩ ማይ። ትኽክል። መድሃኔ ኣለም ኣቦይ ከምኡ ምስ በለ ሓደ ኡይ ኢለ ኣብ ገዛይ፣ ኡይ ኢለ ኣብ ገዛይ። ሕጂ እዚ ካብ ቀደም ይረኣየኒ ነይሩ። ደቀይ ተዋሰቲ ይኮኑን እዮም፣ ከምዚ እዮም ክኾኑ። እዚ እቲ መሰረት ናይ ትምህርቲ ዘንክሰኒ ዝነበረ። ሽዑ ግን ድሕሪኡ ግን ባዕላቶም ናቶም ድርኺት ሓዲርዎም ድዮም ስራዩ ድዮም ክስተያት ገለ ምስ ምዕባለታት ገለ ወይ እውን ዘንቢለዮም ድየ ዘንቢሎም ገለ ምስቲ ግዜያት ገለ መለ ግን ምስ ተበሉ ግን ኣይክልክሎምን እየ። ምክንያቱ እቲ መሰረት ልዕሊ ኩሉ ከምቲ ዝበልናዮ መሰረት ናይ ህይወትካ፣ ስነ ስርዓትካ፣ ክብርታትካ፣ ገለ መለ ሃይማኖታትካ ቡይና ንቕየድ። ካብኡ ኢና ሓደ ፈጣሪ፣ ካብኡ ናብኡ ኢና። ሶ ብኸምሳት እንድሕር ደኣ ኸድካ እቲ ካልእ ክትገብሮ ከኣ ይሕግዘካ ማለት እዩ። እዚታት ሒዞሞ እንድሕር ኣለዉ እቲ ካልእ ክገብሩኻ ይጽግሞምን እዮም። ሶ እንድሕር ደኣ ደልዮሞ ከም ካልኣይ ፊልድ ድዩ ከም ካልኣይ ፕሮፌሽን ድዩ ወይ ከኣ ከም ክስታያት እቲ መሰረት ኩሉ ነገራት ዓበይቲ ትምህርታት ፊደል ጥራይ ኣይኮነን። ዓበይቲ ትምህርታት ናይ ህይወት እንኳዕ ሓዝዎ ደኣ እምበር ኣብቲ ካልእ ሞያ እንድሕር ደኣ ክዝምሩ ሪኦም ከዓ ሓንቲ ይብሎምን ኣይቃወሙን እዮም። ምክንያቱ ኣለዎም ማለት እዩ ኢለ እስቕ ኢለ ክሓልፎ እየ ማለት እዩ። ናይ ብሓቂ ሰኑ ዓባይ ነጥቢ እንድያ። ምክንያቱ ንውሉድካሲ መጀመርያ እታ መሰረት ምሽ ተትሕዞ፣ ካብታ መሰረት ተበጊሱ ድማ እሱ ልቢ ምስ ገበረ ክስታይ ተኢሉ እወ ክትሰምዖ ሲ ጽቡቕ ነገር እዩ። ጽቡቕ ነገር እዩ። በርከ ጠዊኻ ኸ ኣይጠውየን ኢኻ ኣይትብሎን ኢኻ። በር ኣብታ ዳሉል ዝነበረ ኣብታ ቤት ትምህርቲ ደቆ ዓሊ ደበኣሳ ዝነበረ ኣደይ ከምኡ ይኮነትን እታ ቀላይ ይውፃን እዩ። ወዲ ሸርሙጣ ኢልኒ ኣይብልን እዩ። እቶም ቆልዑት ዝበልዎ ኣይደግማን እዩ። ሕጂ ሃማን ወፅእ ኣለኹ፣ ሶሪ። ነውሪ እዩ፣ ሓጢኣት እዩ ማለት እዩ። ኣብ ገዛና ስሎ ኣብ ገዛና ገዛ ብርሃኑ እያ ተወሊዳ ዓብያ ኣነ። ኣብ ገዛና ከምኣ እያ፣ ስነ ስርዓት ከምኣ የላን። ኣብ ገርባ ኣስመርካ ከምኣ እያ፣ ገዛ ደቂካ ከምኣ እያ፣ በቃ መሰረት እያ፣ ከምኣ ጸርፊ የላን። ስለዚ ኣደይ ግን ከምኡ ይኮነትን እዩ ተባኢሶም ኩሉ ሰይ ተኾንካ ላሜ ተኾንካ ተጋስ ማማይ ሞ ከምኡ ዘይኮነት ጥራይ ይብለኒ። እውይ በስመ ኣብ፣ ብዙ ቃል ሕጂ ከዓ ስሚዖሞ። ላሚተይ ኢለ ሽዑ መጨረሹ መሪርኒ። ንሶም ከምኡ ቀውሲ ስለ ዘለዎም፣ እወ፣ ወደይ ከእምኑ ክረጋግኦ ኣለኒ። ንሶም ከምኡ ኢሎም ስለ ዝዓበዩ ከምኡ ስለ ዝኾኑ፣ ንዓኻ ከምኡ ኢሎም፣ ንስኻ ከምኡ ዲኻ ኣይኮንካን። ንስኻ ኣይሕመምካ። ምስ በልኮ፣ ኣሃ፣ ከምኡ ድዩ? እወ፣ እንታይ ትስከፍ ኣለካ ንስኻ? ከምኡ ይኮንካን ምሽ? እወ፣ ከምኡ ኢሎምኻ እንታይ ትሕመካ? ኣይትሕመካን ምሽ? ኣይኮናን ምሽ? እወ፣ በቃ ኣይኮንካን። ስቕ በል፣ ኣይትበኣሶም። እታ ቃል ወላ ኣይውፃኒ። ከምዚ ኢሎምኒ እንዲዮም ንዓይ ኢሉ ኣይውፃኒ። ከም ቃል፣ ከም ፅያፍ ስለ ዝኾነት። ግን ውላድካ ዋላ ካብ ብህፃኑ፣ ኣታ ወዲ ከምዚ፣ ኣቲ ከምዚ፣ ኣታ ወዲ ከምዚ፣ ኣቲ ከምዚ። ጎረቤተይ ነይራ በዛ ኣጋጣሚ ንእሽተይ ክሕለኩም ሲ፣ ኣቲ ከምዚ፣ ኣቲ ጉፊ መልሓስ በቃ። ኣቲ ጫላ፣ ኣቱም ከምዚ፣ ኣቲ ገለ፣ ኣቲ ኣይተስምዕለይ፣ ኣይተስምዕልና ከምኡ ብትከንሾ ኣለና። ከምኡ ንነብስኺ ደቂ፣ ከምኡ ናብ ደቂ ከምኡ ተብለኒ ሕራይ። ወይ ጓል ኣቦይ ሓጎስካ ጓለይ፣ ኣበይ ዲኻ ዓቢኺ? ኣቲ ኣነ ሰናይት ሓጎስ ዝበሃል ኣብ ከምኡ ዓይነት ዓብየ ግን ከምኡ ይኮንኩን። ሕራይ ዶ ሆኒ? ኣይትፈልጥኒ ክስኽ ንዓይ። ተቋይቑ ኢልካ ምስኣ። ክትዛረቢ ተንካንሾ ኣለና። ዋና ገዛ ነገር። ሰናይ ጓለይ ጠባይኪ ከምኡ ኣይትብለኒ ንዓይ ሰብ እዚኣ። እዚኣ ኣብዚኣ ጉርብትና ተራኺብና ከምኡ ትብለኒ። ንደቃ ወዲ ሸርሙጣ ወዲ ከምዛ ካራ እናተሓርዘስ ጓላስ ንወደይ ክትጎዮ ቅዱስ? ከምኡ ክትከውን ወደይ ነገር ይኹን ሕጊ ክንጠልጥለኪ እየ። ኣቲ ስኹም ኮን ይኽን ይኽን። ድሓር ፋቲንጋ ከዓ ኣብ እንዳ ማርያም ምን ነይራ። ንጓልኪ ቀጥቂጥኪ ኢላስ ሕጊ ክትሕዘኪ ኢላትን ሕጂ ከማን ትተሓዚ። ንነብስኺ ስነ ስርዓት ደይብልዎም ደቅኺ ከምዚ እናገበርኪ ደቅና ከዓ ከምዚ ኢልና ኣላ ብኻራ ጎያቶ ደቅኺ ውላድ ደቅኺ ብኻራ እናጎየኺ እናተፃረፍኪ ወደይ ከዓ ከምዚ ገይራትለይ ሓደ ነገር ይኹን ወደይ ኢለ ሽዑ ተዛሪበ። ተዛሪበ። ንመጀመርያ ግዜ ኣብ ካንሸሎይ ማእከል ምሕፃብ ስኢነ። ከምዚ ኮንክን ጋሻ መፂኦም ሰናይ ተኾንኪ ከምዚ ኢላትኒ ኢለ ፉፍ ፉፍ ተነዲረ በቃ ከምኡ እንታይ ተኾን ኢሎም ንሽዑ በቃ ምፅዋር እየ ስኢነዮ። ሕጂ ሲ እቲ ስእነት ናይ ክስታይ ዋላ ዘይኮነ ስእነት ናይ ርእሲ ከምዚ ደቅኻ እንታይ ትብሎም ካባኻ እዮም ድመሃሩ ፃዕዳ ወረቐት እዮም እንታይ ትብሎም ከምዚ ገለገለ ሕጂ ከምዚ ክብልዎ ደይግብኦም ነገር ክተስምዖም የብልካን ክኾንዎ ዘለዎም ጥራይ ተኺኢልካ ትብል። በረኸት ምስግና ሲ ኣብ ዝሃለዎ ደሓን ሃለወይ ከም ዘሎ ሰኑ ኢልኒ ሽዑ ንኣሽቱ ኮይኖም ናይ መድረኽ ድራማ ንሰርሕ ነርና። ደቅኽስ ኢልኒ ሽዑ እቲ ህይወትና ኩሉ ፈልጠና እዩ በረኸት ምስግና ነፍሲ ወከፍ ገዛ ይፈልጣ ነይሩ እዩ። ህይወትና ዝፈልጣ ወይኔ መንግስተ ሰማይ ተዋርሳ ንዓይ ገለገለ ሓደ ንሓሙሽተ ትብል ድራማ ነይራትና ናይ ደቂ ኣንስትዮ ንሙሉእና እዩ ዝረና ድሓስብ ኣብቲ ኣብ ሲነማ ኣዝመራ ሸኩርታት እናበልና ኢና ድራማ ናይ መድረኽ እያ ይሪኦም ከዓ ደቀይ ከዓ ገለ ተሓሓዛይ ገለ ደቅኽስ ከመይ ጌርኪ ከም ተዕብዮም ይፈልጡ ዶ ኢልኒ። ኣይፈልጡን እዮም ኢልዮ። ይፈልጡ ኣለዎም ኢልኒ። ኣይፈልጡን እዮም። ከምቲ ኣነ ብናፅነትን ብፍቕርን ኣብታ ገዛይ ምስ ኣባየ ዳዕበኽዋ ክፈልጡ ክዓብዩ ኣለዎም። ክፈልጥዎ ኣለዎም ፅባሕ ንጎ ይብለኒ። ኣይፈልጥዎን እዮም ካ ኢለ ሕጂ። ስጋብ ሕጂ ደይተመልሰት ሕቶ እያ ኣብ ርእሰይ፣ by the way። ክፈልጥዎ ኣለዎም፣ ኣይፈልጥዎን ኣለዎም። ክፈልጥዎ ኣለዎም። ብኣምላኽ ግን ባዕሎም እቲ ህይወቶም እታ ኣርባዕተ ብኣርባዕተ ደኾነት ቪላ ኣብዚኣ መደቀሲትና፣ እዚኣ ክሽነና፣ ኣብዚኣ ሳሎንና ገለ ዝኾነት ትሕባ ህይወት የብልናን። By the way ግን ክፈልጥዎ ኣለዎም ዶ ህይወትካ ደቅኻ ክፈልጥዎ የብሎምን። ዋላ ከፊላትና ድዩ ትውርሕ ዋላ ማይ በርበረ ጌርና ዲና ሓልፋ ገለገለ ከም ሰብ ኣውደ ዓመት ክሕርደሎም ኣለዎ። ተለቂሐ ዘይሓርደሎም ክሕጎሱሎም ከምቲ ኣነ ዝዓበኹ ደቀይ ንምንታይ ኣነ ማማ በይና ኮይና ምሕራድ ስኢና ድዮም ኩሉ ገለ ምልታት ፅባሕ ንጎ ቤት ትምህርቶም ከዕልሉ ከለዉ ከምቲ ሕና ንዕሎ ነበርና ክሰምዑ እዮም ኣይዛረቡን እዮም ኣይእዝዙን እዮም ግን እወ ከም ዝሓርደሎም ኣውደ ዓመቶም ኮንፊደንስ ክገብሩ ኣለዎም። ክጀሃሩ ይኮነን ግን ኮንፊደንስ ክገብሩ ኣለዎም። ኮንፊደንስ ከጥፍኡ የብሎምን። ተለቂሐ ዘይሓርደሎም ደቀይ ክሰርሕ እኒአ ክኸፍሎ እኒአ። ሕጂ እዚ በቃ እኒ ሕምሳሌ ከምዚ ክስምዖም የብሎምን። ሕጂ በረኸት ከምለኒ ነይሩ። Anyway ግን ሞያ ስነ ጥበብ ሲ ኩላትኩም ኣቲኹም ኣለኹም። ከከም ኣመፃፅኣኹም ዋላ ከከም ደረጅኡ ከከም ግዜኡ እውን። ሕጂ ብወላዲትኩም ዲኹም ተፀሊኹም ኣቲኹምዎ ወይስ ካልእ ድርኺት ነይሩኩም እዩ? ኣመፃፅኣኹም ከመይ ይመስል? ሕፅር ሕፅር ኣቢልና እስከ ከመይ ይመስል ኣብኡ ከለኹም እስከ ኣካፍሉና። ስእሊ ክህልወና መታን። ባእኺ ዶ ክጅምር ክብረተይ? ጀማሪ ዲኺ ንስኺ? ወይለ፣ ሕዛ ስንደ ከላስ ጀማሪ። ፅቡቅ ኣጋጣሚ። ፈላሚት ነቲ ስራሕ እወ። እወ። እንታይ እስከ እታ ዋዒ ዝበለታ ሜለ እንዴ ከምፃ ዋዒ ከም ዝበለቶ ኔጌቲቭ ኣለዎ ፖዚቲቭ ኣለዎ። ኣብ ካቴድራል ክመሃር ከለኹ ደሓን እየ ነይረ። ኣብ ይርጋኣለም ግን ከምዚ ምስ ክላሰይ ጥራሕ ኣይኮንኩን ነይረ ዝዛረብ፣ ከምዚ ዘዕልል ገለ ምሽ ምስ ክላሰይ ጥራሕ ኣይኮንኩን ነይረ። ኩላቶም ክላስ እዮም እምበር ዝፈልጡኒ። ብዋዒ ማለት እዩ። ብዋዒ ኩላቶም መምሃራን ተን ዘለዋ ክፍልታት ሲ ይፈልጣ ኸ? ኩላቶም ብዋዒ በቃ ኩሎም እቶም ቤት ትምህርቲ ሙሉእ ይፈልጡኒ፣ ኩሎም እቶም መምሃራን ይፈልጡኒ ማለት እዩ። ምስ ኩላቶም ሲ ብኮንፊደንስ ይዛረብ ዝመሰለኒ ማለት እዩ። እዚኣ ንምንታይ ገለ ብል ቆልዓ እየ ነይረ። ብበቃ ብኮንፊደንሰይ እወ ናጽነት ነይርኒ ሓቂ ዘረባ። ማማ ተዋሳኢት ብምንባራ ይጽሎ ነይረ እንዴ። ስቲል ግን ኣነ ኸኣ ንእሽተይ ውዕይ ዝበልኩ ብምንባረይ ኮንፊደንስ ከኣ ስለ ዝነበረኒ፣ ኣነስ ባዕለይ እየ ጀሚረ ሓቂ ዘረባ። ባዕለይ እየ ጀሚረ እያ ተዋስኣ። ከመይ ነይሩ? ኣበይ ጀሚርኪ መጀመርያ? ኣብ ኣዚላ ክፍሊ ከለኹ ርግኣለም እናተምሃርኩ በቃ ከም ዝበልኩኹም ኣብ ኩሉ ከምኡ እቶም መምሃረኒ ክፈትዉኒ መዓት እዮም ነይሮም። በቃ ምስ ኩላቶም ኣብዚ ምሽ መሃር እንድሕር መምህርና ደይ መፅእ ኣብቲ ሓደ ክላስ ከይደ ጥንፅዋ ይነግሮም። ኣብ ካልእ ክላስ ከይደ ሕጂስ ማዕረ እንደ ከምዚ ክሳይ ነይሩ ማለት እዩ። ከምቲ ማማ ሕውሲ ዝነበረቶስ ሕውስቲ እየ ነይረ፣ ውዒድ በልኩ እየ ነይረ። ሕጂ ብኸምኡ ከዓኒ ኣብ ኣዚለ ክፍሊ ኣብ ርግኣለም ማለት እዩ፣ ብኸምኡ ፈትውኒ ስለ ዝነበሩ ክስታይ ናይ 24 ጉንበት ካርኒቫል ኣብ ከተማ ከም ዝበለቶ ኣንተወይ ኣርኢና ማለት እዩ። ድሓር ከዓ ሽዑ ኣብ መዛዘሚ ዓመት ከዓ ከምኡ ኣርኢና ስለ ዘርኣኹ ብኸምኡታት ከምዚ ምሽ ናይ ባህሊ ገለ ተባሂሉ ዝምረፅ ቤት ትምህርቲ ብኸምኡ ናተይ ደሓን እየ ከዓነ ነይረ። ሕጂ ብኸምኡ ከምዚ ደሓን እየ ሽንፈት እየ። ወላ ብራቮ፣ ኣዝለ ደሓን ምስ ከደት ጽቡቅ፣ እዮም ሪኦም። ጽቡቅ፣ ጽቡቅ። ኣይ፣ ናይ የመላልሳ ነይረ ትሬኒንግ። ናብ ባጽዕ ትከይድ ከላ። እወ፣ ባጽዕ። ቆልዓ እያ ነይራ። ጓል 5 ዓመት ነይራ ትኸውን? ጓል 4 ዓመት? እወ፣ ፕሌይባክ ክሰርሕ ከላ ጓል 6። ኣወል ሽዑ ተጸሊሉ እዩ ኣብ ሳንሱር ነይሩ ኣጋጣሚ። ከመይ ዓይነት እያ እዚኣ? ጓል መን እያ? ገለ መለ ፕሌይባክ ኢካ ሳንሱር ትገብር ኣብ ኮቸሮስ ዝባ ቦቸፊልያ። ገለ ገለ ኣክቲቭ፣ ማራ ኣክቲቭ። ሕጂ ትሬኒንግ ክገብር ከለና ከምዚ ዓበይቲ ብጣዕሚ እያ ዳይሬክት ትገብረና። ትሬኒንግ እዚኣ ተጽንዓኒ ማማ ሓዝያ እሞ ከም ቃል ትብለኒ። እወ፣ ምስቲ ኣክሽን ክትሕዘልኪ እያ እታ ቃል። ዋላ ቃል፣ እቲ ቃል ዲያሎግ ንክሕዞ ሲ፣ ምስቲ ኣክሽን እሞ ምጽያ ትብለኒ። ምስቲ ኣክሽን ከዓ ትተሓዘለይ እታ ቃል። ክበዝሐኒ ከሎ ማለት እዩ፣ ከተትሕዘኒ። ብጣዕሚ እያ ዳይሬክት ትገብረካ። ላሜኪ ናባኻ ክንከይድ። ዋ፣ ኣነ ዳ ምስ ኣረግኩ እየ፣ ምስ ዓበኹ እየ። ኣይኮነን፣ ኣይኮነን። ሻምናይ ክፍሊ ከሎ ሓስዩ። ሕጂ ልክዕ ጥልቕ ኢሉ ኣትይዎ እምበር፣ ኖ፣ ኖ፣ ተርጒምዋ እዩ። ክሩዱስ፣ ዘ ክሩዱስ ትብል ፊልም ካብ እንግሊሽ ናብ ትግርኛ ዝቐየረ እዩ። ድሕሪ ኒሞ፣ እቲኣ ኣሰምብሊ፣ ድሕሪ እዚኤን በዓል ራታቱዊ፣ ራታቱዊ ብድሕሪ እያ ቅድሚኣ? ራታቱዊ። ኖ፣ ኖ፣ ራታቱዊ ናይ መን ሽም እያ? ኖ፣ ኖ፣ ብቅድሚ ክሩዱስ እያ ድሕሪ ኣመጻጽኣን እያ ትብለና። ኖ፣ ቅድሚያ ሽሬክ፣ ድሕሪ ሽሬክ ገለ መለታት፣ ብሓጺሩ ሲ ሽሬክ ድሕሪ ገለ ገለ ሲ ኣኒሜሽን ተርጒሙ እዩ ሻምናይ ክፍሊ ከሎ። ግን እንታይ ክብለካ ክምልአልካ ሚከይ፣ ኣነ ከም ኣርቲስት ማማየ ከምቲ ዝደልዮ ማለት እዩ። ኣነ ብትምህርትኹም ብሉጻት ኩኑ፣ ኢንጂነር ዝኸውን ኢንጂነር ክኸውን እዩ፣ ዶክተር ክኸውን ዶክተር ክኸውን እዩ ስለ ዝብሎም፣ ነታ ቃለይ ክኸብርን ትምህርትን ክነፍዕን ኣብ ክሩዱስ ኣብ ፖስተር ባዕሉ ተዋሳኣይ እዚ ተርጓምን ባዕሉ ተዋሳኣይ ትግራክ ዘሎ ሰብኣይ እንከ ይንዝርግሓ ሕጂ ብዝስ ዋጋ ስለ ዘይኮነ ኣይዘርጋሕናያን ኣብዚ ኣኒሜሽን ፊልም። ዩቲዩብ ከይትዝርጋሕ ከዓኒ እቶም ደረስቲ ክሕተቱ ኣለዎም። ሰለስቲኦም ደረስታ ዋላ ሓደ ይኹን ሲ ክትወርድ እያ ማለት እዩ ካብ ዩቲዩብ። እምበር ምዘርጋሕናያ ኣብ ዩቲዩብ ከማነይ። ግን ኣላ ኣጋጣሚ እሱ እዩ ኣቢልዋ። ኢምፔሮ ከዓ ተራእያ ነይራ። ኣጋጣሚ ኮሮና ልዕል ኣቢልና እምበር ከምቲ ዓንተወይ ድበሎ ቶሚ ቶማስ መድሃኒ ቀሪጹልና። ካብዚኣ ቅርሺ ክትምንሰኑ እስከ ካብዚኣ ረኺብክ እስከ ንዓኺ እስከ ክሰብ ይዓኽ ሓግዝክ ንደቅኺ መዓርኪ ባኒ ካብዚ ኣነ ኢሉ ቶሚ እግዚኣብሔር ኣምላኽ ሓግዞ። ስነ ጥበብ ፍቕሪ እዩ። ብራቮ ኣቢሉኒ። ድሕሪ 5 ዓመት ሻሙናይ ክፍሊ ከሎ ምስ ተረሓ፣ ምስ ተቐመጠት፣ ምስ ተተርጎመት ፍላሽ ከምዚ እናበለ። ባይ ዘ ወይ ንእግረ መንገድና ድሽ ዝበሃል ኣይነበረን። ንደቀይ ድሽ ከየርእዩ ከይጽለሉኒ ኢለ ድሽ ኣይነበረን ኣነ። ቲቪ ኣረ ትምህርቲ ጥራይ ከይብሉ እያ። ከይዘናበሉ። ድሽ ትበሃል ኣይርአን። ብመትከል እዩ፣ ብምስኣን ገለ ኣይኮነን። ኣይኮነን። ብመትከል ድሽ እዩ። ዝበሃል እንታይ ምስኣኑ? ድሽ ዝበሃል ኣይርእዩን እዮም። መጽናዕቲ ጥራይ ትምህርቲ፣ ካብ ትምህርቲ ናብ ኤሪ ቲቪ ተወዲኣ፣ ወላ ሓንቲ የለን። መጽናዕቲ፣ መጽሓፍቲ። ሕጂ እዚ መጽሓፍቲ እምበር ናፊቐዮ እብሎም። መጽሓፍቲ ናፊቐዮ። ሞባይል ሒዙ ሕጂ ዋላ ከጽንዑ ከለዉ ኣብ መንጎ ገለ ክስታይ፣ እውይ፣ ኣነስ መጽሓፍ ናፊቐዮ፣ ናፊቐዮ ትብል ዶ ፊልም ክሰርሕ? ኣብ ቅድሚ ኣምላኽ ባዳ ምጽአትለይ፣ ናፊቐዮ ትብል ምጽአትለይ ኢለስ በቃ መጽሓፍ ክብል ሕዚ ወድኻ ትናፍቖ ሞባይል ጠንጢኑ ኢለኪ ዶ? ሕጂ ከምኡ ኢለያ፣ ኣነስ ናፊቐዮ ትብልስ ኩሉ ነገር ትውክለለይ እያ፣ ክሕዛ እየ ኢለያ። ናይ ብሓቂ ሕጂ ሻምናይ ክፍሊ ከሎ ንእሽተይ ከሎ ምስ ተርጎማ እዚ ብዴክ እንዳመላለሰ ፍላሽ ኣይኮነትን፣ ዴክ ድያ? ድያ? ዲቪዲ ነይራትና፣ ብዲቪዲ። ኣኒሜሽን ሙቪ ክንርእየላ። ንርእየላ እምበሪ፣ ምኽንያቱ ድሽ ፊልም ዓረብ ድዩ ዋላ ሂንዲ ክንርኢ ከይንጥየቕ። ኣይርእዩን እዮም በቃ። ፍላሽ ዝበሃል፣ እዚ ድሽ ዝበሃል ኣይነበረን። ሕጂ ኢና፣ ሕጂ ኣብዚ፣ ሕጂ በቃ፣ ምስ ተበሉ እምበር፣ ንዓይ ከኣ ክርኢ ኣለኒ ፊልም ተባሂለ፣ ይመሃር ገለ መለ ክርኢ ስለ ዘለኹ እምበር፣ ገለ እምበር፣ ንዓኹም እዩ ዝኸፍአ ነገር፣ ሪሞት ሓቢአ ኣይከይድን እየ እንዳበልኩ ከይደ። ሽዑ ደበላ ድሕሪ 5 ዓመት ኣንዊሐልካ ማይከ፣ ድሕሪ 5 ዓመት እያ ኣነ ንሞራል ነዝወደይ ኢለ ኣብ ሳዋ ከለኹ ክሰርሓ ጀሚረ። ከጀማሚረያ ኣርኪቡና በዓሉ ግራ ክትዓቢ ሰብኣይ ኮይኑ ገለመለ ኤርሚላ ሓወይ ኣሎ ከምኡ ሓጊዝና ገለመለታት ኣብ ፖስተር ኣይወፅን እየ ኣነ ማማየ ኢሉ ትምህርቱ 360 ኣምፅኡ ኣይወፅን እየ ፖስተር ኢሉ ፍሽ ተፀሊሉ። ናይ ዓይነት ቆልዓ እዩ እዚ ፍሽ ኣነ ፖስተር ኣይረኣይን ኢሉ። ሕጂ እቲ ናይ ኣክስታይ ዝበሎ ግን ሕጂ ኣቢልዎ። ሽዑ ግን ተርጊምዋ እዩ ብዴክ እናመላለሰ እዩ ብፃዕሪ ተርጊምዋ። ዝክርዱስ። ሕራይ ላሜክ፣ ናይ ስነ ጥበብ ኣጃምራኻስ ከመይ ነይሩ? ኩሉ እስኪ ኣለና። ወይ ኣነ ማስ ናይ ትምህርቲ ብዙሕ ውዑይ ነይረ፣ ንጥፉ ነይረ። ከም ክብረት ሓፍተይ ገለ ማለት ኩላትና ከምኡ ኢና። ግን ክርዱስ ከዓኒ ኣብ ሻምናይ ክፍሊ ብፅልዋ ናይ ያኮይ ሰሪሐ ሳምሶን ምበሃል። በቃ ፖዝ ፕሌይ ወኸማ እያ፣ ግን ከምዚ ንስለ ስምዒት ኢለ ሰሪሓ ክዘረባ ሽዑ ንገለስ ኣይኮነን። ማማ ግን ካብ ሰባ ምስ መጻእኩ ድሕሪ ሸውዓተ፣ ሓሙሽተ፣ ሽዱሽተ ዓመት፣ ድሕሪ 5 ዓመት፣ ባዕለይ ሪራይት ገይረ፣ ኢምፕሮቫይዝ ገይረ፣ ባዕለይ ክሰርሐልካ እየ ንኽብርኻ ዝወደ ኢላትኒ። ሽዑ ኣነ በቃ ሰንቢደ ኸማን፣ እንታይ ትዛረብ ኣለኻ ሰናይት ከይዳ? ዋ፣ ገለ ግን በቃ እሳ ንቶማስ መድሃኒ፣ ንኤርሚለ ገለ ብዙሕ ኩላቶም ረኺባቶም ተሓጊዞምኒ። ዋላ እሳ ኩሉስ ዕረተ ኢምፕሮቫይዝ ህይወት ናይ ምሽ ተዋስኦ ይቕይርዎ ኢኹም። ከምኡ በቃ ኢምፕሮቫይዝ ገይራቶ፣ ህይወት ገይራትሉ። በቃ ምስ ዓበኹ፣ ኣብ ሰዓት እዚ ከዓ ምስ ወዳእኩ ገለ ማለት እዩ። ሕጂ ከም መዘናግዒ፣ ማለት ከም ሆቢ ንእሽተይ ፍትወት እምበር ዓቢ ስራሕቲ ወላ ሓንቲ ይገበርኩን። እንታይ እሞ? ብጣዕሚ ጽቡቅ። ኣብ ገለ ስራሓት እውን ተራኺብና ኣለና መስለኒ ኣብዚ ቀረባ ግዜ። ብዛዕባ እውን ከመይ ንእሽተይ ትነግረና ጽቡቅ ነይሩ። ንሕና ናይ ወዲ ኳዳ ማማ እያ ዘይትመሃር ገላትኒ። ሕራይ እንታይ እሞ ጸገም ኣለዋ? ኣነ ከዓ ይፈቱ ስለ ዝኾንኩ ኣርት ሕራይ ገለ ኢለ ተማሂረ። ንፉዕ እዩ፣ ዲሲፕሊን ኣለዎ። ድምፃዊ እዩ። ንፉዕ እዩ፣ ዲሲፕሊን ኣለዎ። እቲኦም መማህርተይ ከዓኒ ብጣዕሚ ዲሲፕሊን ዘለዎም መማህርቲ ኣለውኒ። ዮያዳ ትብል ክሩ ኣቑምና ኣለና ሕጂ። ብኸሚና ምሳኽ ማለት ኣብ ስራሕ ኣይኮነን። እንታይ እሞ ጀምር፣ ብውልቅና ንሰርሕ ነርና ኢና ሓቂ ዘረባ። ኣነ ምስ ማማ ሰርሕ ነይረ፣ ናይ ውልቀይ ገለ ሰርሕ ነይረ። ንሶቶም ከዓ በብውልቆም ሰርሑ ነይሮም እዮም። ግን ፋይናሊ ግን ጋዘር ጌርና እንዲ ኣምላኽ ሓግዘና ጀሚርና ኣለና። ናይ ብሓቂ ጽቡቅ። ከምቲ ንክብረተይ ዝመስከርኩላ ንዓኹም ክምስክረልካ እየ። ንስኻ ንእስካ ኣለኻ ንእሽተይ ስራሕ ኢሉ እምበር፣ ጽቡቅ ስራሕ እዩ ዝሰርሕ ዘሎ። ብሓንሳብ እቶም ክሩ ዋላ ኣበጋግሳኹም እቲ ናትኩም ምሕደራ እውን ኣዝዩ ጽቡቅ እዩ። ስለዚ ቀጽሉ ኣጆኹም። ዓጽማ ሃበካ ማይክ፣ ዓጽማ ብጣዕሚ ሃበካ። ጽቡቅ። ሄርሜላ ናባኺ ክመጽእ ብዙሕ ኣጸብየክ መስለኒ። ብዙሕ ኣጸብየክ መስለኒ። ነገር ደሊኺ ኣለኺ። እቲ ዕድል ሲ ኣነ ሰለስቲኹም ከዓ ስለ ዝረኸብኩም ሲ ጽቡቅ ገይረ ከስተማቕረኩም ዘለና ሓቂ። ሕጂ ሄርሚ ኸ ኣጃምራ ከመይ ነይሩ? እቲ ጉዕዞ ከመይ ኣሎ? እስከ ቁሩብ ትንክፍ ትንክፍ ኣብልና። በቃ ኣነ ኸማን ከምቲ ናቶም ቆልዓ ከለኹ ርግቢት ገለ ኮይነ ይሰርሕ ነይረ፣ ዋሳእ ገለ ነይረ እንዴ። ጽልዋ ከዓ ኣሎ ኣክቹሊ ኣብቲ ገዛ መመፂ ከምዚ ኦፊስ ወዊዕልካ ትመፆ ገለ ስራሕ ኣይኮነ፣ ናይ ባዕል ማማ ስራሕ መፅያ ትሬኒንግ ትገብር፣ ኣብ ገዛ ትሕግዛ፣ እስኻ ከዓ ምስኣ ፊል ትገብሮ ትሰሪሓ ምስ ወደአት ገለ። ቆልዓ ከለኹ ባይ ዘ ወይ ክትበኪ ከላ ክትሰርሕ ከላ ኣይክእልን ነይረ፣ ምስ እበኪ ነይረ ባይ ዘ ወይ ናይ ብሓቂ ትበኪ ደላ መሲል ንበኪ ነይረ ገለ። ሕጂ ምስ ኢሞሽናል ኣታችመንት ትገብረልካ እቲ ስራሕ ገለ ገለ ከዓ እንድሕር ደኣ ጽቡቅ ዘይኮነ ካራክተር ሂቦማ ከዓ ሓራቕ ጸሎ ተሳይብለኒ ነይሩ ገለ ስማዓካ እዩ። ሕጂ ከምኡ ዓይነት ስለ ዘሎ ጽልዋ ኣሎ፣ ግን ካብ ቆልዓና ከዓ ከምኡ ነብል ነርና። ደሓር ግን ከም ዝበልኩኹም ማማ ኣይ ብዙሕ ኣይ ዲሲፕሊንካ ትምህርትኻ ኩሉ ነገራትካ ስለ ትቆጻጸረና ነበረት። ብፍላይ ኣነ ከዓ ቦኽሪ እሞ ከዓ ጓል ስለ ዝኾንኩ ከም ዝበልኩኹም ከዓ ብሕንቃቕ ገለገለ ስለ ዝዓበኹ ዝኾነ ነገር ከይከውን ኣዝያ ስለ ትጥንቀቐለይ ድነበረ ኣይትብለንን እያ ነይራ። ኣነ እውን ብዙሕ ኣይጸቅጥን እየ ነይረ ብከምኡታት ማለት እዩ። ደሓር ግን ሊሊ ትብል ሰርሓ ድራማ ኣላታ ማማ፣ ሲቹዌሽናል ኮሜዲ እንድያ። ዛንታ ኣላታ፣ ካራክተራት ከ ኣለዉ። ሕጂ ኣብኡ ሓንቲ ተዋሳኢት ጠሊማታ እያ ሃንደበት ጸዊዓትኒ። ሓሪቓ ተባሳጫ በቃ እንዳንጸርጸረት እያ ጸዊዓትኒ። ኣብ ገዛ እየ ነይረ። ጨጉረይ ብፍሪዝ ብወንጫሩ ኣነን ጎናይን ገለ እንዳጎየኹ ገለ እየ ከይደ። እንታይ ኮንኪ ኢልያ። ጠሊማትኒ ተዋሳኢት ፕሊስ ገለ ግበርኒ ገለ ኢላትኒ። እሞ ኣነ እንታይ ደሞ ክብለ ጎል ሓንቲ ጸገም የለን ደሓን ዘያ እያ እታ ካስት ገለ ኢላ ነጊራትኒ ሸዓዓት የላ። ንምውሳእ ገለ ገለ ካልእ ወላ ሓንቲ ክስታይ ኣይነበረን። ጥራይ ንሳ ሽዑ ብጣዕሚ ሕማቕ ስለ ዝነበረት ናታ ሙድ ተባላሽ ስለ ዝነበረ ትፈልጥዎ ኢኹም ከኣ እቲ ናይ ክስታይ ነገር ኩላ እዚኣ ሰት ኮይናስ ሓደ ሰብ ክተርፍ ከሎ ማለት እያ። ካሜራ ገለ መለ ኩሉ ነገር ኣዳልያ እሞ ከኣ ባዕላ ብጽፍራ ብጅባኣ ጨፈፍ ኢላ ደበለቶ ማንም ሰብ ከይሓገዛ። ባዕላ ሰሪሓ ጽሒፋ ደዳለወቶ ነገር፣ ትሬኒንግ ክትገብሮ ድቐነየት፣ ካሜራማን ሰት ኮይኑ ኩሉ ነገር ሓንቲ ስለ ዝጎደለት ክመጽእ ኢላ እያ ተተንኪፋ ኣይተጸበየቶን። ሊሊ ትበሃል ንሰርሓ ቀጻሊ ድራማ ኣላ። ባይ ዘ ወይ ፈትዋ እየ ከም ካራክተር፣ ከም ዛንታ። በዚ ኣጋጣሚ ብኸምኡ እያ ጸዊዓትን። ኣነ በቃ ብዛዕባ ድራማ ምውሳእ ገለገለ ካልእ ጉዳይ ኣይነበረን። ጀስት ሸዓ ካቨር ክገብረላ እሞ ንሳስ እታ ስራሓ ክትቅጽለላ ጽቡቕ ክትሕጎስ ኢለ ጥራይ ሓሲበ። ሸዓ ምስ ኣበልኩላ ብድሕሪኡ ኸኣ ከምኡ ዋ ሞሱ ክልእኽ ዲኻ ልእኽ ብል ክላ ትብለኒ ጀሚራ። ሕጂ እሳ ተፈትያትልካ ብዓቢኡ ኸኣ ብዙሕ ኣይትጨናነቕን ኢኻ። ሓራይ ደሓን ጸገም የለን። ጀስት ንዓኣ ንምሕጋዝ ሳፖርት ንምግባር ገለገለ ደበልኮ እዩ እምበር ከምዚ ብፍሉይ ኣነ ከም ሞያ ክኣትዎ ተደኣ ኮይነስ ክመሃረሉ ኣለኒ፣ ተመክሮ የድልየኒ እዩ፣ መስዋእቲ ክኸፍለሉ እየ። ቀሊል ነገርሲ ኣይኮነን። ሕጂ ንስለ ፓርቲስፔት ምግባር እትው ኢለ ክወጽእስ ኣይክእልን እየ። ከምዚ ንሳ ወሲና ዝኣተወቶ ህይወተይ እዩ፣ ሞያ እዩ ኢላ፣ ኣነ ከኣ ወሲነ እየ ክኣትዎ። ነዚ ከኣ ሬዲ ኮንኩን እየ ድብል ነይረ። ሕጂ ከምኡ ንክኸውን በቃ ብትምህርቲ ብታይ ዝበሃል ቀስና ዲግ ኢለ እየ ክኣትዎ ዘለኒ፣ ቀሊል ነገር ኣይኮነን ኢለ ይፈርሖ ነይረ እቲ ሞያ። ብጣዕሚ እየ ዝፈርሖ ስቲል ስጋብ ሕጂ ድፍር ክብል ኣይክእልን እየ ስጋብ ሕጂ። ዳትስ ዋይ ስጋብ ከምኡታት ግዜ ተደናጒየ ከማን። ደሓር ደሓር ግን ማማኾ ከምኡ ባዕላን ትጽሕፎም ናይ ሊሊ ዛንታታት ገለ ስለ ዝነብር፣ ሊሊ ካራክተር እያ ባይ ዘ ወይ፣ ዛንታታት ስለ ዝነበሩ ኣብኡ ኸኣ ላይክ ከምኡ ካስታ ክትሕዘኪ እየ። ጽቡቕ ኣምጺኽዮ እንዲኺ፣ ብዘይ ወላ ሓንቲ ትሬኒንግ ጽቡቕ ሰሪሕክዮ። ትሬኒንግ ገበረት፣ ሳርፕራይዝ ገይራትኒ፣ ኣሰንቢዳትኒ እያ፣ ከይተለማመደት። ብጣዕሚ እያ ኣሰንቢዳትኒ። እዋ፣ ኣብ ውሽጥኻ እንተ ጸኒሑ። እዋ። ሕጂ ብኸምኡታት ሓሲብ ኣቢልናዮ ገለ ሽዑ በቃ ብኸምኡ ኢና ኣቢልናዮ። ደሓር ምስ ማማ ጥራይ እየ ዝሰርሕ ነይረ። ደሓር ዋላ ኣብ ካልኦት ኮሜዲታት ከማን፣ ኣብ ካልእ ድራማታት ከማን ኣብ ንኣሽቱ ንኣሽቱ ሲናት ክሰርሕ ጀሚረ። ሓንቲ ግዜ ኸኣ በቃ ዓባይ ጓል ኮይነ ገለ ማለት እዩ። ዋላ ንሳ ኸኣ ሳፖርት ገይራቶ ይጸላኣቶን። ኖርማል ከምኡ ሕጂ ኸኣ ክንዲ ሰብ ኣኺልኪ ኢኺ፣ ከም ሞያ ክትሕዝዮ ትሰርሕሉስ ትኽእሊ ኢኺ ኢላ ሳፖርት ገይረን ጀሚራ። ቅድሚ ኮሮና እዩ ነይሩ። በቃ ንሳ ሳፖርት ገይራትልካ ኸኣ ወዲእኻ ኣለኻ። እታ ናታ ፐርሚሽን ጥራይ ኢኻ ትጽበ ኩሉ ግዜ ኣብ ገዛ። ኦኬ፣ ሓራይ በቃ ደሓን ንሳ ከምኡ እንተኢላትካስ ወዲእኻ ኣለኻ። ብርእስኻ ገላ ትከይድ ገለ ጽቡቕ ስለ ዘይኮነ። ሓንቲ ግዜ ኸኣ በቃ ተሜ ተመስገን እዮብ ናይ እንዳ ዝማም ካሜራማን እዩ። ብዝኾነ ስራሕ ተራኺብና ኣድቨርታይዝ ደሊ ነይሩ ናይ ኢንሹራንስ። ከምዚኣ ደሊ ኣድቨርታይዝመንት ገብርለይ ሜላ ሓፍተይ ገለ ኢለኒ። ጸገም የለን ገለ ኢላ ሓቲተያ ንማማ፣ ጸገም የለን ገለ ኢላትኒ። ሽዑ በቃ ኖርማል እያ ነይራ፣ እቲ ኣድቨርታይዝመንት ናይ ኢንሹራንስ እያ ነይራ። ሰሪሕናያ ገለ። ተሓጒሳ ሽዑ ማማ ማራ ኣብ ገዛ ተወዲኣ ምስ ረኣናያ ገለ፣ "እዚ ማማ" ገለ ኢልና ስሒቕና ገለ። ኣብ ኤሪ ቲቪ ገለ ነይሩ። ካብ ናህና ስራሕ ወይ ክስታያት ወፅየ ገለስ መጀመርታ ግዜ ኣድቨርታይዝመንት ገይረ ገለ። ኣብ ካልእ ዋላ ዝሰርሕ ተነበርካስ ገለ። I don't know፣ ሽዑ ዋላ ማማ ፍሉይ ስምዒት ተሰሚዕዋ። መፂኣ ሓቂፋ ስዒማትኒ። What's going on? ላይክ ሓድሽ ነገር ሲ ኮነን ምሽ? እንታይ ተኸታላት ገለ ኢለ ሽዑ ገሪምኒ ኣነ። ድሕሪኡ ዋላ ንሳ ሳፖርት ገብረን ጀሚራ፣ ኣነ ኸኣ ከምኡ በቃ እንዳቐጸልኩሉ ክኸይድ ጀሚረ ገለ። ከንብበሉ ዝያዳ ደሊ እየ፣ ክመሃረሉ ዝያዳ ደሊ እየ። ቀሊል ሞያ ስለ ዘይኮነ፣ ግዜኻን ኢነርጂኻን ኩሉ መስዋእቲ ከፊልካ ድንበሮ ዓብየሉ ሞያ ስለ ዝኾነ፣ ተስፋ ይገብር ሕጂ ሞር ብዝዓበየ ፍርያት ከብል ካብ ሽዑ ንኔው ግን በቃ ሞር ስፔሻሊ ኣብዚ ናይ ኣድቨርታይዝመንት ነገር ኣብ ተወልደ የማነ። ተወልደ የማነ? እወ፣ እወ። ወላ ብዓብዩ ከማን ፊልም ሰሪሓ። ፊልም ዓብዩ ተኸታታሊ ሲሪየስ ሉነ ከዓ ከምኡ ፀዊዓታ ሉነ ከምኡ ክንጅምር ክንሰርሕ ከዓ ጀሚረ ማለት ላይክ ስራሕ ኢለስ ተተሓሒዘዮ ሽዑ ማለት እዩ። ድሕሪኡ ከዓ ዋላ ተንብብ ክፅሓፍ ስርሑ ኣለዎም ገለ ኢልካ ትሓስቦም ክስታያት ከዓ ፅሒፍካዮም ትፀንሕ ዕድል ምስ ረኸብካ ትፅሕፎ ዝሰርሖም ገለገለ በቃ ብሃምስታቴ። ጽቡቕ ነገር እዩ። ዋላ ኣብ ክንፈትሖም ድማ ብሓንሳብ ስለ ዘለና ከም ሓኪም ኮይና ሲ ኣብኡ ምሳና ተሳቲፋ ኣላ። ጽቡቕ ነገር እዩ። ኣነ እንታይ ዝብል ሕጂ ኩሉ ነገር ብምኽንያት እንዲ ዘጋጥም እንቋዕ እታ ተዋሳኢት ሽዑ ሳብ ኮረት ማለት ሲ ደይተምኮር ነራ ሜሉስ ኣይምረኸብናያን ነርና ማለት እኮ እዩ። ሓኪምና ይስኣልና ማለት እዩ። ከተላመት ወቲፋ ሓዲገያስ ኖርማል ምሻጥ ኮይና ሰሪሓ። ድሕሪኡ ቀይራ ኣቢላ መሓዛ ይገብራ። ሽዑ ብጣዕሚ ተሓሪቓ ተባሳጫ እንዳተጨነቐት እያ በቃ ደዊላትለይ ጥበልኒ ኢላትኒ። ኣብታ ኣፍ ደገ ኮይና እያ ተቐቢላትኒ ብዛ ኣደባባይ። እንታይ ኾንኪ ኢለያ ሰንቢደ። ከምዚ ገይራትኒ። ሜላ ከምዚ ገይራ። በቃ ሓራይ እሞ ሓራይ በቃ ደሓን ዋላ ሓንቲ ርደኒ ኣምፂኣቶ። ጥራይ ንሳ እቲ ከምኡ ኮይና ምፅናሓ ገለ ኦ ማይ ጋሽ። ድሕር ከተትሕዞም ደሊኻ ሲ ሶሪ ዘለ የብሉ እዮም። ዋላ ቅዱሰይ ከማነይ ደሓር ደሓር ኣቢሉ ሓይሉ ናብ ክሳይ ዘንቢሉ እምበር ተዋሳኢ ናይ ቤት ትምህርቲ ላሚተይ ንባዕሉ ብታ ደጓዕሊ ዝበልኩኻ። ዋላ ኣብ ተስፋ ተስፉ ገለ ከማን ሰሪሑ እዩ። ተስፋ ተስፉ ምስ ዘዊት። ዘዊት። ብጣዕሚ እዮም ዝፈትዎ። ንፉዕ ተዋሳኢ እዩ። ገለ መለ ቾኮሌት ደልዮ ኣፍሪቃዊ ሕብሪ ገለ ዓይነት ጽባቐታት ዘለዎ እዩ። ወዲ ኢልኩም ከይትብሉኒ። ሲሪየስ ሲሪየስ። እወ ዝያዳይ ንክብረተይ ዓብያ ማለት ዕብያ ማለት እዩ። ዘዊት ብጣዕሚ እዩ ዝፈትዎ። ገለ መለ ምስ ጆን ሚራውን ከምኡ ሰሪሑ ኣሎ። ገለ ምስ ሰምሃር ምስ ሉል ባሕሪ ኮይኖም ገለ ገለ። ኤኒወይ ደሓር ግን ንሱ ግን ክስታይ ኮይኑ ዳርጋ ናብ ክስታይ ዘንቢሉ ኣቢሉ ናብ ኤሌክትሪሻንን ናብ ኤዲት ከዓ ሓያል ኤዲተር፣ ሓያል ኤዲተር ብጣዕሚ ናቱ IQ ከዓ ፍሉይ። ባይ ዘ ወይ ንሱ ዝተርጎማ ሙቪ እውን ኣላ ኢንክሬዲብልስ። ድያ ገለ ኣላ እወኒ እወ ከምታት ብጣዕሚ ሓያል እዩ። ኣብ ናይ ቤት ትምህርቲ ከዓ ብጣዕሚ ተጋዳላይ ኮይኑ ገለ ኣሳእል ከማን ኣሎ ይዋሳእ ነይሩ። ናይ ቤት ትምህርቲ ብዙሕ ሰብ ዋሳእ ነይሩ እዩ። ሕጂ ሕጂ እዩ ክስታይ ኣቢሉ ላሚቴ እውን ከምኡ ተጋዳላይ ኮይኑ ኣብ ሓንቲ ናይ መዛዘም ቤት ትምህርቲ ናብ ትምህርቲ ይንካ ግጥሚ ናብ ትምህርቲ ይንካ ፅቡቅ ኣሎ ፅቡቅ ኣሎ። ኣብ ትምህርቱ እወኒ እሱ ናቱ ክዳሎ ስለ ዘሎ ናቱ ብጣዕሚ ክስታይ ኮይኑ ሕጂ ጠቕላላ ፊልም ኣይተርእዩኒ ኢልና። ኤዲተር ከዓ ሓያል ኤዲተር እዩ። ቴክኒሽያን ኤሌክትሪሽያን ገለመልታት ከዓ ፊዚክስ ከዓ ክንደይ ክፍሊ እዩ ዘሎ? ሕጂ ሳዋ ክኸይድ እዩ። 11 ክፍሊ እዩ ዘሎ ሕጂ እዩ ዘሎ። ሕጂ ድሕሪ ቁሩብ መዓልታት ማለት እዩ። እወ ድሕሪ ቁሩብ መዓልታት ክኸይድ እዩ። ሰኒ ማዕረይ። ኣነ ግደፍኒ ኢለ ንሕረ ደሓን ኢለዮ። በላ ሚትዮም ከምኡ ናይ ቤት ትምህርትን ከምኡ ዋስዮም ናይ ቤት ትምህርቲ ብጣዕሚ ዋስዮም ግን ንዑ ትምህርትኩም ግበሩ ንዓይ ኣይጠቐመን ኣብ ድኽነት ከይትነብሩ ሽክ ኣዊልካ ኣይተውፅኦን ኢኻ ከምኡ ግን ንዑ በጃኹም ኢኻ ትብል። ደሓር ክስታይ ኮይኑ ግን ኣምላኽ ፈልጥ who knows, only God ይቕይረልና ኸውን ኢልካ ኣምላኽ ፈልጥ ኢልካ ሽዑ ሕራይ በሉ እስከ ደሓን ተማሃሩ ሞ ንፍዑ በል ክሕግዘካ ናይ ወዲ ኸዳ ተማሃሩ ሞ ከምዚ በል ገለ ገለ እምበር በቲ ዋዕዩን ገለ ንጥፈታቱ ግጥሚ ተገጠመ መርሓ መደብ ተኾነ ተዋሳኣይ ተኾነ እዋ ሓደ ዓመት ድቡት የብሉ ነይሮም። ወዲሰይ እውን ከምኡ ክስታይ ቢሉ ነይሩ። ኤኒዌይ ግን ስንሓት ሒዝካዮም ዝሕዝዎ እዮም ብጣዕሚ እዮም ክስታይ ደብሎ ግን እንድዒ መቸም ኣምላኽ ፈለጥ። ከምቶም ኣሕዋቱ ብሰላም ከይዱ ተዓዊቱ ኣሜን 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 ኣሜን። እስከ ንድሕሪት ምልስ ከነብሎም ቁሩብተይ ንፉዓት ንፉዓት ጥራሕ ኢልና እንዲና ክንገልፆም ፀኒሕና። ንኩሉ ብሩህ ንክኸውን ግን ትምህርታዊ ድሕረ ባይታኹም ከመይ ይመስል ነይሩ? ስፔሻል እቶም ሳዋ ዝኸድኩም ክንደይ ዙር ኢኹም ከይድኩም? ካብ ሳዋ ክንደይ ነጥቢ ሒዝኩም መፂኹም? ኣበይ ናይ ኮሌጅ ተማሂርኩም? ኣበይ ናይ ዲፓርትመንት ከወዲእኩም? ኣነ ሕጂ ከዓ ንጅምር። ናባ ክጥምት ኣለላ ቤት መርቦ እየ ሓሲበ ነይረ። መን እዩ ቀዳማይ ሲኒየር ኣብ ተኣሽሙ ኣብ እወ ንዋርሳይ ይከኣሎ ዝወረደስ መን እዩ? ሚሊ፣ of course። ሚሊ ኢኺ። ስለዚ ብኣኺ ኢና ክንጅምር። ሰብ ሃይ ስኩል ነጊረኩም እዮም ሸዓንቲ በፃሕኩ በቃ 28 ራውንድ ወሪደ። ኣክቹሊ ንእስ ብለ ካብኦም ሓንቲ ዓመት ገለ ግን ምስ 28 ዙር ሳዋ ወሪደ። ሽዑ ኣክቹሊ ከምኡ ይኮነ ነይሩ ናይ ኩላትና ትፅቢት ግን ናይ ዲፕሎም ነጥቢ ሒዘ መፅአ። ሽዑ ድሓር ኮምፒተር ኣፕሊኬሽን ዲፓርትመንት ጆይን ገይረ ማለት እዩ። ብድሕሪኡ ከዓ ስቲል ኣይተወደአን ነይሩ ናይ ትምህርቲ ድሌተይ። ዕግብቲ ነበርኩን ኣፕግሬድ ገለገለ ደለ ነይረ ግን ኣጋጣሚ ኣይፈቐዶን እግዚኣብሔር ወይ እውን ኣነ ነፋዕኩን ኣክቹሊ ኮነትን። ድሓር ግን ኣምላኽ ጥዑም እዩ። ኣነ ሓሚመ መንጎ ትምህርታት ተሰናኺለ እግረይ ላሚቴ ሽዑ ሳዋ ነይሩ እግረይ ሓንኪሰ ንፋስ ወሲደ ገለ ተሳቀ ተሓንጎላ ተሰሪቓ። ስለዚ ክትኣልየኪ ነይርዋ ማለት እዩ። ከም በኹሪ ገዛ ክትኣልየኪ ነይርዋ። ንሱታት ስለ ዝኾነ ጾር ሽዑ ናብኣ ስለ ዝወረደ ዓብዪ ክስትያት ፈጢርላ። ኣነ ብዙሕ ጉየ እንታይ ምስ ኮነት ናብ ናይ ሕጂ ኣብ ጎስጓስን ሓበሬታን ኣላ። ኖ ድሓር ከዓ ባይ ዘ ወይ እቲ ናይ ትምህርቲ ክስተያ ኣይተወደአ ነይሩ ስቲል በቃ የንብብ ስቕ ኢለ የብል ገለ ዝኾነ ክስታያ ትገብር ገለ ገለ ነይረ እቲ ድሌተይ ኣይተበለን ነይሩ። ዳሕራይ ናይ ኬምብሪጅ ኢንተርናሽናል ኮሌጅ ትምህርቲ ከም ዘሎ ኦንላይን ገለ ፈልጥ ነይረ። ኣትሊስት ዋላ ብኮረስፖንደንስ ኦፍላይን መፅሓፍ ሰዱልካ ብ DHL ኣፅኒዕካ ትፍተኖ ገለ ገለ። ሕጂ ስለ ድሌት ዝነበረኒ የንብብ ይፀሓሕፍ ይፈታትን ገለ ገለ ነይረ። ቶፍል ክፍተን እንዳሎ ነይረ ባይ ዘ ወይ 2018 ቅድሚ ሰላም ምንባሩ። ሽዑ ሽዓ እታ ዝነበረት ካብ ኮሌጅ ዝወፃእኩላ ዓመት እያ ነይራ። ሽዓ ስቲል ኣይተቐበልክዎን ነይረ ርእሰይ ኣነ። ስቲል ግን ዋላ በቲ ካሊእ ህይወተይ እንዳገበርኩ እንከለኹስ ግን ከዓ ስቕ ኢልካ ምሽ ዝኾነ ነገር ትገባብር ተንብብ ትፍትን ገለ ገለ ቶፍል ክፍተን እንዳሎ ነይረ። እታ ናይ ኢንግሊሽ ላንጉጅ ኤግዛም ኢንተርናሽናል ኢንግሊሽ ላንጉጅ ኤግዛም ከምዚ IELTS GRE ገለ GRE ማትስ ኣለዎ ኣክቹሊ ቶፍል ክደፍተን ግን እዳሎ ነይረ። ኩሉ ኮርሳት ኣዳለ ስታንድ ባይ ገይረ ገለ ብል ነይረ ገለ። ሕጂ ኣብ ከምኡ ግዜ እንከለኹ ድሓር ንማማ ድሓር ማለት እዩ ድሕሪ ዝተወሰነ ዓመታት ሽዑ ይኮነን ድሓር ፅኒሕ ኢሉ ማማ ፈታዊ ኣሎ ነጋሲ ብርሃነ ድበሃል ምሳለዎ ሰላም ሃሉ በዚ ኣጋጣሚ ቴንክ ዩ ክብሎ ደሊ በዚ ኣጋጣሚ ሓውና እዩ። በቃ ብመንገዱ እየ ረጅስተር ገይረ። እንታይ ትደሊ እንታይ ክገብረልኪ ሰኑ ሓፍተይ እንታይ ክሕግዘኪ በቃ ንስኺ ፃዕራም ሰብ ኢኺ ዕውቲ ሰብ ኢኺ ኣብነታዊ እንታይ ክገብረልኪ ገለገለ ኢልዋ። ሓንቲ ደሊ በቃ ከምዚኣ ትደሊ ጓለይ ገለገለ ኢላቶ። ስጋብ ሕጂ ጣዕስ እንታይ ኮንኪ ኢኺ ዝኾነ ካልእ ነገር ደይ እምበልክዮ ገለገለ እየ ድብላ። በቃ ትምህርታ ስቲል ስጋብ ሕጂ እታ ጓለይ ክተብለ እየ ዝደሊ ገለ ኢላቶ። እሱ ከዓ እንታይ ክግበር ይከኣል ገለ ኢልኒ። ሽዑ ከምዚ ኣላ ናይ ኬምብሪጅ ነገር ክንብላ ንኽእል እንድሕር ደኣ ኮይና ኢለዮ። እሱ ከዓ ሰርች ገይሩ ኩሉ ነገር ገባቢሩ ገለ ረጅስተር ገይሩለይ። መፅሓፍ ግን ሰይዶምለይ ኦፍላይን ፅቡቅ ነገሩ ብ DHL ንዑ ኣንቢብካ ትፍተኖ፣ ኢንቪጅሌተር ትረክብ፣ which is ኢንተርናሽናል ዝኾነ ሪኮግኒሽን ክህልወካ ስለ ዘለዎ። ኣብ ስማፕ ነበረት መምህር ትርሓስ ትበሃል MA ዘለዋ ናይ ኢኮኖሚክስ ንዓ ኢንቪጅሌተር ነይራ። ከምዚ ሕጂ ኣብቲ IT ገለ ደሎ ጽቡቕ ኣቢሎም ደሎ ኣይኮነን ነይሩ፣ ሽዑ ቅድሚ ኮሮና እዩ ነይሩ ኣክቹሊ። ብውልቂ ኸ ክስታይ ነይሩ። ሕጂ ግን እግዚኣብሔር ይመስገን ጽቡቕ ክስታያት ኣሎ፣ ጽቡቕ ነገራት ኣሎ። ሰብ እንድሕር ደኣ ደልዩስ ኢንፎርሜሽን ረኽበሉ። ሽዑ ኣብቲ ግዜ እቲ ነበረ በቃ ንቶፍል ክፍተን እንዳተዳለኹ ከለኹ እየ ኣቢለ። እታ ቶፍል ክፍተና ደልየ ነይረ እንደ ግን 200 ዶላር ገለ ከፊልካ ገለስ ኣብ 2 ዓመት ገለ ኤክስፓየር ክኸውን። እሺ ስኮላር ክትረክብ ገለ ደሎ ተኽእሎስ ቁሩብ ቴክስታያ ትኾነካ። ኣብ ውሽጢ 2 ዓመት ሲ ገለ ክትገብር ኣለካ። ተደይኮነ ኤክስፓየር ትኸውን ካልኣይ ግዜ ክትፍተና ትግደድ። ኣይትኸውን እያ ገለ ኢለ። በቃ እዚኣ ክወስዳ ገለ ኢለ ሽዑ እሱ ሬጅስተር ገይርለይ። እግዚኣብሔር ይመስገን ኣጽኒዐ ኣቢለ ገለ ከዓ ተፈቲነያ። ጽቡቕ ነጥቢ ሒዘ ከዓ ሓሊፈ ማለት እዩ። ሰርቲፊኬት ሒዘ። ሕጂ ኣብ ርእስኻ ዘለዉ ነገራት ትገብሮም ደሊኻ ተዘይጌርካዮም ኣይትዓግብን ኢኻ። እግዚኣብሔር ይመስገን ኣነ ግን ንሳ ምውዳእይ ከዓኒ ተሓጒሰ። በቃ ኣነስ ጎዲልኒ ወይ ተሪፍኒ ድብሎ ነገር ሲ የብለኝ። ብዓቢኡ ከዓ ትምህርቲ ስለ ዘይውዳእ ትውዳእ ነገር ኣይኮነን እያ። እንዳንበብካ ተዕብዮ ነገር እዩ፣ ትውስኾ ነገር እዩ፣ ድውዳእ ነገር የለን። ዲፕሎም ተሒዝካ ዲግሪ፣ ዲግሪ ተሒዝካ ማስተርስ፣ ልዕሊኡ PhD እናበልካ ትቕጽሎ ነገር ስለ ዝኾነ ጸጊበይ ትብሎን ኢኻ። ግን ኣትሊስት ዝርብሸካ ነበረ ነገር ዓርፈልካ ረጋልካ። በቃ ተመስገን ገለ ትብል። ዘረባ ኣብዚሐልኩም። ከምዚኣ ትመስል ናተይ ናይ ትምህርቲ ድሕረ ባይታ። ስቲል ስጋብ ሕጂ ከም ቱቶሪያል መምህር ምህረ ኢንግሊሽ ምህረ ወላ ማትስ፣ my favorite subject እንዳ ኢንግሊሽ ማለት እዩ። ከም ስራሐይ ወላ ቀንዲ ስራሐይስ ላይክ ቱቶሪያል ቲቸር። በቃ እግዚኣብሔር ይመስገን ኣብ ከምዚ ደረጃ ይርከብ ማለት እዩ። ጽቡቕ ሚሊ። ላሜክ? ኣንዳ ኬና ሳዋ ኣፋነትና ቦታ ማለት ክንደይ ዙርያ ኢኻ ወሪድካ? 32 ዙርያ ወሪደ። 32 ዙርያ ወሪደ። ሽዑ ሜለ ዲፕሎም ስለ ዘምፀአት ቁርቴ እንታይ ዝበሃል ገይሮም ነይሮም። ቂር ኢሎ ነይሩ፣ እንታይ ዝበሃል ደስ ኣይበለና ነይሩ። ብኣጋጣሚ ናይ ምሽ ያርቐካ እዩ፣ ገለ ናይ ገለ ቴክኒክ። ዓው በል ላሜክ፣ ዓው። ናይ ገለ ቴክኒክ እዩ። ሽዑ በቃ ስኻስ ከይተሕፍረና ገለ ኢልና ኣኮይ ኣሎ፣ ብጣዕሚ እንታይ ዝበሃል ዝገብሮ ዝፈትዎ ንዓይ ኣብ ድሕሪ ማማ እሱ ንዓይ ኣሊኒ። ሳሙኤል ሓጎስ ይበሃል። ኣርቲስት እዩ፣ ገጣማይ እዩ። ሕጂ ንሱ ምሁር ጎላ እሱ ዲግሪ ወዲኡ ብቲያትሪካል ዳይሬክቲንግ፣ ብዳይሬክቲንግ ዲግሪ ወዲኡ ኣሎ ብስማፕ ማለት እዩ። ሕጂ ንሱ ኖን ግዳ ኖርማል ስ ወላ ጠሚኻ ጸሚእካ ስ ክትስዕር ኣለካ፣ ኣጆኻ ክትዕወት ኣለካ፣ ንስኻ ኢራብ ኢኻ፣ ኩሉ ሻዕ ክትደን ኢኻ፣ ንስኻ ኸኣ ጉያ ከይተቋርጽ ገለ ብለኒ ነይሩ። ሕራይ ገለ ኢለዮ ኣነ ከዓኒ ማለት ስ ሓቂ ዘረባ እንታይ እሞ ክብል እየ፣ ኣብኡ ዓቕመይ ይፍትን ነይረ፣ ይሽለም ገለ ነይረ። ሽዑ ዳርጋ ኩሉ A ኣምፂኦም ማትስ ቁርጥ እንታይ ዝበሃል ገይራትኒ። 36 ደ ገለ ኣምፂአ። በቃ መፂና ማይ ነፍሒ ምስ መፃኹ ከዓ ኣግሪካልቸር እየ ዝፈትዋ ነይረ። ፒሪዲክ ቲየተር ከለኹስ እቶም ተምሃሮ እቶም ጀምዓናስ ኣይርድእካን ነይሩ። ነቲ ዴስክስ ብኢድካ ከምዚ ጌርካ ትድምሶ ነይርካ ገለ ኣይተረዳእንን። ሕጂ ኣነ እቲ ብላክቦርድ ማለት ድዩ? እቲ ብላክቦርድ ብኢድካ ከምዚ ጌርካ ድምስካ ኢሎምኒ። ፒሪዲክ ቲየተር ከለኹ ኣይተረዳእንን ንዓይ። ኣነ ገበርክዎን ገለ ገለ ኢለ። እታ ሳብጀክት ብጣዕሚ እየ ዝፈትዋ። ወላ እቶም መምሃራን 100 ገለ ኣምፂአ ነይረ። ክትምህር ስለ ዝደለኻ ኢኻ ዳስተርስ ኣይትጸበኻን ኣብኡ ከለኻ ብኢድካ ተዓቢልካ ማለት እዩ። በቃ ፈትዋ እታ ሳብጀክት። እዋ። ኣብ ዘይ ክላሲክ እየ ደምህር ነይረ ሓደ ሓደ እዋን። ገለ እታ ሳብጀክት ፈትዋ እታ ኣግሪካልቸርስ እንደ ናይ ሕርሻ ግዲ ኮይነ እቲ ባሊጋይ ከዓ ሓረስታይ። ንህቢ። ሙሴ ንህቢ። ሙሴ እምባዬ እዩ ባሊጉ። ኣርቲስት እዮም ከዓ ባሊገታቶም ከዓ ኣጋጣሚ። ናታ ቤኪ ኣወይነይ፣ ናቱ ከዓ ከምኡ ምሕዝነት ርግኦ ሓፍተይ ኣብ ዘላቶ ሰላም ተሃሉ። ሙሴላ ብኣኣ መንገዲ ረኺብናዮ ማለት እዩ። ስራሕ ምስ ተራኸብና ምስ ርግኣተይ። ሙሴላ ከዓ ባሊጉ እዩ ንዕኡ ከዓኒ ንህቢ። በቃ እንታይ እሞ። ሽዓ እቶም እሶም ሽዑ እቶም ኤሊት ዝበሃሉ ነይሮም እቶም መምሃርትና። ምስኦም እንታይ ዝበሃል ጌርና ንወዳደር ነይርና። ኣነ ኣብ ኣግሪካልቸር ንፉዕ ነይረ፣ ካልእ ሳብጀክት ከዓ ነይራትኒ። 200 ምፅአ ሽዑ ሰንቢዶም። እንታይ ሕጂ 100 ተምፅእ ከለኻስ ኣብ ዋርሳይ ቃሉ ኣሎ እንዶ? A ኣሎ እንዶ? ግን 100 ግን ቅርተይ ትር ኢላ። ሕጂ በቃ ተሓጒሶም ገለ፣ በቃ ሽዑ ኣግሪካልቸር ዘምፅእ ኢለ። ወላ ኩሎም ጀምዓይ ሜዲሲን ኮምፒውተር እንዳኣተዉ ከለዉ፣ ኣነ ማማ ዶክተር ክኾን ኣይደልን ኢለ። ማማ በጃኺ ዶክተር ባኬ ትብልኒ። ጸላኢና ሰብ ጥባሕ ገለ ኢለ ምስ መጻኹ ማለት እዩ። ኣይፈቱን እየ ገለ ኢለ። እሞ እንታይ ኢኻ ተምፅእ? በቃ ኣነ ኣግሪካልቸር እየ ዝኣቱ። ኣግሪካልቸር ኢንጂነር፣ ዋ፣ ኣግሪካልቸር ኢንጂነር ካብ ነጥቢ ይድለያኒ። ነጥብስ ኣይድለያኒ። እታ ከመይ ኮነካ? ጸርፊ መስለኩም። መስለኩም። ኮሌጅ ሓመልማል እየ ነይረ። ሓመልማል ኢኻ ነይርክ ዶ? እወ። ደሓን ሕጂ ካብኡ ናብኡስ እንታይ ንምባል ኢኻ መሲልካ? ብዙሕ ምውዳር ዘድልዮስ ኣይኮነትን ነይሩ። ኣይኮነትን። እቲ ሰብ ቀዳመይቲ ቾይዝ ናይታ ኢለ ሰብ ይስንብድ እዩ። ኣግሪካልቸር ገለ ጀማዒ ኮምፒውተርን እንታይ ዝበሃል እዩ? ሜዲሲን እዩ። እቶም ዝወዳደሩ። ኣነ እታ ቀዳመይቲ ምርጫ ገለ በቃ ሽዑ ኣትየ ብዘይ ወላ ሓንቲ። እዛ እንድሕር ሽዑ። ናብዛ ልብኻ እንታይ ድዩ? ልብኻ መስማዕ እቲ ዝዓበየ ነገር እንድዩ። እወ። ሳለ ኢኻ ተሓጒስካ ዘለኻ ኸኣ። ኣና መዓስ እዩ ጻዕዳ ጣፍ ሓሪሱ ኣትወለይ ኢለ ይጽበ ዘለኹ። ማይ ኣባጅግዮ እስግዮ ሃበና፣ ኣቦይ፣ ኣቦይ። ቆፎታትና ምልእ ከብለልና እንዲልና እሞ። ሃይለ ኣምላኽ። ሰኑ ከምዚ ነገርክና ሕጂ ኣብ ስራሕ ማዕረ ክንዱ ውፍይቲ ምዃንኪ ነጊርክና ኣለኺ። ኣዝዩ ደስ ዘብል ነገር እዩ። ማሕበራዊ ህይወት እውን ጎኒ ጎኑ ክኸይድ ስለ ዘለዎ፣ ከም ጓል ኣንስተይቲ፣ ከም ኣደ መጠን ማለት እዩ። ሕጂ ኣብ ማሕበራዊ ህይወትኪ ከመይ ኢኺ? ኣብ ውራያት፣ ኣብ መርዓ፣ ንግደት፣ ካልእ ካልእ እቲ ከም ኣዴታት ኮንክን ትገብሮ ማሕበራዊ ህይወትሲ ከመይ ኢኺ? ይሕወስ እየ፣ ግን ከኣ ኣሎ ግዜ ዝሓጽረካ ኣሎ፣ ብዙሕ ነገር ሓጽረካ ከኣኒ። ሽዑ ከከም ኩነታቱ ትኸዶ። እንድሕር ደኣ ሎማዓንቲ ደይጠዓመትኒ ደይመጻኹ ኸኣ ጽባሕ ክመጸካ እየ። ሎሚ እንድሕር ደኣ ናብ ሄሉ ከይደ ደይጠዓመትኒ፣ ንዓኻ ደይመጻትኩ ኸኣ ኣብ ግዜኻ ግን ምሳይ ከም ዘለኻ ግን ክስታይ ከብለካ እየ። ከም ኣብ ተመሳሳሊ ከኣኒ ኣብ ከምዚ ንግደተይ ደይመጸኒ ወይ ከምዚ ደይመጸኒ ከኣ ኣይብለካን እየ፣ ካልእ መዓልቲ መጺኻኒ። ከምኡ ይርድኣኒ ማለት እዩ። ንዓይ ግድን ኣብታ ሰዓታ ደይከድኩ ኢለ ኣይሓምምን እየ፣ ካልእ መዓልቲ ይመጸካ ማለት ልበይ ኣይርሓቕ፣ ግን ዓቕመይ ይሕውስ እየ ዝብል። ጽቡቕ፣ ስለዚ ተሳታፊት ኢኺ ማለት እዩ። እወ። ጽቡቕ፣ ጽቡቕ። ጽቡቕ ሰኒ ሓፍተይ። ሰኒ፣ ዝበዝሕ ግዜ ኣብ ስርሓትኪ ንከታተሎ ኢና። ኮሜድያን ኢኺ ዝበዝሕ ስራሕኪ። ኣብ ፊውቸር ፊልም ይኹን ኣብ ሾርት ሙቪ ወይ ሓጸርቲ ፊልምታት ድማ ዝበዝሕ ግዜ ከም ካራክተር ናይ ሰራሕተኛ ካራክተር ይህቡኺ እዮም። እዚ ሽግር እዩ። ሽግር ኩልና እዩ ሰና። ሸጊርና ኢና ዘለና። ብጣዕሚ። ኣነ ከምዛ ናተይ ከይትኾነኪ ኣጆኹ ትቀያየሩ። ኣጆኹ ግጥማ እንደዚያ። ሕጂ ሰና ሓብተይ ስለምንታይ እዮም ከምኡ ዝመርጹ ደረስትና? እንታይ ከ ክትብሊ ትደሊ ኣብዚ ከምዚ ዓይነት መረጻ ተዋሳእቲ ሲ እንታይ ርእይቶ ኣለክ እስከ? ዕልል ኣብልና ሰና ሓብተይ። ጌጋ ጌጋ እዩ። ተዋሳኣይ ኣብ ኩሉ ተገላቢጡ ክሰርሕ ክኽእል ኣለዎ። ሕጂ ተጋዳላይ ነይሩ፣ ሕጂ ድሓር ተማሃራይ ዩኒቨርሲቲ ክኸውን ይኽእል፣ ሸቃላይ ንፉዕ ሚነዋለ ክኸውን ይኽእል፣ ገለ ዶክተር ክኸውን ይኽእል፣ ገለ ክቃየር ክኽእል ኣለዎ። ኣብቲኣ ሰራሕተኛ ነርኪ፣ ኣብቲኣ ንፍዕቲ ተማሃሪት ክትኮን ትኽእሊ፣ ኣብቲኣ በጠጥ ድበልኪ ዋና ገዛ ክትኮን ትኽእሊ ከም ዘለኽዮ ፎርማ፣ ኣብቲኣ በጠጥ ድበልኪ በዓልቲ ባር ክትኮን ትኽእሊ፣ ዝተፈላለየ ነገር ክትኮኑ ትኽእሊ። ሃፍታም ነርኪ ኣብቲ ኸ ለማርያም ኢልኪ ከተሽክዒ ተዋሳኢት ኢኺ፣ ተዋሳኢት ከምኡ ክኾን ኣለዎ ተዋሳኢ። ኣባና ግን ከምኡ የለን። ብቐዳማይ ሓደ መዓልቲ ከማን ኣብዚ ዓሚ ድዩ ቅድሚ ዓሚ ኮርስ ተማሃርናያ ደብሽ ዝመርሓ ተማሂርና ነርና። ከምኡ ኢሎምስ እውይ ስምዑኒ ኢሎም ካብ 90ታት 90ታት ዝተማሃርናዮ ኮርስ ኣብ ሲነማ ኣዝመራ ኣይርስዖን ኢሎም። ካብ ደገ ዝመፁ ገለምታት ነይሮምና፣ በዓል ካብ ኖርወይ ገለመለታት በዓል ጆን መን እዮም ዝበሃል በዓል ካርል ሆፍ ገለመለ ዝበሃሉስ እወ ሽዑ ትሒዞም ከምኡ ነይሩ። ፀገማት ግን ይበሃል ነይሩ ሽዑ። ዋላ ናይ ደገ ተዋሰእቲ ረእይዎም ሕጂ ሕጂ ዋላ ክሪኦ ከለኹ ምስ በሰልካ ምስ ዓበኻ ዋላ ዝነበሩ ተዋሰእቲ ኣብ ሓደ ገለ ትሪኦ ከምዚ ክኸውን ነይሩስ ሕጂ ከዓ ከማን ከምኣ ኮይኑ ዝሰርሕ ኣሎ እቲ ኣክተር። እቲ ኣክተር ሕጂ እውን ከምኣ ደግም ኣሎ እቲ ኣክተር ከምኣ ናይ ኣሜሪካን ፊልም ኣብ በዓል ኢትዮጵያ ከምኡ ገለ መለ ኣባና ከዓ ከምኡ። ስለዚ እሞ እዚ ኢንተርናሽናል ከምኡ እዩ በቃ ኣብዚ ዓድና ጥራይ ደይኮነስ ኣብ ኩሎም ከምኡ እዩ ማለት እዩ ኢኻ ትብል። ተለሚዱ ዳርጋ ምስለኒ ሓቂ እዚ ኣርት ኣብ ከምኡ ይላምዱኻ ዋላ ብዙሕ ፊልም ዝስራሕ ኣብ ዓለምና ማለት እዩ ከምኡ ኣሎ። ኣባና እውን ከምኡ ክኸውን የብሉ እናተባሃለ ግን ሲልና ከምኡ ኣሎ ኢለዮም ሽዑ ብቀዳማይ ስሒቖም ክዝክሩኒ ኢኹም ብሕጂ ከማን ከምኡ ክቕፅል ኢለዮም። ከምኡ ኣሎ ግን ክኸውን የብሉን። ኣነሲ ኣነ ንባዕለይ እቲያ ናይ ማጨሎስ ኣጋጣሚ ናይ ባባ ክልተ ግዜ ሰለስተ ግዜ ፀሓሒፍዋ ደብሽ፣ ባባ ከዓ ስለ ዝሓመና ነበረ መንጎ ዓሪፍኒ ተፈልየያ። ግን ኣብኣ ዝነበረትኒ ካራክተር ፅብቕቲ እያ ነይራ ስራሕ እኳን ኣጋጣሚ ግን ኤልሳ ትብል ድሓር ኤልሳ ካልእ ተቐይራ መፅያ ዳ እምበር። ደሓን ፅቡቅ ነገር። ፅቡቅ ሰኒ ሓፍተይ። ንፁር መልእኽቲ። ልምዲ እዩ፣ ልምዲ ስለ ዘሎ እዩ። ማለት ሲ ብኡ ስለ ዝለምዱኻ እዮም፣ ግን ግቡእ ኣይኮነን ከም ሓቂ። ሓደ ተዋሳኣይ ብሉፅ ተባሂሉ ክወፅእ ተኮይኑ ከዓ ኩሉ ካራክተራት ተገላቢጡ ክሰርሕ ኣለዎ። ንኣብነት ሲ ኢሳያስ ጸጋይ፣ መንግስተ ሰማያት ተዋርሶ ነርስ ኮይኑ የስርሐኒ፣ ነርስ ገላቢጡኒ ዳርጋ። ዋርሳይ ኮይኑ የስርሓኒ፣ ጓል ወለላ በዓልቲ ስዋ ገይሩ የስርሓኒ። ሕጂ ስሪካዮ ኣጋጣሚ እቲ ዳይሬክተር ኣጽኒዕካ ኣሎ ንዓኻ ማለት እዩ። ተጋላቢጣ ክትሰርሖ ትኽእል እያ ኢሉ ስለ ዝኣመነ ማለት እዩ። እተን ምስኡ ዝሰራሕክዎ ግዜያት ንኣብነት ደይርስዓኒ፣ ገላቢጡ የስርሓኒ ነይሩ ኢሳያስ ጸጋይ ንኣብነት ማለት እዩ። ሕጂ ወይ እቲ ደራሲ ኣጽኒዕካ ኣሎ ወይ እቲ ዳይሬክተር ወይ እውን እስኻ እውን ገለ ተጋላቢጥካ ክሰርሕ ተኾይኑ ግን ሓደ ተዋሳኣይ ክበሃል ተኾይኑ ግን ኣብ ኩሉ ምማዕረ እቲ ካራክተሩ ተዋፂዎ ክሰርሕ ከሎ እዩ እቲ ዝበለፀ። ጽቡቕ። ጽቡቕ። ጽቡቕ ጽቡቕ መግለጺ። እዩ ሰኒ ሓፍተይ። ሓቅኺ ኢኺ። ክቕየር ዘለዎ ነገራት እዩ። ክቕየር ዘለዎ። ኣብ ቀጻሊ ድማ ተስፋ ንገብር ደረስትና ብኩሉ መልክዕ ንኩሉ ተዋሳኣይ ክፍትሹ። ብልሑን ሓይሉን ከዓ ኣብ ከምኡ ይፍለጥ ይረአ። እዩ ንተዋሳኣይ። ብትኽክል ሓቅኺ ኢኺ። ጽቡቕ። ሰኒ እንታይ በሃል እዩ ዝበዝሑ ስነ ጥበባውያን፣ ንስራሓትና ከም ውሉዳትና ኢና ንሪኦም እንዳበሉ ክገልጽዎ ትርኢ ኢኻ። ኣዝዩ ብዙሕ ዝኾነ ተዋስኦታት ኢኺ ሰሪሕኪ። እዛ ፊልም እዚኣ ወይ ከዓ እዛ ተዋስኦ እዚኣስ እንቋዕ ሰራሕክዋ እትብልያ ተዋስኦ ወይ ፊልም ኣየና ኣላትኪ? ወይ እውን ብኣንጻሩ ማለት እዩ፣ እዚኣስ ብኻ ተሪፋትኒ፣ ሸዓኣስ ተኾይነ እየ ተደርቢሸ ኢልኪ ትጠዓስላ ፊልም ከላትኪ ዶ? ኣይ፣ ብኻ ተሪፋትኒ ዝብላስ የብለይን። ዝሰራሕክዋ ግን እዛ ኒሞ፣ ፋይንዲንግ ኒሞ፣ እዛ ናይ ኣኒሜሽን ብጣዕሚ እየ ዝፈትዋ። ናይ መድረኽ ከዓ ኮይና እምበር ኒኮሊና ትብል ነይራ፣ ናይ መድረኽ ከዓ ምስ በዓል ቪክቶሪ ዝሰራሕክዋ ከዓ ነይራ ፍትውቲ፣ እዛ ከዓ ፈትዋ እየ። ሰኑ ከምቲ ኣቐዲምና ዝበልናዮ ካብ ቅድም፣ ካብ ቅድሚ እቲ ማለት ኣብ ሰዓታት እንድሕር ጀሚርክዮ እዚ ስነ ጥበብ፣ ሕጂ እንድሕር ሽዑ ጀሚርክዮ ከምቲ ዝበለትካ ወራሲት ነርክስ ኣውራሲት ኢኹም ኮንኪ። ስለዚ ናይዚ ነዊሕ ዓመታት ዝሰራሕክዮ ሲ ብዙሓት መሳርሕቲ ነይሮምኺ እዮም። ሕጂ እውን ኣለዉኺ። ሕጂ ናተይ ሕቶ ከዓ ደስ ክትብለካ መዓት እያ። ብጣዕሚ። እንታይ እያ ትብል መሲልኪ? ካብዞም ኩሎም ዝነበሩ ይኹኑ ዋላ ሕጂ ዘለዉ ሲ ኣዝዩ ክትናፍቕዮ ወዲ ይኹን ጓል ስነ ጥበበኛ ሲ መን እዩ? ንኽትሓስብላ ጽቡቅ ጌርኪ ግዜ ክበኪ እየ። ድሕሪትን ንቕድሚትን ክትምለስ ከዓኒ ዕድል ኣለካ። ኣጆኺ። ዝናፈቑ ብዙሓት እዮም። ሞኬ ከምቲ ዓንቶይ ዝበልናዮ፣ ራኬተይ ይዝክሮ በቲ ጥዑም መልሓሱ፣ ሌዲስ ፈርስት እንዳበለ ብኣኽብሮት ገለ ክዕለኒ ከሎ መኪ ሓወይ ብቲቢቶ መንግስቲ ሰማይ ተዋርሶ። ኢሳያስ ንባዕሉ ከምኡ ዓቢ ኣርቲስት እዩ ንዓይ፣ ኣደ ቆልዑት ኮይና እዚኣ ተባላሽያ፣ ተኣዋንኪ ከተመርዒኺ ንስኺ ወሊድኪ ተባላሽኺ እንዳበለ ካብ ገዛይ መመስሒቑ ቴሌፎን ሞባይላት ብዙሕ ኣብ ዘይነበረሉ ግዜ ከስርሓኒ ከሎ ኢሱ ኢሳያስ ሰማይ ተዋርሶ። ወይነይ ከምኡ ቤኪ ቀዳመይቲ ሓፍተይ መሳርሕተይ ብሉጻት ስኢና ግን ከዓኒ ናይ ተፈጥሮ ጉዳይ ደይስገር ስለ ዝኾነ ስጋዕ ከምኣቶም ማለት እዩ። ብሰማይ ተዋርሶ ምናፍቖም እየ። ግን ከኣ ብህይወት ደላ ብጣዕሚ ዓባይ ኣርቲስት ሓፍተይ ዘኽብራ ዘድንቓ ሓያል ተዋሳኣይ ዳይሬክተር ኣብዚ ከማን ከም ዳይሬክተር፣ ትለስ ጽጽጽ ትብለሉ ከም ተዋሳኢት ከላስ ንዓኻ ከተዋስኣካ ሒቕ ትብል ኣብ ሓንቲ ፊልም ተራኺብካ ምስኣ ጥራይ ስራሕ ዝመጸካ ትልሕጸጸሉ ነዚ ሞያ ለዋህ ለጋስ ጥራይ እግራ እንዳኸደት ንሰብ ክትሕግዝ ትደሊ ለዋህ ፈቃር ርግኣት ተኽለ። ርግኣት ተኽለ፣ ርግኣተይ ዓባይ ሓፍተይ እያ ንዓይ። ብጣዕሚ ዘኽብራ መሳርሕተይ እያ። ብጣዕሚ ኢና ንፈትዋ። ነዚ ስራሕ ብጣዕሚ እያ ትልሕጸጸሉ። ክሰርሕ ከላ ሓንቲ ትርሓሰና ትብል ናይ ዲሶሎ ክንሰርሕ ከለና ክንስእል ከይና ክብረተይ ንእሽተይ ነይራ ጓል 3 ዓመት ክንሰርሕ ከለናስ ከምዚ ጌራ ጻሕ ትብል ኣብቲ ሓመድ። ብጣዕሚ እያ ትልሕጸጽ በቃ ከምዚ። እዚታታ ብምሉእ ደም ትፍትፍ ትብል። ወደይ ሰብ ክቐትል እዩ፣ ክቐትሉ እዮም ገለ ኢላታት ኢለ በቃ። ብጣዕሚ እያ ርግኣት ትሕጸጸሉ ነዚ ሞያ። ለዋህ እያ። እገራ ክራና ከይቀየረት፣ ጫማ ከይቀየረት ብዛዕባ ናይ ካልኦት ሰባት ድንጋጸ ትሓስብን ትድንግጽን ሰብ እያ ርግኣተይ። ክትምለሰና ክትመጸና ኣብ ዘላቶ ደሓን ትሃሉ ክትመጸና ከምቲ ቀደማ ነዚ ሞያኣ ሰሪሓ ከተውርስን ክትምሕግዝን ሓጋዚት፣ ብኣርቲ ሓጋዚት፣ ብኩሉ ነገር ሓጋዚት፣ ብሓንጎል ሓጋዚት፣ ብኩሉ ነገር ንጽጉማት ሓጋዚት ርግኣተይ ይናፍቓ። ብጣዕሚ እየ ዝናፍቓ። ኣብ ዘላቶ ሰላም ይሃባ። ኣሜን። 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 ብጣዕሚ ጽቡቕ ንዓይ እውን ሙሉእ መልሲ መሊስክለይ፣ የቐንየለይ። ኣሜን። ሓንቲ ሰብ ኢለክስ ሓንቲ ሰብ ጠቒስክለይ። ጽቡቕ። ጽቡቕ፣ ሰኑ ሓፍተይ፣ ኣነ ኸዓ ካብ ናይ ስራሕና ከባቢ ውፅእ ኢለ፣ ከባቢ ስራሕና እዩ ግን ካብ እቲ ዝሓቶ ዝፀንሐ ሚኪ ሓወይ ውፅእ ኢለ፣ ንሞያኺ ኣዚኺ ኢኺ ትፈትውዮ ሰኑ ሓፍተይ። ብኡ መጠን ከዓ ኣብ ደቅኽን ኣብ ሃይማኖት ኣብ በዓላኺ ኣብ በዓላ በዓላትኪ ዘለኪ ኣኽብሮት ከዓ ይፈልጠኪ እየ እሞ እስኪ ኣብ ግዜ ውደ ዓመት ስራሕ እንተዝብሉኽስ ነናይ መቐደምኪ? እዋይ ኣትረይለይ እንተ ዲኻ ዘኪርክኒ ኣብቲ ናይ መድረኽ ዝነበረሉ ግዜ ብኣጋጣሚ ኣውደ ዓመት ኢልና ናይ መድረኽ ክንሰርሕ ተብተብሎ ነበርና ተፅንዕ ገለ ትናወፆ ዝነበርካ ገዛኻ ገዲፍካ ወይ እውን እዛ ክሩዱስ ኣቢላ ነይራ ናይ ኣውደ ዓመት ኢልና ልብኻ ጠፍኣካ ውይ ክትከብድ መዓት እያ። ግን ከዓኒ ግድን ኢኻ ክትከይድ ግድን እንድያ ግድን ክትከርዕ ኢኻ ከዓኒ። ስራሕ ማለት ስርሓ እወ በርከ ንበይንኻ ጥራይ ደይኮንካ ክትገብር ብዙሓት መሳርሕትኻ ክትለኻኽም ኢኻ ግድን ክትኣትዋ ኣለካ። በርከ ብኣ መንገዲ ከዓስ ክትብል ኢኻ። ገዛእኻ በጊዕ ሲ ከምቲ ዓንቲ ዝበልክያስ ከይጠዓምክያ እውይ ትከፍእ ትከፍእ መዓት እያ ወድዛ። ስራሕኪ ማዕረ ክንደይ ኢኺ ሓያል ንስራሕኪ ውፊት ኢኺ ሰኒ ሓፍተይ እሞ ከምቲ ዝበልክዎ ከዓ ስራሕኪ ቀዲምኪ ኢኺ ነጊርክኒ። ኣብ ስራሕኪ ዓወትና ሳልጦን ከዓ ንምነየልኪ ሰኒ ሓፍተይ። ኣሜን ራኪቴ፣ thank you so much ዝያዳ ኣሜን። ናተይ ሕቶ ኣይመስለንን እዚኣ ንሰኑ ትግባእ። ዝኾነ ግን ናይ ግድነት ክንሓታ ኣለና። እታ ሕቶ እንታይ እያ ትብል? ንፈተውትኺ ንተዓዘብትኺ ኣብ መንገዲ እንዳኸድኪ ከለኺ ሰኑ ኢሎም እንዳፀውዑኺ ከለውሲ ተበጥሪምኪ ዝኸድክሉ ግዜ ኣሎ ዶ? ብኸመይ እዚኣ ከማይለኪ? ኣንቲ ጥራይ ዝብልና እምበር ካልእ ክፈልጥ። ዋይ ክብሪ ይመልሰ። ወላ ብጌጋ እያ ትኸውን እዚኣ። ይበዝሖም ይመስለኒ። ኣቲ እዚኦም ቆልዑት እንዲዮም፣ ቆልዑት እንዲዮም ምስኦም ሒዞም ከዓብዩ። ቆልዑት እንዲዮም ሒዞም ከዓብዩ። ተበጥሪማት እናበሉ ንደቀይ እንዲዮም። ሕጂ ይዓረካ፣ እውይ፣ ኣቲ በጃ ተዋሳኢት ክትበሊ እሞ ይሰምዑኒ። ቲቴ። ቲቴ። ይሰምዑኻ ኸ፣ ተዋሳኢት ኮንካ ኸ ሰምዑኻ። ሓረይ ማማ፣ እውይ፣ ኣይትሓዝና፣ ተዋሳኢት ማእከል ክልተ ዝተባእሱ ሰብኡት እያ ጠኒና ትኣቱ። ባይዘወይ፣ ጥፍገካ ገለ እያ። ሰምዑኻ ኸ ብሓይሊ ኣምላኽ ከኣ ተዓረቕ ይምሰለልካ። ገለ ማለት እዩ። ሕጂ ሰምዑኻ ኸ ብሓይሊ ኣምላኽ ማለት ምሰልክስ ከምዚ፣ ዋ፣ እቲ ገለታት ከምዚ ይምለሰካ። ብሰንኪ ከምኡ ሓደ መዓልቲ ወደይ ካብ ሰባ ድመፀሉ ክዓርቆም ክስታይ ኮይኑ ወደይ ለሚሰ ጨዲረ ነይረ ክበኣሱ መንእሰያት። ሕጂ ሲ መሊሶም ንዕኡ ኣብ መንጎ ክስታይ ኮይኑሞ ዓራቂ እንታይ ይህረም ከምዚ ክስታይ ገይሮሞ ሰሚደ እምበር እንድሕር ተበጥሪመሲ መን እሞ ፅባሕ ንጎ ንዓይ ክርእየኒ? ናይ ህዝብኻ፣ ናይ ህፃናትና ኣሽቱ ደቅኻ ዝዓብዩ ፅባሕ ንጎ ዝዓብዩ ቆልዓ ኣይትበድል። ናይ ዓበይቲ ከተኽብሮም ኣለካ። ኩሉ ነገር ኣብቲ መንእሰይ ዘሎ ከተኽኢልካ ንዕሙ ከምዚ እዩ፣ ከምዚ ጌጋ እንድዩ ንምንታይ ኢልካዮም እንተዘይኣሪምካዮም ሲ ንስኻ እንታይ ኢኻ? ስለዚ ሲ ድሕሪ ንዓኣቶም ንዒቐ ኢሎም ሲ ኣነ ኸ ንዓቐ መን ክርእየኒ ደኣ? ሰርሕ ኣለኹ። ሓደ። ፅቡቅ። ሕራይ እሞ፣ ክብርቲ ስነ ጥበባዊት ሰናይት ሓጎስ፣ ብጣዕሚ ፅቡቅ ምሸት ኣምሲና፣ ዳርጋ ናብ ምውዳእ ገፅና ኢና ሕጂ። ሕራይ። እና ኣብዞም ደቂ ከዓ ንቁርብ ካ ሕጂ ኣላግስ ክነብል። ሕራይ። እዚኣ ሕቶ ናብ ሰለስተኹም እያ። ማዕረ ትብፅሓኩም እንታይ እያ ትብል? ኣዴኹም ሲ ወላዲትኩም ከም ኣርቲስት መጠን ብዙሕ ነገር ኣለዋ፣ ምፅናዕ ኣለዋ፣ ዋላ ምምማይ እውን ኣለዋ። ሕጂ ንስኻትኩም ኣበይ ኣበይ ትሕግዝዋ? ስክሪፕት ክመፃ ከሎ ሲ ኣብ ምምማይ ዲኹም ትሕግዝዋ፣ ኣብ ምፅናዕ ዲኹም ትሕግዝዋ፣ ወይስ ኣብ ስእሊ ንብረታ ሒዝካ ምቕራብ እንታይ ትሕግዝዋ? ኣነ ናፃ እየ። ኣብ ክብረት ክለብ። ኣብ ከመይ ኢኹም ትሓጋገዝዋ? እስከ ደሓን ክብረት እየ፣ ደሓን ብኣ ክጅምር እየ። ፅቡቅ። ኣረ፣ ሜሉ ሒዝካ ሜሉ። ከለኽን ኣና ይብል። ኣነ ክልተ እየ ዝሕግዛ። ወይ ኣብ ምፅናዕ፣ ወይ ድብለካ ዘለኹ ከዓ ኣነ ተዘይፀኒዐ በዓል ክብረት ገለ ቅዱስ ስለ ዘፃንዕዋ ማለት እዩ። ቀንዲ ከዓ ሜክኣፕ ማለት እዩ። ኦኬ። ኣብ ምፅናዕ ሕጂ ኣብ ከመይ ትሕግዝ እያ ማለት? ምፅናዕ ሕጂ ስክሪፕት ወሃብ ፊት ንፊት ምስ ሰብ ኮንካ ኣሎ ትብለሉ? ወይ ከዓ ንምሕጋዝ ካልእ ምሕጋዝ ከዓ እንታይ ኣሎ ንሕና ንፈልጦ ኣርቲስት ኮንካ? ዳይሬክት ትገብሮ? ኖ፣ ኖ፣ ምሳኻ ኮይኑ እምበር ኮፍ ኢሉ ዋላ ቡን ተፍሊሕልካ። ዋላ ዓቢ ነገር እዩ። ማለት እዩ፣ ድሕር ገለ ነገር ጌርካ። እዚ እውን ባዕሉ ሓገዝ እንዲ? ብጣዕሚ። ኣበይ፣ ብጣዕሚ። ኣበይ ኣለኺ ንስኺ ሜሉ? ብጣዕሚ። ኣብ ምንታይ ድሕግዘኪ? ምፅናዕ እያ። ሃይለ ኣብቲ ናይ ወረቐት ነገር እያ ኣነ። ሜክኣፕ ከዓ ፅቡቅ። ቡን ባዕላ ስለ ኣፍሊሓ ንጎ ትሰቲ በቃ ኣብ ድሕሪኡ ንምዝንጋዕ ገለ ገለ ኢላ ብዙሕ ኣይተብላን እያ። ደሓር፣ በቃ ኣብቲ ናይ ምፅናዕ ፓርት ኣነ ተዘይፀኒዐ ከዓ ቀንዲ ከምዚ ዓንቲ ወይ ድበለቶ ሞር ሕጂ ክብረት ሓይለ ኣብ ከምኡ ስለ ፅቡቅ ክስታይ ትገብር ደላ ኣነ ተዘይኣፃኒዐያ ወይ ኣነ ተዘየለኹ ንሳ ስለ ተፃንዓ ናተይ ኣሳይመንት ሜክኣፕ እያ። ናበይ ናይ ትኸይድ ኣላ ብዘየገድስ እንታይ ዓይነት ስራሕ እያ ትኸይድ ደላ ምስቲ ካራክተራ ትኸይድ ማለት እዩ። ኣደ ተኾይና ናይ ኣደ፣ ንእሽተይ ጓል ተኾይና ናይ ንእሽተይ ጓል፣ ሰራሕተኛ ተኾይና ሰራሕተኛ፣ ስእሊ ተለዋ ዋላ እውን ሾው ደይኮን ከምዚ ናይ ሕጂ ክስተያት ምሻ ኣሎ። በቃ ዋላ ንሳ ዓቕላ እናፀበባ ብዙሕ ግዜ ክትቀጥር ኣይትደልን እያ ኣብ ከምኡታት። ትርበሽ እያ፣ I don't know እንታይ እያ ትኸውን ኣይፈልጥን እየ። ሆይ ኢና ንበሃል። ሰብ ምሽ ሜክኣፕ ግበረለይ ኢሉ ይልምኖ ንሓደ ሰብ ክኸይድ፣ ኣነ ሓደ ድሕሪያ ክኸይድ ክልምና ይዋረድ። By the way ዝኾነ ነገር ከየበልኩ ግን ኣይሰዳን እየ፣ ከምታ ዘላታ ፕሌን ሲ ይሰዳን እየ። ፅቡቅ። ስለዚ በዚ መገዲ እዚ ሲ ሕጂ እውን ንስኺ ሃገር ይምክልና ዘለኻ ጅግና እየ ተላሚደ ኣላ። እወ፣ ትብለለያ። እወ፣ የቐንየልና። ትብለለያ፣ ብምስጋና ኸ የብላን ካብ ኩሉ ሻዕ እናተቃየኩ። ኣደንጊኽኒ፣ ሳዕታ ኺለኒ ገለ ኣበይ ውዒልኪ? ንዕመሪ ቅድሚ ትዳለዊ ገለምታት ኩሉ ሻዕ እየ ዘማርራ በቃ። ሳዕታ ኺልኒ ክኸይድ እየ ድብሉ ኣለዉ። እሞ ዋላ ቀልጢፍኪ ከይድክዮም እኮ ፅቡቅ እንድሕር ደኣ ደየለ ክኾንኩ ትርጉም የብሉን። በጃኺ ትረፈኒ በቃ ከይደ ዋላ ሓንቲ ትሕንቲ ትከብሎ ባዕለይ። ኣንቲ ትሕንቲ ጥየኒ በጃኺ፣ በጃኺ። ቆዮቃችኽ እናተባሃልና ጀሚረ ይውድኣ። ደድሕሪያ እናሃድኩ እይ እናበልኩ ገለ። ክዳውንቲ ከምኡ ትቕርበለይ ናይ ሜክኣፕ። ክብረተይ ካብ ምንታይ ትሕግዝያ? ካብ ልሳን ክንሰምዖ። ኣነ ከዓኒ ማማ ምንታይ ዝሕግዘኪ? ኣብ ኩሉ። ኣነ ሓቂ ዘረባ ማለት ኣብ ኩሉ እያ ትሕግዘኒ። ንኸይውድሳ ደኣ ነብሰይ ደኣ ከይመስለኩም እምበር ኣብ ኩሉ ይሕግዛ እየ። ከም ዝበልክዮ ምሕጋዝ ናይ ቡን ገለመለ ይገብረላ። ክትከይድ ከላ ስእሊ ክዳውንታ ገለመለ ይገብረላ። ከጽንዕ ከለኹ ከተጽንዕ ከላ ይሕግዛ። እዚኣ ረሲዕኪ ኣለኺ ከኣ ይብላ ገለ። ኩሉ ይጎላ ኒሆተይ ከኣ። ስራሕ ገዛ ኣይጎላ፣ መጽናዕታ ኣይጎላ፣ ድራማ ኣናታ እውን ፊልምታታ ኣይጎላ፣ ኣጆኺ ይግባኣኪ እዩ። ኣይጎላ እዛ ጓለይ፣ እግዚኣብሔር መስገን ይመልኣላ እዛ ጓለይ፣ ኩሉ ነገር ከኣ ዝተጻፍፍ እያ እዛ ጓለይ ከኣ። ካብ ገዛ ከኣ ኣይትወጽእን፣ ኩሎም ከኣ ኣይወጹን እዮም እዮም። ናይ ብሓቂ ዕድለኛ ኢኺ ሰኒ። ዕድለኛ ብጣዕሚ። እሞ ናብ ምዝዛም ቀጺልና ዋላ ራኪ ወይ ገለ ወይ ይህሉ። ኣነ ሓንትን ናይ መወዳእታን ሕቶ ኣላትኒ፣ ንሳ ኸኣ ንሜሉ እያ። ሜሉ መሰረት ናይዚ ኩሉ ጽቡቕ ነገራት እያ። ኣዲኣ እውን ክትገልጻ ጸኒሓ። ዝዓበየ ሒዝካ ይነክስ፣ ዝዓበየ ድማ ሒዝካ ይጸድፍ እዩ ናብ ሓዲኡ። ንሳ ድማ መሰረት ናይ ኣሕዋታ ስለ ዝኾነት ኣብዚ መንገዲ እዚ ኣብጺሓቶም ትሕቲ ኣዲኣ ኮይና። ሜሉ ሓፍተይ እስኪ ናትኪ ተራ ኣብ ገዛኹም እንታይ እዩ? ሓራይ፣ መን ደኣ ክምልሳ? መን ደኣ ክምልሳ ክብረተይ እስኪ? ማለትሲ፣ ከምሳ ተመልሳስኒ ማለትሲ፣ ናይ ሜላ ሓፍተይ ተራ እንታይ ይመሲልኪ? ማማ ምሽ ኣይትቃጻዕና ገለ ኢልና ዓንተወይ፣ ግን ብዓይንኻ ተቃጽዓካ እያ ገለ መለ ኢልና። ኣነ ይወቕሳኒ። ንሜለ ቀጺዕክኒ ኢለ ይወቕሳኒ። ምኽንያቱ ከክንዳ ዕድሚኣ ኣሕዋት ሃልይወን ኣብዚ ሕጂ ሰዓት ከክንዳይ ኮይነን ማለት እዩ። እተን ዕድሚአን ከክንዳይ ኣሕዋተን ከክንዳአን ኮይነን እንታይ ይገብራ ኣለዋ ደሓነይ? ማለት ሲ ዲሲፕሊን ዝበሃል ነገር ሲ ካብ መሰረቱ ምሂራትና እያ ማለት እዩ። ከምዚ እንድዒ ኣነስ እሳ እሞ ኸኣ ከምዚ እዚ ኩሉ ዲሲፕሊን ጌራ ኸ ዝኾነ ነገር ክጎድለካ ኸ ኣይትደልን እያ ትሕቲ ማማ ማለት እዩ። ከይዳ ተዛውረካ፣ ትምህርቲ ኸኣ ካብ ኩሉ በቃ ትምህርቲ በቃ ትምህርቲ መንፈሳዊ፣ ቤተክርስትያን ትወስደካ፣ ተምሃር ትብለካ፣ ጸሎት ተምህረ ተትሕዘካ፣ ከይዳ ትምህርቲ፣ ላይብረሪ ትወስደና። ከማን እንታይ ክትብልዮ ወፂኣትኒ? ቡክ ፌር። ቡክ ፌር ትወስዶም። ቡክ ፌር ይዛረብ ነይረ እንዴ? እዚ ሜምበርሺፕ። ሜምበርሺፕ ናይ መንበቢ ከማን ኣውፂኣትልና። መዛወር ናብ ዝኾነ በቃ ምሽ ከምዚ ድሕሪ ማማስኒ ከምዚ ሳ እንታይ እያ ትብል? ትቐጽዓኒ እያ ኢልኩም ስክስታይ ኣይትግበሩ እንድያ ትብል። ኣነ ኣይወቕሳን እየ። እሳ ከምኡ ይመስላ እምበር ይኸውን እምበር ኣነ ኣይወቕሳን እንዴ። ግን እሳ ከኣሲ ድሕሪ ማማስ እንዴ ሕግን ስነ ስርዓትን። እሳ እውን ሓያል እያ። እቲ ሓይሊ ብዙሕ እንዲ ዓይነት ሓቂ ኢላ። እሳ እውን ሓያል እያ። ከም ዝበለኩም ዓንተ ወይ ክልተ ነገር ተዋቂዕዋ ክንሱ እሳ ግን ክኢላቶ እያ። ማለት ሲ ዘይክእሎ ሰብ ኣሎ። ንሕና ምንኣሳ ብምዃንና ንዓና ብመንፈሳዊ ድዩ ወላ ብዓለማዊ ትምህርቲ ማራ እያ ሃኒጻትና። ማለት ድሕሪ ማማስ ብዙሕ ነገር እያ ገይራ። ብዙሕ ተራ እዩ ዘለዋ። ወላ ንሳ እውን ሓያል ሰብ እያ ማለት እዩ። ከምዚ ንሳ እውን እውይ ናይ ብሓቂ ሓንቲ ነገር ትገብራ ንሳ ናታ ጸገምስ ኣይተርእየካን እያ ወላ ሓንቲ። ጎዲልዋ ኣሎ ነገር ኣይትብልን ኢኺ። ንሳ ብውሽጣ ዝኾነ ነገር ጎዲላታ ክትከውን ትኽእል እያ። ብዙሕ ነገር እውን ጎዲላ ይኽእል እዩ። እሳ ግን ጎዲልና ኣይትብልን እያ። ኣይተርእየካን እያ ወረገ ኣይተርእየካን እያ። እንታይ ትገብር? በቃ ከምዚ ሕጉስቲ በቃ ኮንፊደንት ገለ ምሻ ኣለክ እስኺ ንባዕልኺ ሲ ዋ ገለ ትብል ትስንብድ ንስኻ ንባዕልኻስ ከምዚ ይገርመካ ማለት ሲ እንድዒ፣ ሓንቲ ትምልአልኩም ዶ? ክትምልአልኩም ዶ? ክትምልአልኩም ዶ? ከይወሐደላ። ናይ ብሓቂ ከምዚ ምቕፃዕ ገለ ተበለት ብዛዕባ መቕፃዕቲ እሳ ቂርብላ ኸውን ሕጂ። ግን ንሳ እንታይ ኣብቲ ዝግበአን ኣብቲ ቤዝ ከም ዝበለቶ ኣብቲ ዕድመ ኣብቲ ቤዝ ዝተሓዘሉ ሓንሳብ ቤዛ ትሒታትን ብትምህርቲ ብመንፈሳዊ ወላ ብዲሲፕሊን ቤዛ ትሒዛ ሽዑ ገዲፋትና እዩ። ጠቕላላ ጠቕላላ ወላ ጠሚታትና ከምዚ ጌራሲ ወላ ሕጅስ ከም መሰታይ እንዲኹም ኮንኪ ገለ ትብለኪ። ዋ፣ እንታይ ደኣ ኮንኪ ደኣ እዚ ኩሉ ከምዚ ጌረስ ደይትዛረብኒ ደኣ ትሜለ እንታይ ደኣ ኮንኪ እዚ ኩሉ ከምዚ ጌረ ሞ እንታይ ደኣ ምኹለክ ሕጂ ደኣ መሰታይ እንዲኹም ኮንኪ ገለ ትብለኒ። ሕጂ ንባዕለይስ ከማን ንገርመኒ። ጸቕጢ ጌራ ኣብቲ ሽዑ ግዜ ቆልዓ ከለኹ ጸቕጢ ጌራትለይ ክትከውን ኢለ ክሓስብ ይኽእል እየ። ሕጂ ኮይነ ክሪኦ ከለኹ ግን ዝጎደለኒ ነገር ሕጂ ይህሉ። ሕጂ ተረዲእክኒ? ሕጂ ምስ ዓበኹ ሳ ቁርብተይ እቲ ክስታያ ዝልቕ ብምባሉ ዝጎድለኒ ይህሉ ምሽ? ቆልዓ ብምዃነይ ከኣኒ ሽዑ ከማርር ይኽእል እየ። ክላ እንታይ ኮይና እያ ትሃርመኒ ዳ ክላ ገለ ክብል ይኽእል እየ። ሽዑ ግን ናይ ብሓቂ ሳላ ንሳ ንዓይ ከምኣ ጌራ ብምቁጽጻራስ ብዙሕ ነገር ከሲበ። ሕጂ ክሪኦ ከለኹ ማለት እዩ። ሕጂ ኸኣ ዝጎደለኒ ነገር ሰኣ ንሳ ስታይ ምግባራ ኸኣ ዝጎደለኒ ነገር ካብ ኩሉ ኸኣ ዝለመድካዮ ነገር ከኣ ከፍ መዓት እዩ። ሕጂ ናይ ብሓቂ ከፍ መዓት እዩ። ሕጂ ሳብ ምዝዋር ገለ እንድዒ በቃ ብዙሕ ኣስተማቒረ እየ። ድሕሪ ማማስ ብዙሕ ኣስተማቒረ እየ ማለት እዩ። ኣዛውርያ ግን ኣዛውርያ ዘልመደ ይኽላካ እንዲ ኣዛውርያ። ገሊጻታ እንድያ። ካይ ትግደፊ ኣላ። ገሊጻታ እንድያ። ክብረተይ ዝጎደለኪ ዘይኮነ ክህልወኪ ዘለዎ ሕጂ ሓላፍነት ኢኺ ክትስከም ዘለኪ። ንዓኺ ግድፍ ተቢላትልኪ ከምቲ ማማ ገጻ ርኢኻ ኢኻ ኩሉ ነገር ትስሕቦ። ኮርያ ከም ደላ ሓሪቓ ከም ደላ ብኸምኡ ኢኻ ትፈልጣ። ኢዳ ኣይትቃጻዕን እያ ትብለኪ ዝነበረት ትብል ዝብሉ ዝነበሩ ዓበይቲ ኣሕዋትኪ ወላ ንስኺ እውን፣ ሜለ እውን ንዓኺ ሓላፍነት ክትስከሚ ከምዚ ዘይምግባራስ ከምዚ ዶ ክገብር ግባኣኒ ነይሩ ወይ ክገብር ዶ ኣለኒ ኢልኪ ንነብስኺ ከም ንእሽተይ ሓላፍነት ንክትስከሚ እያ ገዲፋትኪ ዘላ እሞ እስኺ እውን ኣሰር ኣሕዋትኪ ተኸቲልኪ ኣዴኹም ሕጉስቲ እያ ብኣኹም ኩሉ ግዜ ንሕና እውን ብደገ ኮይንና ሕጉሳት ኢና ብኣኹም። ንስኻትኩም ድማ ከም ቀደምኩም ክትቅጽሉ ኢና ንደልየኩም። ኣብ ስራሕኩም፣ ኣብ መንገድኹም፣ ኣብ ኩሉ ህይወትኩም ድማ ዓወትን ኣሳልጦን ኢና ንምነየልኩም። ልዕሊ ዝኾነ ነገር ዕዉታት ስለ ዝኾንኩም፣ ዓወት ስለ ዝለመድኩሞ እውን ኣይትገድፍዎን ኢኹም። እግሪ እግሩ ኢኹም ክትስዕቡ ነቲ ዓወት እሞ ደጊምና ደጋጊምና ጽቡቕ ዕድል ኢና ንምነየልኩም። ናይ ብሓቂ በቃ ራኪላቶ እንድያ። ሶኒ ናይ ብሓቂ ተሓጒስና ኩላትና ምሂርክና ኢኺ ሎሚ። ኩሉ ተዓዛባይ እውን ካብዚ ናትኪ ኣብነት ወሲዱሲ ከምዚ ናትኪ ዓይነት ኣካይዳ ኣተዓብያ ኣተኣልያ ክገብር ንሕና እውን በዚ ንላቦ። ኣብ ኩልና ድማ ንዘራእኻ ኢኻ ትዓጽድ፣ ንዘራእኺ ኢኻ ዓጺድኪዮ ኣለኺ። እንቋዕ ሓጎሰኪ። እቲ ዝጀመርኩሞ ድማ መፈጸምቱ የርኢኹም። ኣሜን። ሓንቲ ፈትዋ ግጥሚ ኣላትኒ ከንብባ ተፍቅዶ ድዩ? ፕሊዝ። ሓጻር እያ። ሓጻር እያ። ናይ ግርማይ ኣብርሃም እያ ባይ ዘ ወይ በዚ ኣጋጣሚ ዝፈትዋ ግጥሚ እያ ያሬታ። ባይ ዘ ወይ ቴንክ ዩ ዝኽብረተይ ክትብለለይ ክትብለኒ ጸኒሓ ኣክቹሊ ንእሽተይ ኣብዚሓትለይ እንድያ ግን ከምዚ ካባይ ንላዕሊ ዝበልጹ ክኾኑለይ ብጣዕሚ ደሊ ነይረ። እቲ ኣነ ዝረኸብክዎ ሕንቃቐ ጽጋብ ህይወት ኩሉ ዓይነት ነገራት ካባይ ብዝለዓለ ክረኽብዎ ደሊ ነይረ። ምሽ ቲቸር ኢለኩም ዓንተ ወይ ብፍላይ ንቅዱስ ኩሉ ነገር እየ ኢንቨስት ገይረሉ። ኢነርጂይ፣ ዓቕመይ፣ ገንዘብ፣ ኩሉ ነገረይ ማለት እዩ። ንዓ ኸዓ ዓቕመይ ብዘፍቅዶ ምስኡ ማለት እዩ። ወላ ቆልዑ እንዳምሃርኩ እየ ምስኡ ሓዊሰ ዝምህሮም ነይረ። ዳት ማች ነጥቡ ክስታይ ክኸውን ከይጎድሎ ዝኾነ ነገር ከምህሮ ተደይክኢለ ብደገ ኣነ ባዕለይ ክምህሮ ኣለኒ። ሙሉእ መዓልቲ ሲ ብስነ ስርዓት ከጽንዖ ከከታተሎ ኣለኒ ትምህርቱ። ትምህርቱ ከይደ እየ ቸክ ድገብሮ ኩሉ ነጥብታቱ ማማ ስለ ዘይከኣለት ሲ ዝኾነ ነገር ጎድለ የብሎምን ከምታ ንዓይ ደይጎደለትኒ ማለት እዩ። ከምኡ ድሌት ነይሩኒ ወላ ንእሽተይ እምበር ከምኣ ኒሕ ነይራትኒ። ካባይ ንላዕሊ ዝያዳ ደኣ ክረኽቡ ኣለዎም እምበር ዝኾነ ነገር ክጎድሎም የብሎምን። ከምታ ማማ ምስ ኢነርጂያ ከላ ኩሉ ነገራት ኣባይ ኢንቨስት ዝገበረቶ እሞ ደሓር ነገራት ቁሩብ ቴክስታይ ዝኾኑ ኸኣ ዝበዝሑ ኸኣ ደየበለቶ። ንሳ ኣኽላ ምሽ ብዙሕ ነገራት ትሓስብ ኣላ። ኣነ ኸዓ ዓቕመይ ኣብዛ ዘለኽዋ ሰዓት ሽታ ክገብር እኽእል ነይረ። ጓል 14 ዓመት ነይረ ከምኡ ኢለ ክሓስብ ከሎ። ሕጂ በቃ ዝኾነ ነገር ክጎድል የብሉን። በታ ዓቕመይ ኣነ እንታይ ዓቕመይ ትምህርቲ ምሽ ትምህርቶም ምከታተሉ። ቃል ኣምላኽ ደይ ክምህሮም ቃል ኣምላኽ ይምህሮም። ቤተክርስትያን ከይድ ከለኹ ንሳ ይማልኦም። ካልእ ነገር ከዓ ከምኡ ሕጂ ዓቢ ነገር ኣይኮነን፣ ግቡእ እዩ። ሓላፍነተይ ግዴታየ ተዋፅኤ። ካልእ እዩ ተገይርለይ ንዓይ። እዚ ንእሽተይ ነገር እዩ ካብቲ ዝተገብረለይ፣ እግዚኣብሔር ይመስገን። ሶ ቴንክ ዩ ክብረተይ። ቴንክ ዩ ከዓ እምበር ኣነ ኣብ ከለኹ ንእሽተይ ሓንቲ ቃልኪ ክገልፅ ሓቂ እያ። ናተይ ጥራይ ኣይኮነ ናታ ኮላይ ዓቢ ሓገዝ ሓጊዛትኒ እያ። ናታ ኣብነት ናታ ኣንኪሳቶም እያ፣ ሓጊዛትኒ እያ። ብጣዕሚ እያ ሓጊዛትኒ፣ ብጣዕሚ እያ ምሂራቶም፣ ብጣዕሚ እያ ኣሪኣቶም፣ ኩሉ ነገራት ሓጊዛትኒ እያ። ኣመስግና እየ ዝደሊ። ሕጂ ብፍላይ ሓደ ሰብ ስለ ዘየለ ኣብ ገዛኻ ምስቲ ሲንግል ማም ምዃና ዝኾነ ነገር ክጎድል ኣይደልይን እየ ነይረ። ብስምዒት ጥራይ ደይኮነስ እንኮላይ ብርድኢትካ። ሳይኮሎጂካሊ፣ ብትምህርቲ፣ ኢኮኖሚካሊ ድኾነ ነገር እንሻሎ ከምዚ ግሩፕ ወርክ እዩ። ኩሉ ግዜ ብሓባር ትወፍር፣ ብሓባር ትምለስ። ከምኡ ኢና ስጋብ ሕጂ። ድኾነ ነገር ጎድሎም ከ ኣይደልን እየ ነይረ። ሕጂ ብኸምኡ እዩ በቃ ከምኡ ድሌት ነይሩኒ። ቡክ ፌር ኸይድ ኣነ በቃ እፈቱ እየ። ከምታት ይማልኦ ምሳይ። መምበርሺፕ ኣውፅኤሎም በቃ የፅንዑ፣ መፅሓፍ ኣውፅእ የንብባ፣ ድሕሪኡ ንዖም ቦም ይቀዳደሙላ ገለገለ። ብፍላይ እቲ ሕጂ ንፉዕ ኤሌክትሪሻን ገለገለ ኮይኑ ደሎ፣ በቃ ኩሉ ነገር እየ ኢንቨስት ገይረሉ። ዋላ ንዓኣ እግዚኣብሔር ይመስገን ሕጂ ከዓ ጎቢዞም እዮም ኢለ ስለ ዝሓሰብኩ እየ። ኣይገርፎም ሕጂ እውን ኣሎ። ኣለዉ ሕጂ እውን። ባይ ዘ ወይ ኣብዚኣ ግርማይ ኣብርሃም እንድፀሓፋ ጥዕምቲ ግጥሚ ኣላ። ብዕለት 21/11/2019 ይገጢሞ። ሓደ ካብቶም ደድነቖም ገጣማይ መለስ ንጉሰ is my idol እንዶ። ድሕሪኡ ከዓ ግርማይ ኣብርሃም ኣዕሩኽ እዮም ክልቲኦም፣ ብጣዕሚ እየ ድፈትዎም። ወዲ ሰበይቲ ትብል ግጥሚ ፅሒፉ ነይሩ ሓደ ግዜ። ኣብታ መፅሓፍ እዩ ፅሒፍዋ። ሕጂ ካብኣ ወሲድያ ደስ ኢላትኒ። ምንባብ ደሓን እዩ፣ ከምዚ ዓንተ ወይ ድሕከሆ ፈታትን እየ። ሕጂ ናቱ ድርሰት እያ፣ ምስ ኣንበብኳ ደስ ኢላትኒ። ሕጂ ከንብበልኩም እየ፣ ይቕሬታ ትሰምዑኒ ኢኹም። ኣዝያ ሓፃር እያ፣ ግን ኣዝያ ጥዕምቲ እያ ንዓይ። ጓል ሰበይቲ እየ ዶ ክብላ፣ ወዲ ሰበይቲ እየ ክብላ? ኩሉ ሓደ። ወዲ ሰበይቲ እየ ክብላ፣ ደሓን ብጓል ክቕይራ ሙድ እታ ሪትም ናታ ከይትፈርሰና። ኣንታ ሽበትካ ቆጺርካ ነብስኻ ተሕኹራ፣ ህሩግ ዝበልካኒ ተኸዲንካ ጉራ፣ እቲ ቅንዕ ምባለይ ከምዛ ክሳድ ኮብራ፣ ወዲ ሰበይትነተይ ዶ ነዛ ኣደ የሕስራ? ወዲ ሰበይቲ ምዃነይሲ እዝጊ ፍለጠካ፣ ወዲ እዛ ወርቃ ሸይጣ ናብ ርኹባት፣ ኣብ ርእሰይ ዘስረጸት ወርቂ ሓሳባት፣ ወዲ እዛ ጾር ናብራ እንዳኸበዳ፣ ኣበደን ኢላ ዘየልዓለት ኢዳ፣ ወዲ እዛ ብረሃጻ ዝሓጸበት ገጻ፣ ንዓይ ከተወጅህ ዝፈሰመት ወዛ፣ ወዲ እዛ ቁርን ኣስሓይታን እንዳኸንደዳ፣ ሙቐት ዝዘርኣትለይ ፍቕሪ ኣጓጒዳ፣ ወዲ እዛ ጸሓይ ንእስነታ ኣዕሪባ፣ ጸሓየይ ዘድመቐት ጭልግዕነታ ኣቑሪባ፣ ወዲ እዛ ሰብ ርእሱ ምዃን እንዳሓርበቶ፣ ሰብኣይን ሰበይትን ኮይና ዝኸኣለቶ፣ ወዲ እዚኣ እየ ጽቡቕ ጌርካ ፍለጦ። ትብዓተይ ኣብ ትሕትናይ ተኺላ፣ ትሕትናይ ዘይምዃኑ ድና፣ ቅንዕና ዘይምዃኑ ድርቅና፣ ኣምሂራትኒ እያ በቲ ጽኑዕ ግብራ። ኢሉ ምስ ገጠመለይ ግርማይ ኣብርሃም ኣዝየ ተሓጒሰ። በዚ ኣጋጣሚ ዋላ ማማ ከማን ትፈትዎ እያ ንግርማይ ኣብርሃም። መጀመርታ ንኣሽቶ ኮይኖም ገጥም ምስ ሰምዓት፣ "ኦ ማይ ጋሽ፣ ንስኻ ናይ ግጥሚ ሰብ ኢኻ፣ ንግጥሚ ኢኻ ተፈጢርካ" ገለ እያ ኢላ ትብለኒ፣ ይድብለኒ ስጋብ ሕጂ ንራኸብ ኢና። ኣዝየ ዘድንቖ ሰብ እየ። ብጣዕሚ እዚኣ ምስ ጸሓፋ፣ እውይ፣ ንስኻ ብጣዕሚ በቃ ተሓጒሰ ኢለዮ። ሶ ብጓል ሰበይቲ ከንብባ እየ ጽቡቕ ነይሩ፣ ግን ኩሉ ሓደ እዩ እቲ መልእኽቱ። በቃ ሰብ ነብሱ ምዃኑ እንዳሓርበቶ፣ ሰብኣይን ነብስን ኮይና ዝኸኣለቶ ጅግና ኣደ ኣላትኒ። እግዚኣብሔር ይመስገን፣ ሕጉስቲ ሰብ እየ፣ ኩርዕቲ ሰብ እየ። ከማይ ዕድለኛ ሰብ የለን፣ ከማና ዕድለኛ ሰብ የለን። ኣነ ዕድለኛ። እግዚኣብሔር ይመስገን ማለት እዩ። ኣብ ህይወት ካብ እግዚኣብሔር ዝዓቢ ኣቦ የለን ኩሉ ግዜ፣ ካብ መብርሃን ትዓቢ ኣደ ከዓ የላን ኩሉ ግዜ። ግን ከዓ በቃ ኣብ ትሕቲ እግዚኣብሔር ኩሉ ነገርና ስለ ንዝኾነትልና፣ ኩሉ ነገራ፣ ንእስነታ፣ መልክዓ፣ ጽባቐኣ፣ ገለ ሞያኣ፣ ሓይላን ኩሉ ነገራታ ምሻሎ ምእንታና ክትብል መስዋእቲ ንዝኸፈለቶ ኣዴና በዚ ኣጋጣሚ እግዚኣብሔር ኣምላኽ ዕድመን ጥዕናን ይሃበለይ። ሕልማን ድሌታን ኩሉ ነገራታን የብጽሓለይ። ሕጉስቲ ሰብ ይግበረለይ እግዚኣብሔር ኣምላኽ። ንዕኡ ሒዘ እየ ንዓ ክረኽባ፣ ንዓ ሒዘ ከዓ ንዕኡ ክረኽቦ እየ። በቃ ዕድመን ጥዕናን ይሃበለይ እግዚኣብሔር። የንብረለይ፣ ዘላለም የንብረለይ ኣምላኽ። ጽቡቕ፣ ሄርሜላ ሓፍቲ፣ ናይ ብሓቂ ገላጺት ዝኾነት ግጥሚ እሞ ድማ ናይ ብሓቂ ንዝግባኣ ሰብ ስለ ዝበልክያ፣ ንሕና እውን ብጣዕሚ ነመስግነኪ። እሞ ኣብ ምውዳእ ገጽና እና ሕጂ፣ ሄሉ ሓፍተይ፣ ቅድሚ እዛ መደብ ምዕጻዋሲ፣ ሰኑ ኣብ መወዳእታ ክትብልዮ ትደሊ ነገር ተሎስ፣ ግዜ ንዓኺ ክህበኪ። እንታይ እሞ ክብል እየ? እንድዒ፣ እግዚኣብሔር ይመስገን፣ የቐንየለይ ንዓኻትኩም። ብሕጂ ኸኣ ፈጣሪ ሒዝዎ ኣሎ። ከምቲ ዝጀመርዎ ክቕጽሉለይ ትሕቲ ኣምላኽ ማለት እዩ። በቃ ፍርሓት እግዚኣብሔር ክመላለስ፣ ዝመላለስ ተኾይኑ ኸኣ ንሱ ይሃሲ፣ ሰብ ኣይሃሲ። ከምኡ እየ ዝደሊ። ቴንኪዩ ኸኣ እዛ ጓለይ መዓረይ። ናትኪ ሓገዝ ከኣ ሓጊዛትኒ እያ ብሓቂ። እዛ ጓለይ መዓረይ፣ ኣሕዋታ ኸኣ ንፉዓት እዮም፣ ተረዲኦምለይ ከኣ እዞም ደቀይ። ከምኡ ኸኣ ኣሕዋተይ ናታትኩም ሞራል ኮላይ ብዝኸድክዎ መሳርሕተይ ሰኑ ከም ደቅኺ ክኾኑለይ ኢና ንደሊ፣ ንፉዓት ክኾኑ እንድዮም፣ ኖርማል እንድዩ ይብለን ገለ መለታት። ሕጂ እግዚኣብሔር ይመስገን ደቅና መንእሰያትና ኩላቶም እዛ ሃገርና ዓባይ ሃገር ኮይናስ ከምቲ ሕልምና ኮይናስ ክንሪኣ፣ ንሳቶም ከኣ ከም ድሌታቶም ክኾኑልና፣ ከምቲ ንሕና ድሌታትና ክኾኑልና፣ ዓበይቲ ሃነጽቲ ሃገሮም፣ ብሉጻት ኣፍረይቲ፣ ብሉጻት ክኾኑ፣ ብሉፅ ዝተሓረየ ኣልማዝ ወርቂ ኣብ ዓለም መን እዩ ተበልካስ ኤርትራዊ መንእሰይ ክበሃል ይደሊ ኣነ። እግዚኣብሔር ኣምላኽ ሃገርና ይባርኽ። በቃ ሰላም ይውርደልና። በቃ ኣብ ልምዓትን ምዕባለን የብለና ፈጣሪ ኩሉ ዓለም። እሳ እየ ዝደሊ። እዚ ኣጋጣሚ ከዓ ቢኒ ሓውና ቱር ዲ ፍራንስ ኣዝዩ ብሉፅ ዝኾነ ዓወታት ኣብ ዘመዝግበሉ ዘሎ ፅቡቅ ግዜና ተራኺብና ዘለና። ብቐዳማይ ኣብ ኣደባባይ ኮይነ ምስ ነግሽ ንሪኦ ነርና ምስ ሳካ ኣብ ኣደባባይ ንሕናን ባንዴራናን ካሜራናን ገለ ስታንድ ባይ ኮይና ኢና በቃ ንስድ ነርና ነታ ኣትሞስፌር። ሽዑ ምስ ወደቐ ግን ልብና ብኣ ጌራ ሸተት ምስ በለት በቃ ዓወት ሃቦ ብሰላም ይምፃልና። ብሰላም ምምፀና እግዚኣብሔር ኣምላኽ እንድዓብ ድሌቱ የብፅሓዮ። ናይ ብሓቂ፣ እወ፣ ናይ እወ፣ ብሓቂ። ማራ፣ ማራ፣ ማራ። ኮንግራ ቢና ሓወይ ኣብ ዘለኻዮ ቢኒ ከዓኒ ሽኮር። ዓወት ንምነየልካ። ንምነየልካ። ኮንግራ በቃ ንኹላትና ሰላም ይምፃና። ኤርትራውያን፣ ንኹላትና ኣፍሪቃውያን፣ ንኹሉ ቀንዲ ኻ ኤርትራዊ እንኳዕ ኣብቅዓና፣ እንኳዕ ኣብ ዝብፅሓና። ምሻሎ እግዚኣብሔር ከምዚ ዓይነት ሞገስ ስለ ዝሃበናስ እግዚኣብሔር ይመስገን። ንዕኡ ከዓ ዕድመን ጥዕናን ሃቦ፣ ሙሉእ ዓወት ይግበረሉ፣ ሙሉእ ሓጎስ ይግበረልና፣ ብሰላም ናብ ቤቱ ይመለሰና። ኣሜን። ፅቡቅ። ኣሜን። ሰኑ ድማ ስለቲ ትገብርልና ናይ ስለ ዝገበርክና ብሕጂ እውን ትገብርዮ ዘለኺ ስነ ጥበባዊ ኣበርክቶኺ ብሽም ህድሞና ነባሪ ቲቪ ካብ ልቢ ነመስግነኪ። Thank you, thank you. ሄላ ሓፍተይ፣ ብጣዕሚ ኢና ነመስግን ከምዚ ኢልኩም ምሳና ምውዓልኩም። ኣዚኹም ዕድለኛታት ኢኹም ከምዚ ዓይነት ኣደ ምርካብኩም። ምክንያቱ ኣብነታዊት ኣደ እያ። ልዕሊ ኩሉ ከዓኒ ብዙሕ ነገራት ሓሊፋ ንዓኹም ከይረኣየትኩም ብዙሕ ኣብዚ ደረጃ እዚ ዘብፅሓትኩም። ሰኒ እውን ኣዚኺ ዕድለኛ ኢኺ። ምክንያቱ ክንድኡ ፃዕሪ ኣፍሲስካ ዘይርዳእ ቆልዓ እውን ክህልወካ ይኽእል እዩ፣ ወይ ከዓ ዘይርዳእ ውሉድ እውን ክህልወካ ይኽእል እዩ። ንሶም እውን ነቲ ናትኪ ሽግራት ተፃዊሮም ተረዲኦም ከም እግርኽን ኢድክን መሲሎም ስለ ዝኸዱ እውን ኣዚኹም ደስ ትብሉ ስድራ ቤት ኢኹም እሞ እግዚኣብሔር ነዛ ቤት እዚኣ ይባርካ። ኣሜን። ዕድመን ጥዕናን ይሃብኩም። ኣሜን። ብሽም ህድሞና ነባሪት ናይ ሰኑ ዝዓበየት ስእሊ ስለ ዘላ ከምፀልኩም እየ። ናይ ሰኑ ኣብ ዝሓለፈ እዋን ኣብ ምቁር ውድድር ኣብ ዝተሳተፍኩሉ ግዜ ዝነበረት ህያብ ስእሊ እያ። ሕጂ ድማ ተዳልያ ስለ ዝፀንሐት ሰኑ ሓፍተይ። Thank you. Thank you, thank you. የቐንየለይ። ሰነይ፣ ብጣዕሚ ሓጎሰኪ። ተሰዓሪ ዘይፈልጥ እኮ ኣሽዑ ስዒራት መሪሕ ድያ? ኣይሰዓርኩን። ሳን ንእሽተይ ሰኒ ሓፍተይ። ንእሽተይ ስዒራት። ሳን ንእሽተይ። ኣይሰዓርኒ ነይሩ እኮ ሽዑ። Oh my God. Thank you, ህድሞና፣ thank you. ህድሞና ከምቲ ሽማ ተኣኻኽበና፣ ኣብ ውሽጥና ደገን ዘለዉ ህዝብና ኣኻኺባ፣ ኣብ ማሞቕ ህድሞ ኣተእትወና ይግበራ ኣምላኽ። ኣሜን። ኣብ ማሞቕ ግዜ ሃበና። ኣሜን። Thank you so much. ወይ ኣነስ ፈትየ። የቐንየለይ። መን መሪፅዋ እዛ ስእሊ? ሞሲክሪ? ፅቡቅ መሪፅኩም ብጣዕሚ። Thank you so much. ኣራይ፣ ንበሩ። Thank you. ንበሩ በሉ። የቐንየልና፣ እንዳመስገና ኢና። ኣራይ። ዕድሜና ኣኽቢርኩም ምሳና ምውዓልኩም፣ ነዚ ምቁር ቃላትኩም ኣዝዩ ኣዝዩ መሃሪ ዝኾነ ታሪኽኩምን ምስማዕና ብጣዕሚ ኢና ነመስግነኩም። ኩላትኩም ተኸታተልቲ ህድሞና ነባሪት እውን ተዘናጊዕኩም ትምህርቲ ቀሲብኩም ክትኮኑ ተስፋ እንዳገበርኩ፣ ነዚ መደብ እዚ ክውን ንክኸውን ብፅፉፍ ኣገባብ ናባኹም ንዘብፅሑ ዘለዉ ካሜራማናት ፊተይ ዘሎ ቢንያም ቤንጆ፣ ነጋሲ፣ ሲራክ፣ ኩላቶም ናይ ህድሞና ነባሪት ኤዲተራት፣ ህድሞና ነባሪት ፋሚሊ ዝኾኑ ዳይሬክተር ኣልጌና ወልደማርያም፣ ስቴጅ ዴኮሬሽን ከምኡውን ኣካይዲ ስራሕ ሙሴ ለኪያ እንዳመስገና፣ እዚ መደብ እዚ ብሳላኦም እዩ ከምዚ ኢሉ ዝመሓላለፈልኩም ዘሎ እሞኒ ንዖም እውን ክሬዲት ይግብኦም እዩ። ነዞም መሳርሕተይ ምሳይ ዝወዓሉ ንኹላቶም እንዳመስገና ኣብ ካልእ መደብ ክሳብ ንራኸብ የቐንየልና። የቐንየልና።